ሰላም ለኩልያቲክሙ እለ ሮያን በአካል አለመክሙ ሥላሴ አምሃወፀ ለሳይል አሐዱ እግዚአብሔር ቃል ተፈጸመ ተስፋ አበው በማርያም ድንግል ወበቀራንዮ ተተክለ መድኃኒት ተፈጸመ ተስፋ አበው በማ
ሰላም ኃጢአተ ሕዝብ
ተበውሃለች እምአብ ወወልድ ወመንፈስ ቅዱስ ከመ ትኮኒ ተንከተመ ለውሉደ ሰብእ ለሕይወት ዘለዓለም ለኪ ይደሉ ከመ ትኩን መድኃኒቶሙ ለመሃይምናነ ሕዝብኪ ኦ መድኃኒተ ኩሉ ዓለም ወወልድኪ ሳይሎ ይክፍለነ ሰአሊ ለነ ቅድስት
ተፈጸመ ተስፋ በማርያም ድንግል ወበቀራንዮ ተተክለ መድኃኒት መስቀል ሰላም ለክም ሚካኤል ገብርኤል ሱራፌል ወኪሩቤል ራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳሙኤል ወሰላም ለቅዳሴክሙ ትጉሃነ ሰማይ ዝክሩነ በጸለትክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳሙኤል ሊቃናተ ነደ በሰማያዊ ማዕበል በእንተ በጉ ቀብዋ ለዛቴ ያጽ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወፋኑኤል ወሱሩያል ወፋኑኤል አፍኒን ወራጉኤል ወሳሙኤል ሰላም ለከናፍርክም ከመ ትቀቡነ ተማኅፀነ ክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለትስየል መላእክት ሰማይ ሳሉ ለነ አስተምሩ ለነ ቅድመ መንበሩ ለእግዚእነ ሰላም ለክ ሊቀ መላእክት ሚካኤል ወዲበ ሰናይት ካዲ ለዝቦ አሃዱ እምለይባርክ ወለቃል ኢየሱስ ዲበ ዕፀ መትተንት በእንተ ሥጋሁ ነበልባል ርእሰነከል ሰላም ለከ ንስረ እሳት ዘራማ ማህሌታይ ሚካኤል ማርኢረ ዜማ ለረዲኦትከ ዲበ ነሲማ ለማኅበረነ ከዋላ እቀወ ፍጽማ መድኃኒነ ሰላም ለሚካኤል ዘነድ ሱራሁ ይትካን ወትረበበ ምስዋዩ እምቅዱሳን አሐዱ ለይደጉ አዋዝ ባርያም መሃለዮ ነጐድጓደ ስብሐት ግሩመ ይደምጽ ገናሁ ሰላም ለልሳንክ መዝሙረ ቅዳሴ ዘንበልባለ ወለድምፀ ቃለ ከሐዋስ ቀርነ መንግሥቱ ሞገሰ ክብሩ ሚካኤል ተላፊኖስ ባሕር አልቦ ዘይት ማሰለከ በምግባረ ምሕረት ወሳይል በለባቲታተከ ማርያም ድንግል ሰላም ለልሳንክ ነው
ንቅጥን ዝክረ ወዳሴሆም ለነቢያት ወሐዋርያት ለጻድቃን ወሰማይ ላይላፍ መላእክት ዘራማይላት ለምልዕተ ጸጋ ማርያም ወለስግ ወልዳ ነባቤ ንውየጥን ዝክረ ወድ ሶታ ለመንፈሳዊ ትርግ ዘመና ልሁ ከናፍሪሃ የወዛሌ ተጸውረ ማይጸና እሳተ ኮሬብ ያነድ ወላይ ማይጸን እጅግ ማርያም የከብር መስቢት እምፀታ አርያም ዘላይሉ ወምችርቤል ትርቤተ ተሳታ አውራ ወአምስተ ዕለተ ጾረ ዘይጸወር መለኮተ አግመረ ዘይትገመር እሳተ እንተ አስዮ ለእግዚአብሔር አሃተ በእንተ ኩሉ ዘገብረ ሊተ ረስንሙ አስመሮ ግብተ ማርያም እግዝእትየ ዘምየት ይሳት ረበፃ ልሳኑ ሰላም ለአፎች አፈ በረከት ትሩፍ ወአንቀጸ ቅዱስ መጽሐፍ አማጽንን ማርያም በኪዳነች ወከው እይታፈር ወልድኪ ወመላእክቲሁ አእላፍ አመሰር ወልሳን ይትመተር ወይታተማ ሰላም ለዝክረ ስምች ዘመንክር ጣዕሞ ለወልድኪ አምሳለ ደሙ መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ ሰናይ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትዐኮት ስሙ ጌተ ሴማኒ የሰማኒ አበዘሉ አሌ መካን ውስተ ቤተ መቅደስ ረባቢ ዘመሰካው ዘመሳ በመስካዊው ብርሃን አንቀጸ አድኅኖ ማርያም ጽላተ ጀዳን ኩሎ ይብልዋ ባሕሮ ዘበዕብራይስጥ ልሳን ጳጦስ እንተ በአማን ቅድስተ ቅዱሳን መቅደላ ከርሳተ ቀና አስራባተ ወይን ወውስቴታ ተሰራ ቁርባን ኩሉ ይብልዋ አህብሮ ዘበዕብራ አይስጢ ልሳን ጳጦስ የት እንተ በአማን ቅድስተ ቅዱሳን እምኔሃ ከርሳተ ቀዳ አስራባተ ወይን ወበው እስቴታ
ምስራቁ ኦርባን ኩሉ
ውስቴታ
ስራ
ውስቴታ
ቁርባን ጸጳጦስ እንተ በአማን መዝገቡ ለቃል ጸጳጦስ እንተ በአማን አንቀጸ ብርሃን ጸጳጦስ እንተ በአማን ጽጌ ደንጐላት ሀረገ ወይን ዘእምነገደ ይሁዳ እንተ ሰረጸት ለሕይወት
ክብሮ ዘበብራይስቲ ልሳን ጳጦስ እንተ በአማን እመክታ ከርሳ ተቀዳ አስራባተ ወይን ወበውስቴታ ትሰራ ቁርባን ሰላም ለኪ ማርያም እምን መግበሪተ ነድርስነ አምደ ባህር ዘይታምር ጸኒነ ድንግልና ተክልየተ ምላስጋች ተከድ አፍለሰች ወልድ ሏል የመካነ አፎየ አስተንፈስ ወልሳን የአልሆሰስ ለክብረ ፍልሰትች ድንግል ሰባ ጨርብ ተወዳሰ ማርያም ዘኮንቺ ቅድስተ ቅዱሳን መቅደሰ በቅድሜች ዝትየ መረከብኩ ሞገስ በየማንች ባርክስ ሰላም ለፍልሰተ ስጋች ምስለ ነፍስቺ መዋቲ በተሰናዋሃቲ ድንግል በክልኤ ማርያም ወለተ ማቲ ሐመረ ተርሴ ዘሰሎሞን ዘሰሎሞን እንታይተው ጠቢባን ወርቀ ያፌዝ ባቲ ሰላም ለፍልሰተ ስጋች መካነ ፍሱሃ ንዛዜ ሀበ እይርአይ ወለላ ወእይሀይል ወለትካዝ ማርያም ህልው ዘልበ አምላክ ቅድመ ጊዜ ትፍስሕት ተፈሳይኩ በፍልሰትች ጊዜ ገጸ ሰላም ለፍልሰተ ስጋች እግዚአብሔር ዘባረካ ዋላ ለክብራ ፍልሰተ ሄኖክ ወልደ ባረክ ማርያም ስብሕት ወውርክ ለተዋካ ይገብር ወንዘያኪ ውስተ ሰማያዊት ታይካ ነገደ መላእክት አእላፍ ጽባኤ ፋሲካ ሰላም ለፍልሰተ ስጋች ዘይቀብል ሞገሱ ወዘይነፍስ ባሕረ ወተውዳሱ ማርያም ታይካ እግዚአብሔር ጽርሐ መቅደሱ ተባሃሎ በሰማያት ለጭያች አፍለስ ማርያም እንተ በምድር ታንሶሱ ማርያም ጽር ንጽሕት ማኅደረ መለኮት እህቶሙ ለመላእክት ሰማያዊት እንተ በምድር ታንሶሱ ሰላም ለፍልሰተ ስጋች ዘአፈድፈደ ስባየ እምፍልሰተ ኤልያስ አርከ ኤሎሄ ማርያም እንሞስ ማርያም በወሬን ዘብርሃን ይለብሱ ወይታሰቡ ስራየ ባለ ፍልሰት መላእክት ሰበኩ ኩሎየ ሰላም ለፍልሰተ ስጋች ውስተ ልበ ሰብእ ዘይትሃለይ እንዘ ትታጸፍ ጸጋ ወትለብስ በየ ማርያም ስጋጅ ዘተመሰለ ባህርየ ታፍረ ሞት አኮኑ በነጽር ወዘየንዘ በደመና ብሩ ያርግ ሰማየ ሰላም ለፍልሰተ ስጋች ስቡሃ ዘተሰብሃ እምነ
እምነ ፀሐይ ወረስነ ስብሐት አብርሃም ለልጅ ድንግል ወነበልጅ በኩለ ፍስሐ አልቦ ለሞት ማይሰሪሁ ዘፈር ወሙታነ በሲኦል አንቀሃ ሰላም ለፍልሰተ ስጋች ለሊቀ ካህናት ዘአደሞ መስዋዕተ መድኃኒት ያኢረቅ ቅድሰ ቅዱሳን ቀዊሞ ለመላከ ሞት ጽዋዕ መላከ መቀረ ተቀይሞ ሚመጠናደዊ ወሚመጠና ይመሞ ባለፍሰትሽ ማርያም ዘአምላካተሞ ሰላም ለፍልሰተ ስጋች እማለመ መትት ኃላፊ ውስተ አውደ ጭሩ ታሃሉ ዘያቀባ ሶራፊ ማርያም ስቤት እምነ ጽጌያት ወርሃ ተወፊ ናሁ ተዘጥምቆ ውስተ ባሕረ ጸናፊ በሐመረ ንግሥት ወትረች ያየሃድፊ ሰላም ለፍልሰተ ስጋች ዘአጽናን ኃይሉ ዋየናወ መዛረተ ሳይሉ ማርያም ዝክርቺ ለትውልደ ትውልድ ዘይሄሉ ሳይተ ምህረት ማርያም ላጣነ ምድር ኩሉ ወብፅዕት ማርያም ለክርስቶስ አባሎ ሰላም ለፍልሰተ ስጋች እግዚአብሔር ዘተዋሃደ ወተካፈለ ክበዳ ለፍልሰትኪ ድንግል ኢየሩሳሌም አውዳ ሲነ ተስካለ ባፈወ እፍረት ጻዳ ነገሥተ ተሴት ወደ ሰያት ያብው ጋዳ ለፍልሰተ ስጋች እግዚአብሔር ዘአላሎ ፍልሰተ ኤልያስ ነቢየ ሲሎ የረጽር ሰደኒ ማርያም በክነፋ አውሎ ለምንታነ በፍግአ ወበጥና እድል ዘይደገነን ሞት ዘይኩየንን ኩሎ እላ ለፍልሰተ ስጋች በሰዋት ወብርሃን ምጡቅ ከመ ትኩንዮም እመ ለሆርያን ደቂቅ ተሳየትኒ ማርያም በንዋየ ሳልቅ ጽድቅ ከመ ይሰየጣ መለተ ፍትወት ወጻይ ዘመዳይ ዋፍ አመስ በክልኤ ጸሪ ሰላም ለፍልሰተ ስጋች ውስተ ብሔር ስዑር እንተቸኒሃ ወገባሪሃ እግዚአብሔር ማርያም ፍትህኒ ማይሰረ ሞት መሪር ወበስተፈቅድ ንግሥተ ሰማያት ወምድር ይሳነች አግዞቶ ላጥገብ ሰላም ለትንሣኤ ስጋች ዘትንሣኤ ክርስቶስ መንታ ርእሶ ሕያወም ድኅረ ኀባ ውስቴታ በጸሎት ዝክርኒ ማርያም ርግቤ ኤፍራታ ወሰውርኒ በአክናፍች አመይከውን ኃጢአታ ወመዛገብ ምድረ ዝንእሳት ማይጸንታ ሰላም ለዕርገተ ስጋች ዘተወጥን በቱ ዕርገተ ቅዱሳን አቦ ዘባቤች ታኮቱ ሊቀ ካህናት አሮን ማርያም ሰርጎት ትርሲቱ ለይኩን በልብስኪ እስከ ነላይሉ ወታይ ፍሬ ከናፍር ወአብ ውዳሴች ዝንቱ ሰላም ለጊዮርጊስ ተውላተ ጻማሁ ወህማሙ እንተ ተለዓለ ሞገሰ ስሙ ምስለ ድንግልን ተተስፋ ዘታጽሙ ዘይብለ ሰበጸለየ አሜሃ ቀዲሙ ምስለ ብዘትሺ ለምርንሙ በአህብሮ ስብሐት ለኪ ማርያም መራቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦቱ ወቅሰ ወብሩር ኃላፊ ውእቱ
ኩሎ ንማርያም ያጅፈቱ መሐረ አምላክ መሐረና ይቅረ በኋላ አምላክ ረበለልና ማህሌት መላእክት ተቀበልካ ተቀበለልና አውደ ዓመትና ባርከልና ቀድሰልና በረከት አዴና ቅድስት ድንግል ማርያም ክፈለና ወዲ ሰብ መወዳእቱን ተጸበቀይሞ መወዳእታ ኩልና ድማ አጸብቀልና ነብሳታ አግብርቲኮ አይማቲከ ገብረ መስቀል ገብረ ትንሳኤ ገብረ መድህን ደብረ ጽዮን ገብረ እግዚአብሔር ብስራተ ገብርኤል ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙናን አጻናን አልና ከምተና ሐዋርያት ዝመሃርካዮም ኣብ ሰማያት ትነብር አቦና እንዳበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበልና ንሕና ንዝበደሉና በደሎም ከም ዝሓደግናሎም በደልናን ወሰናን ደገልና ካብ ኳድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እማ ኣሚን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ክሰርየልና ነፍቱ ወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወንጌል
ንግሥት በየማንከ በአልባሰ ወርቅ ወጽፍት ወሁብርት ስምየ ወለትየ ወርእየ ወአጽምየ እዝነኪ ወትቀወም ነገሥተ በየማንከ በአልባሰ ወርቅ እጾፍተ ወኅቡርተ ስምየ ወለትየ ወርእየ ወአጽምየ እዝነኪ ወትቀወም ንግሥት በየማንከ በአልባሰ ወርቅ ወጽፍት ወሁብርት ስምየ ወለትየ ወርእየ ወአጽምየ እዝነኪ ወትቀወም ነገሥተ በየማንከ በአልባሰ ወርቅ እጾፍተ ወኅቡርተ ስምየ ወለትየ ወርእየ ወአጽምየ እዝነኪ ወትቀወም ንግሥት በየማንከ በአልባሰ ወርቅ እጾፍተ ወሁብርት ስምየ ወለትየ ወርእየ ወአጽምየ
ይምሓረና ኩሉ ግዜ ቅረብ ሃላ ኣምላኽ ይቕረበለና ብሕጊ ወንጌል ይቁመና ቃሉ ሰሚዕና ንምግባር የብቅዓና ሰላሙ የብዝሓልና ወደ ዓመትና ባረኻልና ቅድሰና በረኸት ኣዲና ቅድስን ድንግል ማርያም ክፈለና ንበል ኣቡነ ዘበሰማያት ኣብ ሰማያት ትነብር ኣባና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከምዝሓደግና ሎም በደልና ኣብስና ሓደገልና ካብ ክፋት ሕነና እምበረ ፈተና ይዘትፈና መንግስትን ሓይልን ክብሪ ምስጋናን ዘለዓለም ናትካ ኢማዲና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከ ኣላሁ ብሕልና ከደንግድ ኺ እግዚኣብሔር ጌታ ሰራዊት ሰላም ለክ ለኹ ንስኻ ንስብረት ኺ ወደ ማህፀንኩም ርኺ ኦም ተጸጋ እግዚኣብሔር ምሳቅስ ደስ ብልክ ሕደትና ሓደገና ነፈርቶ ዶ ኢየሱስ ክርስቶስ ምንታና ምሕተ ምንልና ኣሜን ኦም ለተጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ሕደትና ስሬትና ናፍቲ ወድኺ ኢየሱስ ክርስቶስ ምንታና ወንጌለ መንግስቱን ጽድቅን እትበስር ዘወፌን ወፌካ ኣለኹ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ሉቃስ ምዕራፍ 1 ካብ ቁፅሪ 39 ክሳብ 56 በቲ ቅነቲ ማርያም ተንስአት ተቐላጢፋ ድማ ንዝባኒ ይሁዳ ናብ ሓንቲ ዓዲ ደየበት ናብ ቤት ዘካርያስ ኣትያ ከዓኒ ኤልሳቤጥ ሰላም በለታ ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ብሓጎስ ተሰራሰረ ንኤልሳቤጥ ድማ መንፈስ ቅዱስ መልኣ ብዓብዪ ድምፂ ሙድዓው ኢላ በለት ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽዩ ኣደ ጎይታይ ናባይ ክትመፂ እዚ ካበይ ኮነለይ እንሆ ድምፂ ሰላምታኺ ምስ ሰማዕኹስ ኣብ ከርሰይ ህፃን ብሓጎስ ተሰራሰረ እቲ ካብ እግዚኣብሔር ተነግረላ ቃል ክፍጸም እዩ እሞ እታ ዝኣመነት ብርክቲ እያ ማርያም ድማ በለት ነብሰይ ንእግዚኣብሔር ተዕብዮ መንፈሰይ ከዓ ብኣምላኸይ በቲ መድሓኒየ ባህ ይብሎ ውርዳት ባሪያው ስለ ዝረኣየ ሓያል ዓብዪ ነገር ገይሩለ እዩ እሞ ስሙ ቅዱስ እዩ እንሆ ካብ ሕጂ ኩሎም ወለዶ ብፅእቲ ክብሉን እዮም ምሕረቱ እውን ነቶም ዝፈርህዎ ንውሉድ ወለዶ ይነብር ሓይሊ ብቕልጽሙ ገበረ ንኹርዓት ብሓሳብ ልቦም ዘረቦም ንሓያላት ካብ ዝፋውንቶም ኣውረዶም እንተዋረዱ ከዓ ልዕል ኣበሎም ንጥምያት ብጽቡቕ ነገር ኣጽገቦም ንሃብታማት እውን ጥራይ ኢዶም ሰደዶም ከምቲ ነቦታትና ንኣብርሃም ንዘርኡን ዝነገሮም ክሳዕ ዘለዓለም ምሕረቱ እናዘከረ ንእስራኤል ባሪያኡ ተቐበሎ ማርያም ኣስታት 3 ወርሒ ዝኣክል ምስ ኣወርሓት ድሓር ከዓ ናብ ቤታ ተመልሰት ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል የማነ ብርሃን ሃደረ ሃበ ማርያም ድንግል ጥዕምት በቃላ ወሰናይት በምግባራ እሞሙ ለሰማይት ወእህቶሙ ለመላእክት እንተ ተሰምየት ሰንበተ ክርስቲያን ተስፋ ቅቡ ጻን መድኃኒተ ኮነት ለኩሉ ዓለም የማነ ብርሃን ሃደረ ሃበ ማርያም ድንግል ጥምት በቃላ ወሰናይት በምግባራ እሞሙ ለሰማይት ወእቶሙ ለመላእክት እንተ ተሰምየት ሰንበተ ክርስቲያን ተስፋ ቅቡፃን መድኃኒተ ኮነት ለኩሉ ዓለም
ትርሲተ ወልድ ትርሲተ ወልድ መለኮት ወፍቅር መለኮት ወፍቅር አደረ ላዕሌሃ አደረ ላዕሌሃ ይቤላ ርግብየ የቤላ ርግብየ ወይቤላ ሰናይትየ ወይቤላ ሰናይትየ ቃውእ በቃወይ ይውዝም ከናፍሪሃ ወዝም ከናፍሪሃ ሃሌሉያ ትርሲተ ወልድ መለኮት ወፍቅር አደረ
ሰናይት
ሰንበተ ክርስቲያን ተስፋክ ወፃን መድኃኒተ ኮነ ለኩሉ ዓለም ሃሌ ሃሌሉያ ሃሌ ሃሌሉያ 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 የቴ ማርያም እምነ ወእሞ ለእግዚእነ ሰአሊ በእንቲአነ ከመ ይምሃረነ ወይሳለነ ያስተርኅ በላዕሌነ ሠራልነ ሰንበተ ለዕረፍተ ዚአነ ፍስሐ ወሰላም ለኢላምን ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገረሙ እግዚእነ ወአምላክነ ወዳነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ አእማቲከ
ገብረ መስቀል ገብረ ትንሣኤ ገብረ መድህን ደብረ ጽዮን ገብረ እግዚአብሔር ብስራተ ገብርኤል ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ያዝ ለዘጠምከ በደመት ወተሰቅለ ዲዮስ መስቀል ዘሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዝ ዘተንሳ መታን አመሳለስ ለታርገ በስብሐት ውስተ ሰማያት ወነበረ በየማናብሖ ዳግመ ይመጽእ በስብሐት ይኮንን ያለም ተነሳለነ እግዚኦ ስብሐት ለአብ ስብሐት መንፈስ ቅዱስ ይእዜኒ ወዘልፈን ወለዓለመ ዓለም አሜን አሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ጎይታ ናይ ንጎሆ ምስጋና ንውፌልካ ናላ በዓሉ ዝምሕረት ናይ ነፍሲ ፈጣሪያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ ተወለድካ ነመስግነካ ኣለና ቅዱሳኑ ዝዓርብ ናይ ብሕቲ ቃሊኻ ንስኻ ብዘይቋርብ ምስጋናን በዓሉቕ ሰራዊት መላእክትን ትምስገን ኢኻ ብዘይተፈጠርካ ባ ዝፈጠርካ ንጹህን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍእ ብርሃን ኣስፋኸና ንዓኻ ምስጋናን ክብርን ቅድስና ነቕርብ ኣለና ኦ ጎይታ ንሕና ባሮትካ ንጽህ ምስጋና ንውፍለና ህዝቢ ከዓ ንዓኻ የመስግኑ አምላክ ብርሃን ይወዝ በተርካ ከፍጹም ጸጋ ወሀብ ጸጋ ዝኾንካ ርእሰ አእምሮ ነፍስ በጠረ መዝገብ ጥበብ ረዳኢ መንፈስ ቅዱስ መሃብተ ህብት መምህር ቅዱሳን መሰረተ ዓለም ዝኾንካ ጸሎት ንጽሓን ትቕበል ኦ ወልድ ዋሕድና ኢኻ ነመስግነካ ኣለና ቀዳማይ በኩርና ኣብ ቃልና ዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነብሩ ዘይብሉ ንጽሕ ኣቦ ጻጽን ቁንቁንን ዘይበላሽዩ ወሃብቲ ዘለዎ ነቶም ብንጹህ ልቢ ዝኣምኑ ካትብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽብነ ታሪሕካ ብፍቓድ ኣቦኻ ብርሃኻልና ካብ መዓሙቕ ጸልማት ናብ ብርሃን ኣውጻእኻና ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውጻእኻና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን ኣዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባረትካ ንዓኻ ንኣምላኽና ኩሉ ሰዓዕ ክንበድ ክንውድስን ክንባር ብዘይምቁራት ክንውድስን ኩሉ ሰዓዕ ክነመስግንን ብርሃን ሃበና ህዝቡን ንዓኻ ይውድስ ኣለዎ
እግዚአብሔር ምስና ዘላለም መንግሥት ኻዝ ምስጋና ዚ ምሳልሳ ጊዜ ከአብና ነቀርባለና ኩሉ ፍጥረት ድማ በምርዓድም መንፈስ ፍርሃትን የመስግነካለሁ ኦ ኩሉ ነፍስ ሮ ኩሉ ነፍሳት ጻድቃን በአኻ ጸኒዖም ነብሩ ምናፍሶም ጾሙ አሕስም አብላት ካባና ዘዳኻ ካብ ጥፋት ወደ ቢወት ዝኾንካ ናንስኻኻ ናብቲ ናይ ዘላለም ተስፋ ምድሓን ዘለዎ ፀጊሜ ጎይ ዝኾንካ ናንስኻኻ ነቶም ኣብ ባሕሪ ጭንቕ ተድሕ ነቶም ኣብ ምድረ በዳ ዘለኹ ኣብ ፀጋኻ ትሕውን ነቶም ኣብ ፅልማ ሰር ዘለኹ ኣምሳቶም ትነብር ካብ ማእሰርቲ መዝበታሕኻና ንመሳኪን ዘኺኑ ዝናዞም ነቶም ጻመው ድማ ብመስቀሉ ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስ ስንፀርቕ ንስኻኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድሰ ነመስግነካ ኣለና ማህደር ህይወት ምንትኸን ዕርባእኻ ኣሜንና ፍቃድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኩሉ ንኣሽትን ዓበይትን መማሓደርን ንህዝቡን ንጓሳን መጓስዮም ብምህረትካ ሓልኦ ጎይታና ኣምላኽና ንብሩኽ መንግስትናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ዓለምን ኩሉ ሰዓን ንውሉድ ወለደን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልድ ዘእያሃልቅ ለዓለም ዓለም ዘእግዚአብሔር ያሃሉ ምስለ ኩልከ ምስለ ለአምላክ ህሊና ልብከ ብንሃበ እግዚአብሔር አቡነ ዘበሰማያት አቡነ ዘበሰማያት በአምላኽ ብርሃን ኩሉ እግዚአብሔር ኣብ ወሃብ ብርሃን ንኩሉ ንኸውን ሓይል ዘለዎ ንኩሉ ነብስን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመረ ዘይሓልፍ ሓጎስ ዝብካ መዓንቀብ ፀልማት ዘውፃእኻና ዘይርከብ ብርሃንካ ፀጊኻና ነቶም ባእኻ እናምር ካብ ማእሰርቲ ፈቲኻ ብእምነት ገለልካና ኩሉ ሰዕ ካብ በረቱ ዘይራቅ ምስዓቶም ዝነብር ነታ ብምፍራህ ብምርዓልን ትሉን መነሱ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈይቱ ፍቃድ ሂበና ብዘይ ምፅርፃር ክንፅዋዕ ከለና ሰምዓና ዘይምርምር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማለት ሰምዓዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ጀያ እግዚኦ
برهان نحن كاسات اقر النمطامات منسي بحمام تتعزم حوين سمامات وسخن كايم نمازلفون سلمات كاسا قيو برهان زفتر زي عرب صحي زي تف مبراتيو كل ساعة لقدسانو زبر صحي بمدف التام كل سلمات عالم زفتريو سابنا مدحان توليد كان كل زقلت كان نفس ملس كان سقا كان كل دما بب زل يقدم كحاله كان ملاز فتر كاب بكل قص علم نمدرس فتر كان سقا كابتن تتوب نايمرون كاب امنا بز علم تلاق زلاوي يزي زي برسن زي مرمرين زي منفس نزب سر كان نسقا مسكوني خا سمكاون مستنكري او قيتام انت زين احنا بارات كان ودسك كالونا قدس مسكانا نسالسا غزينا بخانا قرب علينا زي لوطنا تكامنا تابكانا بوخا ما صرت موت كنسعر قبركانا كابس مرحتو قوننتم باخذا من قنحلنا زاب كان صيخان ولا حي سلاي منفس كنرقص هابكانا زي فتحان فتح المام زاب بغافر قبركانا اما خلنا كن كاد معركانا او قيتانا تمزل من خاص معيم او قيتا زمن من كاساين كساب غزي خصاب العرس لاينا دعوت هبنا كم تلال صلاخن حلو زي قارو صلوت هبنا او زلالماو نقص ما عن مبلتا صنان عن زختمات كاتقبل بحاتيات نرخص مالت كان صهن عياش قلب بنطفات ملس ابيت ما صرفن زلونا الحين وقيتانا املاخنا برغ منقسنا اسكايمن خلنا زقوخنا ولا كلنا كون سوانا اسمع لك اكزيو املاكنا منقس برون مسرت أباتن عكاب البابنا علبنا نازبرا خلنا علمات حلنا نرحك بنات كايم رز خلل كان نسقاغا نتنتفاتو فين تسمس كلو دخاد عن كايو بزي تفك حدث كايو بتزاد كارما ستتات تفين تتفقر الخيو بما تودخان تبجا خيو وقويتام انت زين احنا بارت كان مسكنك كالونا نود سكالنا لقانا ملاخت بزي قارت مسكانا مالت كل ساعة مسكون خايخا وقويتا زاقا سبا كوتيتن ماليتن كل ساعة مسكون خانا كبر مسكانا يقدم سخازنا بري ناتكا قال ناتكا مخر ناتكا طببن ناتكا مبصحن زلاخا عالم كي تفتر مسخالو زغنه هو تبهر سبن مدحان بسقاز تقلصه قال كبرعت حاتيات حرازو صانا ودهان فقرهان قويتانا يسكر سلازو قويتا نحنا بارات كان ود سكالنا نويد سك زي وداسي نقرب لك لنا نفس تحط زرين شنو ما فشل زي بلا نتام تصد تقبل من زر دم نتام رقعت يا طوعي تمسخي مدحنتم يا زحل نقبعز بك لهم عركم منان مسار كان مسكر لهم ننصحن مدر يوم بزرق نزت وسمعين مبلت كداني نزغتا ما زعلنا تامر مسكان امنتن قوي منفسنا بصقان حلم كنت غلبه كريستيان كن مرحزب وقويتا كيرفنا كل سنه اخنا ودسنا بوامثال منقس قبل باتنا نمسلالنا باخام فقرود دخان قويتانا يسوم بمسكانا صنعتن زلكان زل عالم عالم زبتو لك سبحان العالم
ስለዘፈወሰና እምጽኑዕ ሕማም ስብሐት ለመንፈስ ቅዱስ ስለዝሃወፀና እምአርያም ለመንፈስ ቅዱስ ይበሉ መላእክተ ሰማይ በቸዳነ ቃሉ በስልሳ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና ማህሌትና መዝሙርና ዕጣንና ጸሎትና መስዋዕትና ኩሉ ድማ ተቀበለልና ተቀቢልካ ድማ ንዓኻን ክብሪ ንዓና ድማ መወዳእታና አጸቢቁ ገጽካን መርአይ ይግበረልና አውደ ዓመትና ባረኸልና ቀድሰልና ከምቲ ንሃዋርያት ጸይሞም በዚ ዕለት እዚ ሕቶኦም ዝመለስካሎም ንዓና ድማ ሕቶና ዘምልስ ሓሳብ ልብና ዘስምር ድልየትና ዘማልእ ጾምን ጸሎትን ሱባኤን ግበረልና ካበዴና ቅድስት ድንግል ማርያም በረኸት ረድኤት ክፈለልና ቅዱስ እግዚአብሔር አምላኽና መዓት አቁረልና ምሕረት አውርደልና ውግእን ወረ ውግእን ድማ እግዚአብሔር አምላኽና ደዋ ብለልና ይአኽለኩም በለና ሓሚሞም ዘለው ፈውሰልና ሓዚኖም ዘለው ጸናናዓልና ተጨኒቆም ዘለው ርህወሎም ጠምዮም ጸሚኦም ዘለው ንስዓዮም ብስጋ ብነፍሲ ተኣስሩ ትሓዮም ኣብ ጸበባ ኣብ መከራ ኣብ ሽግር ንዘለው ድማ ናብ ራህዋ ናብ ሰላም አሰጋግረልና ኩሎም ወሊድና እናዕብዮም ዘለና ባርኸልና ንዓኻ ዝኾኑ ግበረልና ዝወፈሩ ድሓን የእትወልና ዝገሹ ድሓን ምለሰልና ነብሳት አግብርቲ ኳይማቲከ ገብረ መስቀል ገብረ ትንሳኤ ገብረ መድህን ደብረ ጽዮን ገብረ እግዚአብሔር ብስራተ ገብርኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር አቡና በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ንእነግረኩም ሀዊ ፍቁራን ወልደ ቤተ ክርስቲያን እግዚአብሔር ይባርኩም ወያብርሃን ተአልባቢኩም ለሰማያት አመሪሃ ለእግዝእትነ ማርያም ወላዲተ አምላክ ዘይክሉ ሰማያውያን ምድራውያን ፈጽሞ ውዳሴያ ጸሎታ በረከታ ያህሉ ምስለ ኩሉ ሕዝበ ክርስቲያን ለዓለመ ዓለም ስለ ነፍሳት አግብርቲ ወሃይማኖት ለዓለመ ዓለም አሜን። እምቅድመ ተአምር ይስሙ ሕዝብ በዝነ ልቦና ስሙ ባይዛኒክም ዋንበር በልቡክም ወበያወክ ብላ ውዳሴ ያለ እግዝእትነ ማርያም ዘበዕብራይስጥ ማርያም ብሂል መርኅ ለመንግሥተ ሰማያት እግዝእትነ ማርያም ነበረትም ቅድመ ዓለም በህልና በእንተ እግዝእትነ ማርያም ተገብረ ኩላ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ህይወቴ በለአዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሀቁሁ እምከርሰ ብእሲቱ ክርስቶስ ዘይጸውሮ ለእበ እግዝእትነ ማርያም ሰወተ ጽሕፈ ኩሎ አይ እዝነ ዘይክል ሰሚዕቶ ወአይ ልበ ዘይክል አግምሮቶ ወአይ ሂልና ዘይክል ሀልየቶ አብጽሖቶ ወአትንስቴን ነገረኩም መጠነ ተክለነ እዝነ ማርያም ተነግረት እምአዳም ወእስከ አብርሃም ወእም አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በውዜ አምሳል አስተርአየ ወስል ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገል አቡሃ ወእምቤተ አሮን ካህን መንገል እማ ስሙ አቡሃ ኢያቄም ወስመ ወላዲታ ሐና ለመኑ ተውቦተ ድንግል ህሊና ውልደ ሰብ ለመላእክት ተክእሎሙ ድንጋል ህሊና ስመ አበሱ በፍትወት ወወረዱ ምድረ በመዋዕለ ቀዳሚ መኑ ከመ እግዝእትነ ማርያም ዘኮነ ምዕራፍ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ
ይትካሃሉን ነቢል ለሰብእን በለኃጢአት አልቦ ዘጾረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽህ መላእክት እግዝእትነ ማርያም ተአቢም ኩለነ አንስት እግዝእትነ ማርያም ህልንሃ ለእግዝእትነ ማርያም ህልን አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸወተ ለአምላክ ብልጽግና እግዝእትነ ማርያም ኮነተ ለአምላክ ማኅደረ ፍስሐ እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አክብሩ አውደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወበሃቢተ ጸጋ ይእቲ ዘይትለአካ ሰናየ መልእክተ ተአመንዋ በኩሉ ልብኩም ዘይትናፍቁ እስመ ይእቲ መድኃኒትክሙ ወቅድመ ስእላ ስግዱ እሰግድ ለኪ ወድሰኪ ኦ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ ዘይብል ተፈሥሒ እግዝእትየ ማርያም ቅድስት ድንግል ተሰገው ምኔች እግዚአብሔር ቃል ወፃ ምኔች ወተፈሥሒ እግዝእትየ ማርያም ወፃ ምኔች ነላዊ ኄር ዘበአማን ዘሐሰሰ ለበግ ግድፎ ሰወረከበ ጾረ ዲበ መትከፍቱ ተፈሥሒ እግዝእትየ ማርያም ድንግል እንተ ብእሲ ተበትከት ማእሰረ ሔዋን መሐመሜ ዘገደፋ እግዚአብሔር ውሰደኝ ተፈሥሒ እግዝእትየ ማርያም ድንግል ማርያም ምድር ቅድስት እንተ በጻሕት እግዚአብሔር እንዘይጻን ዲመ ደመና ብሮ ወባ ውስቴቺ ተፈሥሒ እግዝእትየ ማርያም ድንግል ዘአስተርአያ ምኔች እግዚአብሔር ቃል ዘአርፈ ቅዱሳኒሁ ተፈሥሒ እግዝእትየ ማርያም ድንግል ዘሰምረ ብኪ እግዚአብሔር ይትወለድ ምኔች ቃል ዘንሰግድለቱ ምስላሁ ወመንፈስ ቅዱስ ተፈሥሒ እግዝእትየ ማርያም እምአንቲ ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ዛቀመ ኅተመ ድንግልናኪ እንበለ ሙስናም ድኅረ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሣ መሠረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኃብ ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ እም ወአመት በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም። ተቤለ ዘከመ አስተርአየቶሙ እግዝእትነ ማርያም ለሐዋርያት ምስለ ፍቁር ወልዳ ምስለ ገብርኤል ወናሁ እግዚእነ ኢየሱስ ክርስቶስ አስተርአየ ማእከሌነ እንዘ ይነብር ዲበ አክናፈ ኪሩቤል ወእሙ ድንግል ትነብር ምስሌሁ ወአእላፈ መላእክት ወሊቃነ መላእክት ሚካኤል ወገብርኤል ይቀውሙ በየማኑ ወጸጋሙ ወሱራፌል ይብሉ ከመዝ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ወሰበ ነጾር ሐዋርያት ሀበ መድኃኒነ ሰገዱ ለቱ ወውሃቦሙ ሰላም ወአምሆሙ ወአውሳ መድህን ወይቤ ዮሐንስ ኡርየ ይሃብ እምኔከ ምንተኒ በእንተ ዘመከረ አብ ምስለ መንፈስ ቅዱስ ወመከሩ በርናባስ ወጳውሎስ ወውእቱ ዘሰምረ ቦቱ አቡየ በሰማያት በከመ ይህንጽ እምቤተ ክርስቲያናት አብያተ ክርስቲያናት ውስተ ኩሉ ዓለም በስሜ በስመ ማርያም እምየ ያርጉ ዕጣነ ቁርባነ ውስቴቶሙ በመዓልት ወበሌሊት ወአንሳ ወካዕበ መድኅን አኢባነ ወገብረ ወካዕበ ይቤ አነ አምር መካነ ከመ ፈቀደ አቡየ ወአንሳ ጴጥሮስ እብነ ወአሐዘ ጎበሁ ወኦደ በከመ ትምህርተ እንተ ገብራ መድኅን ወካዕበ ኮነ ይለመልም እብን በከመ ስም ወይሳብ ወይአውድ በአረፍት ዘእንበለ ጻማ ወእምድኅረ ዝንቱ አዘዘ መድኅን ወወፃ አምድ ዘወርቅ ዘይጸውርዎ አምስቱ አዕማደ ባሕርይ ወበጽሐ ወቆመ ማእከለ ቤተ መቅደስ ወካዕበ በጹ ጽዋዓት ዘወርቅ ዋጽሕልት ዘብሩር ወአልባስ ዘዲበ ጋዝ ዘይደሉ ለመልእክተ ምጽዋዕ
ወተፈጸመት ቤተ ክርስቲያን ለኩለንትሃ አመ እስራሁ ለሰኔ ወአረገ እግዚእነ እምድኅረ ውስተ ሰማያት ምስለ ማርያም ወንዘ ይጽያን ዲበ አክናፈ ኪሩቤል ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። በረከታቲሃ ለዛት እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሉ ላዕለ ኩልነ ሕዝብ ሃሌሉያ በብዛ ሂሩትኪ ማርያም አድኅነነ በተአምርኪ ናዛዚትነ ማኅፀን አለ ውርዝትነ መልሳን ወመዋዕልኪ ተጸውረ ወደመዋዕል ሕፃን ኦ ማርያም ተስፋ ለቅብፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዘዞትነኒ ተዝነካን ወላዲተ አምላክ ማርያም መለሰብሳ ወርካቤ በይነዛ አቅረብኩ ለኪ በረከታ ፈች ማዛ ከርቤ ተትትሙ በረከታ ፈች ማዛ ከርቤ ለነዳቢሽ ወለዘረከቦ ምንዳቤ ህብስተ ከፈት ኢሳይያስ ስብሐት ለኪ ማርያም ዘልቆ መላእክት ዛርያ ስብሐት ለኪ ማርያም ዘልቆ ጻድቃን ዘገዳ ስብሐት ለኪ ማርያም ዘልቆ ርደቱ ለዝናብ ስብሐት ይደሉ ለታምርኪዮ ወታምርኪ ተፈስሐ ኩሉ ዓለም ስብሐት ወክብር ለስሉስ ቅዱስ ይደሉ ይደሉ ምላው ወወልድ አብ ወመንፈስ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ምላው ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ምላው ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ምላው አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ይቀባል ገነትከ ወያጽፈነ ማዛጣነከ ከማን ሕፃን አሮን ዘካርያስ ካህናተ በክርስቲያን ዘበክርስቲ ለዘክርና ቤት ወጽለትከ ቅዱስ እግዚአብሔር ይዘከራ ለክነቶ ኮይተኮ መስዋዕተኮ ዛን ማዛጣነከም ወሳይዘን ወዘከርያስ ካህናተ ቤተክርስቲያን ለበክርስቲ አባ ባርከ
ይባርከን እንሳ በረከትከ በከመ ባረከ አብርሃም ለይስሐቅ ወልዱ ልዑል ይባርክ ወያብርክ ጸላለከ እግዚአብሔር እግዚአብሔር ልዑል ይባርክ ወያብርክ ጸላለከ እግዚአብሔር ታመስረ እግዚአብሔር ልዑል ይባርክ እግዚአብሔር ታመስረ እግዚአብሔር ልዑል ይባርክ እግዚአብሔር ልዑል ይባርክ ወያብርክ ጸላለከ እግዚአብሔር ልዑል ይባርክ ወያብርክ ጸላለከ እግዚአብሔር ታመስረ እግዚአብሔር ልዑል ይባርክ ወያብርክ ጸላለከ እግዚአብሔር ታመስረ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ልዑል ይባርክሽ ወያብርክ ጸላለኪ እግዚአብሔር ልዑል ይባርክሽ ወያብርክ ጸላለኪ እግዚአብሔር ታማስራት እግዚአብሔር ልዑል ይባርክሽ ወያብርክ ጸላለኪ እግዚአብሔር ታማስራት ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ እግዚአብሔር ልዑል ይባርክሽ እግዚአብሔር ታማስራት እግዚአብሔር ልዑል ይባርክሽ እግዚአብሔር ታማስራት እግዚአብሔር ልዑል ይባርክሽ ወያብርክ ጸላለኪ እግዚአብሔር ታማስራት እግዚአብሔር ልዑል ይባርክሽ እግዚአብሔር
ወላዲተ እግዚአብሔር ፍታም መሰረት እግዚአብሔር ልዑል ይባርክሽ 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 ወላዲተ እግዚአብሔር ልዑል ይባርክሽ ወላዲተ እግዚአብሔር ፍታም መሰረት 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 እግዚአብሔር ልዑል ይባርክሽ እግዚአብሔር ፍታም መሰረት እግዚአብሔር ልዑል ይባርክሽ ወላዲተ እግዚአብሔር ፍታም መሰረት እግዚአብሔር ልዑል ይባርክሽ ወላዲተ እግዚአብሔር ፍታም መሰረት እግዚአብሔር ልዑል ይባርክሽ ወላዲተ እግዚአብሔር ፍታም መሰረት እግዚአብሔር ልዑል ይባርክሽ እግዚአብሔር ፍታም መሰረት እግዚአብሔር ልዑል ይባርክሽ ወላዲተ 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 እግዚአብሔር ፍታም መሰረት እግዚአብሔር ልዑል ይባርክሽ እግዚአብሔር ፍታም መሰረት እግዚአብሔር ልዑል ይባርክሽ ወላዲተ እግዚአብሔር ፍታም መሰረት እግዚአብሔር ልዑል ይባርክሽ ወላዲተ እግዚአብሔር ፍታም መሰረት እግዚአብሔር ልዑል ይባርክሽ ወላዲተ እግዚአብሔር እግዚአብሔር ልዑል ፍታም መሰረት እግዚአብሔር ልዑል ይባርክሽ ወላዲተ እግዚአብሔር ፍታም መሰረት እግዚአብሔር ልዑል ይባርክሽ ወላዲተ እግዚአብሔር ፍታም መሰረት ከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ
ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጽም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጽም ሙሉእ ሰማያቶ ምድረ ቅዱሳተ ስብሐቲከ ከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ
ለስሉስ ቅዱስ ይደሉ ደሎ አብ ወልድ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ አብ ወልድ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ አብ ወልድ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ አብ ወልድ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ደሎ አብ ወልድ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ አብ ወልድ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወልድ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ አብ ወልድ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ደሎ አብ ወልድ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ አብ ወልድ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወልድ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ አብ ወልድ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል
ጥቅመ ኃጢአቴ ወኃጢአተ ኩሉ ህዝብከ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ አይረፍ ነፍሳት አግበትከ እግዚኦ አይረፍ ነፍሳት አግበትከ አግብርቲከ ወአይማቲከ ገብረ መስቀል ገብረ ትንሣኤ ገብረ መድህን ደብረ ጽዮን ገብረ እግዚአብሔር ብስራተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን አጻናና ዓልና ከምትን ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዕካ ኣለና ስምካ ሰማያት ምድሪ ሰማይ ከምኡ ድማ ምድሪ ናዕለት እንጀራና በደልና ንሳና ደገል አድኅነና ፈተና ይተንወና መንግስትን ኃይልን ክብርን ቅዱስ ገብርኤል መልአክ ሰላምታ ሰላም ለክም ሕሊና ስጋ ኸውን ንግል አደ እግዚአብሔር ሰላም ለክም ስኺኻ በንስቲ ብረኽቲ ተጸጋ እግዚአብሔር ምሳኹ በስት ደስ ይበልኪ ኃጢአትና ክሰርየልና ናፍቁር ወድኺ ኢየሱስ ክርስቶስ ንእንተና ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ማበስኩ ለከ ስብሐት ሃሌሉያ ወስረይላቲ ለነፍስየ እስመ አበስኩ ለከ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ አይረፍ ነፍሳት እግዚኦ ነፍሳት አግብርቲከ ወአይማቲከ ገብረ መስቀል ገብረ ትንሣኤ ገብረ መድህን ደብረ ጽዮን ገብረ እግዚአብሔር ብስራተ ገብርኤል ገነት መንግሥተ ሰማይ ዕርፈልና ብሓዘን ዘለዉ ድማ ኣጻናና ዓልና ንሕና ድማ ሞትን ሓለፍትን ምዃንና ፈሊጥና ድማ መገድኻ ክንሕዝ ናብ ሰማይ ቅንጥምት ድምፅኻ ክነለልት ተኣዘዝናዮ ክንፍፅም ንስኻ ሓግዘና
بركة أدينا قدس رنجل مريم كفلنا عود عمتنا بارخلنا قدسلنا أب سمايات تنبر ربنا እንካይ ለማበልና ናን ዝበደሉና ወደሎም ከም ዝሓደግና ለምደልና አኩፋ ድሕነና እምበርና ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል لحلنا خي دنقلي خي بسقاخو دنقلي خي عبد እግዚአብሔር ቤታ ሰራዊት ሰላም ለك على وبسخا بنستبرغتي خبر غرسهم بروخي وهم تسدى እግዚአብሔር مساو بس ደስ ይበልክ ኃጢአትና ሰሪየልና ናፍቅሮት ኃጢአትና ሀርገና ፍቅሮት እንታና ለምንላ አሜን ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰት አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ስብሐት ስብሐት ወወልድ ነፍሳት አግብርትከ መስቀል ገብረ ትንሣኤ ገብረ መድህን ደብረ ጽዮን ገብረ እግዚአብሔር ብስራተ ገብርኤል ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጸናንዓልና ከምቲ ናሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዕ
ومدانينا يسوع كريستوس انت لنا أكبرتك وإماتك كما نفسه أعرف وسمك سور وعلم ويا هبرين أنت فقهم وزباتي سيرا وزيت الصوت اسمه بسمايات منقصتك بلا بنت نفسك برتك وعماتك بنت نفسك برتك وعماتك بنت نفسك برتك وعماتك እግዚአብሔር አምላኽና መንት ዝመቱ ቦታትና ነዴታትና ናሕዋትና ናሓትናን ልምነካን ማለካን ኣለና ናብ ዝለምለመ ሞታና ኢምና ዘላለም ህይወትን ንነፍሶም ዕረፍቲ ክትህብ ንስንሰኣ ዝመደብካ ይእለትካ ስጋኦም ብሕብረት በትዘይሑ ተስፋኻ ድማ መንግስተ ሰማይ ከርተውሶም ንልምነካ ኣለና በእንተ ነፍሳታ ኣግብርቲከ ዋይማቲከ በእንተ ነፍሳታ ኣግብርቲከ ዋይማቲከ በእንተ ነፍሳታ ታግበትከ ዋይማትከ ወንዘታሲስ የተሰብ ስጋኦም ከዓ በቲ ዝድለ ጊዜ ሓብርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳታ ኣግብርቲከ ዋይማትከ በእንተ ነፍሳታ አግበርቲከ ዋይማትከ ከዋይማትከ መሃራ ወተስሃላ ለነፍሳት አግበርቲከ ዋይማትከ ተስናየ ዘአይን ይረየ ወእዝነይ ሰምዐ ውስተ ልበ ሰብ ዘይተሃለየ ወይ አርገ መጠነ አስተዳለውከ አንተ እግዚአብሔር ለእለ ያፈቅሩከ መናህየ ወመናዝ
ለሰብኦም መናህየ ወመናዝዘ ለሰብኦም ህየ ወመናዝዘ ለሰብኦም መናህየ ወመናዝዘ ለሰብኦም ለሰብኦም ፈኑ ወይነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄ የዝየኒ ወዘልፈኒ ወለዓለመ ዓለም ሰላም አብ ወልድ ወመንፈስ ቅዱስ ዘፍቅራ ለእግዝእትነ ማርያም ገጸ መስቀሉ ወሀብተ ረድኤት ወትረ ይራቅ እምኔ ወእምነ ኩልክሙ እግዚኦ መሐረነ መሐረነ ክርስቶስ መሐረነ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ክሪያላይሶን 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 መሐረነ ክርስቶስ መሐረነ መሐራ ወረሰያ ለመንግሥተ ሰማያት ጸሎትና ለመናና ተቀበለልና አውደ ዓመትና ባርከልና ቀድሰልና ጸሎትና ሰሚዕኻ ነፍሲ ባረትካ ገብረ መስቀል ገብረ ትንሳኤ ገብረ መድህን ደብረ ጽዮን ገብረ እግዚአብሔር ነፍሲ ዓመቱ ብስራተ ገብርኤል ናይ ነፍሲ ዕረፍቲ ሃበልና ስብዓል ኣቦና አብርሃም ኣቦና ይስሐቅ ኣቦና ያዕቆብ አንብረልና ኣብ ሓዘን ዘለዉ ድማ እስኻ ጻናንዓልና ኣብ ዳግማይ ሞትን ሓዘንን ብኻትን ድማ ሰውረልና ንዓና ድማ እግዚአብሔር ኣምላኽና መወዳእታና ኣጸብቐልና ዝሃብካና ዓድመ ንጾም ንጸሎት ንስሓ ንቁርባን ንስነ ምግባር ክንበቃሉ ሓግዘና ዝወለድናዮም ኩሎም ባሪካ ቀዲስካ ዓብየልና በዚ ለማዓት ጸጋ መንፈስ ቅዱስ ቅበሉ መጽኦም ዘለዉ ህፃናት ድማ ተባረኹ ተቀደሱ ግበረልና
سخات خبر اللهم ولا الدم زحقو سلام ولد قبر لنا أب سمايات تنبر أبونا سمكاي قدس من جستغات نزا فقال كام تعب سمايكم ودم أمدري خلنا إلى تنجر محرنا احنا نزودوا لنا بدلهم كم زحادبنا لهم بدلنا نعمسان عندقلنا رفاد احنا ننام برفتنا يتفونا مجستنا حيدن كبر نزل عالمنا تكاين بناي قدس كبريل ملا سلام تا سلام لك الله بحدنا غدنا ودي جابير سوات كويتا سراوي سلام لك الله نسوك عن السبرختي خبرك رسول ومل تسقى جابير مساقي وبسدس والقحديتنا خسرين
بسم أب وولد ومنفس قدوس هذا أملاك أمين التحوي أبزل بونا زخون من تجزع رسمن من تخان يصوه مسواتي أبزق ربلون زعرقلون جزية كبيت كريستيان كي وسخا محرت من تركب سريت حاتيات لمن نتمن تخات سلن زقربن كان يتحدقو كم يتحدقو دعا كما يكم تنت زيت أم كزوج صوا باري حبير كاخي توص أويش بيت كريستيان كون كاد أنا تغان سين بلو نتمن تخا زلمنا سريتن من تدخم من تخلهم حاتان أملاخهم كان حسير لهم زلمنا سما أتاسب سريت حاتيات كاخت قبل انت دعا تدلخون كاس سلامنتاي كبيت كريستيان توص سلامنتاي كخالق من تقادنين محرز لمن نسخاب ما حتم سماو مرعو كريستوس حتم كن السغاد سلامنتاي كنت خون كابت جزيتي خبهاجرنا بهاجر بلبخات تزور بار بيت كريستيان دقة توصى كايا بعدي أما خلاص لزي ركب نسخا نزل عالمنا بأم انت غيت أتو أفدقي أفتعصوا الكايا مرعوي أبزمت أجزيه حسيتون مرعوي أم عصاز تخفت حسيتون مرعوي أم عصاء تخفتلو تمجبون بعد جنا أي توهبن مو كابو أي طعمن إيو أبجزي خب كابو سجاو كبلا فتسم مجبي غيرو زسوء مرعو زرع من الله ودي جابه رابز عالم زي حدش جبره عالم كابز فتر كاب زكاو كم أوز جبره يلبون أبجزي مرعو خابو كبلعو بؤو زأمن كأك سعزل عالم هي وكوينو كنبرن أبقد محاوريات قدس سجان كبر دو من سرع أبجزي مرعو مبلعن مسن زخنا دم بعلو يسوع كريستوس أيو قدس سجان كبر دو من كسعزل عالم نسريت حاتيات نعو بؤو هيوان كنكون هبنا أملاخنا برخيو نعو كسعزل عالم مسجانا يخون ناين السحات علوت أقويتا كل عالم زحس كاجيابير أب قسنا نسمنا سجانا منفسنا تفوس نسخاب أي خاب أفحد ودخا بقويتانا أملاخنا مدحنا يسوع كريستوس نبنا بيترس نسخا خوحيخا أبرز الله غزي عند بيت كريستياني كان ساينا سيلاف دقيتات كتفوان كنا وصوانا يقولون يوم مفتح من قصة سماياتنا عهاك بكاي أمدر أسر كياب سماي تأسركون أمدر فتح غير ما بسماي تفتحكون يزول كان سخاي خاصبتنا نسم بارتك كلهم باب سمان بقال منفس قدس فتحون الناس أزوات يخونوا حتى إن بدل ينام زخونكم أي بقال باريخون بفلتاتن زي فلتاتن تودلوا أقويتانا زي ما قال تخابطاتين أديتاتين حواتين حتين أصنع كحلو ومن تما حسنا منكم وخاحت يتنيام بدل ينام زخونكون عيني تحت باريخ فتحني بأبسلس قدس أبول منفس قدس فتحون الناس أزوات يخونوا حتى إن بدل ينام زخونكم أي بقال باريخون تفتح يخونوا ومحارب على زمحرات مفكر سب زخونك زيابير أملاخنا عالم حتيات ترقنا شوتنا نسمبارات كان الصحاب تقبل نيزل عالم هو تبرهان كونا برهلم وقويتا كل حتياتهم من حدا قلم نسخال وهم مفكر سبي خمو وزيابير أملاخنا بعلو زمحرات معاد كازر حق محرات كاز بزح صادقنا عين باريخ حتيات يسرائيل لأن كلهم سوتنا نسمبارات كون كبر نكمر جمنا دحنم وقويتا بأن زاربون بأن سرحون بأن حسبون كلنا عخان تبدلنا كحدا قلنا سرائيلنا نحسيلنا يقرب لنا إيجابير أملاخنا نسخال وهم مفكر سبي خمو وقويتا تفتحنا الناس أزوات أنا نقبرنا نقول زخام فتحيهم حتياتنا يعني زخام كنا عين أقل قالك خام فتحنا وقويتا نرسلك أنا باساتنا أبا أنتني يذكرهم نبوت أباسنا أبا مكاري يذكرهم أملاخنا وزعمتات ننوح زمانات بصدق بسلام حل ولنا أقويتان كل مرحة سوا سلطان بصدق بسلام حل وم أقويتان لك أنا بأباسات نيبس كباسات قساوسن دياقونات أنا قنسسن أنببتن مزمران دناقلن منكوسات ردا أنت أوارن زبل زتاماتن سوتن أنسن أرجوتن ساناتن أبزق قدس بيت كريستيان كاب إمام نزلوا سبحان كلهم ذكر بأمنة كريستوس نعيم وقويتا بقنا عيمانة أني عم نزمت بوتاتنا نديتاتنا نحواتنا نحاتنا نذكرهم نفسهم من مس أبراهام نساق ني أيقوبنا نبر أقويتا نفسات أكبرتي قائماتك قبر مسكال قبر تنسى قبر مدهن قبر سيان قبر إجابير بسرات قبريل نفس كلهم سمعتات إرترام أبراهام نساق ني أيقوبنا نبرنا أنا وكاب كل بدلين مرجمن كاب كحدتن كاب حسي خم محل موجازنا دحنا نابو خدتن برخصة مسكعات لوت هايمانة تمن مس أرماويان كم مسنبرا دحنا نعقويتا طببن حيلن لبن مستو علن أئمران هبنا كل ساعة كاب زفاتاتنا كل قبر سيطان كاب حجق ساعة نزل عالم فتسمنا كم من رح قبرنا عقويتا فقر كان دليت كان كل ساعة كم بتسمع هبنا سمنا ومس كلهم كل ساعة سمايتاتنا من قصة سمايات أمس حفي وص حفلنا بقويتنا يذكر ساس مسؤول مسمن فت قدسن مسجانان سلطان بؤزلك لمن كل ساعة نزل عالم أمين
بسم آبن والدن منفس قدسن حدا أملاخ منفس قدس بأغاب سمايا سمايات وردو نزم سوات زل اللان زقدس اللان زعل الزياغ نديت تفرحيا إذا سعد زياغ نديت تزمم يا سلام إجزابير مساين مسكلهم من أنتو غلو بصمنان بفرحاتن قومن صليون كلو دقبر على صدق صدق وزا كبر سنوتم يبل فلاسي دقبها بزيار يفلتن لهم هزبهم كلو دقبر على صدق وزا يا كبر سنوته لو يا مبو بشي زبا بيت كريستيان بقزي قداسي مساهب قدسات ويتاقس ጸሎተ ቅዳሴ ወዘማን ይሰደድም ክርስቲያን እስማማሰነ ሕገ እግዚአብሔር ዋስተሐቀረ ቁመተ ንጉሥ ሰማያዊ ንጉሠ ሥጋውን ሆሰ መዘመሃሮነ ሐዋርያት ባምጥልሶ አንሲ ብህት መሰበ ወርቅ ንጹሕ ተውስቴታ መናሁ ብእስት ዘወረደ እምሰማያት ወሃበ ሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻን ዘቕረቡን ምእንቶም ንዘምፅን ዘክር ንኹሎም ኣብ ሰማያት ዘለዓሶም ሓቦም ብዝበለፀ ድማ ብዛዕለ እዚኣ ናባኻ ነዘምፃልካ ባሪኻ ተቐበለሉ ቁርባን ኣበል ጻድቕን መስዋዕቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሕን ውሑድን ሕቡእን ጉርን ዝኾነ ናይ ባህረትካ ኣማዖም ትቕበል ኣባይቶም ካብ ኩሉ ሰናያትካ ምና ቅዱስ ጥምካ ኣምዚ ከም ዘኮ ሰማያት ዘሎ መንግስቲ ዘለኹ ድማ ካብ ባሪኻ ይትፈልኝ ረዳእ ኩነኒ ኣይትግደፈኒ ኣምላኸይ መድሓነኒ ካብ መሸለላ ኣይትበለኒ ኣውሎጀ ችርየስ ኢየሱስ ክርስቶስ ወድያ እግዚኣብሔር ኣገስ ማንተስ ባልማ መጦን ኣላትነኒ ኣሜን ክርስቶስ ኣምላኽና ዝህብስቲ እዚ ንስረት ሓጢኣት ዝብኻ ኸውን ብሓቂ ብየማን ከዓተብ ብኢድካውን ባርኽ ብሓይልኻ ቀድስ መንፈስካ ዝህብስቲ እዚ ንስረት ሓጢኣት ዝብኻ ይኹን አሜን ኦ ኢየሱስ ክርስቶስ ሊቀ ካህናት ዮሴፍ ኒቆዲሞስን ብልሱ በወፍታን በሽቱን ከም ዝገነዝኻሞ ከም ስመርከሎም ከምኡ ስመረልና ኣሜን ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን እግዚአብሔር አምላክና አበረኻ ቁርባን አቤል ተቀበልካ ናውሽት መድከም አብርሃም አብ ርእሰ እምባን ኤልያስ አብ እምባ ቀርሜሌዎስ ንዳዊት አብ አብዶረና እያብሻወጥ አብ ቤተ መቅደስ 2 ሳንቲም ካብ መበለት ተቀበልካ ምን ቅዱስ ስምካ ዘቅረቦ ናይ ሓጥባርያ ከመዋን ቁርባን ተቀበል ጃሓጥያት ይኹን በዝም ዓለም ዝም በዝመፅን ሰናይ ወጋፍ ደዮ ሎምን ኩሉ ሰዓት ንዘለዓለም ዓለም አሜን አሜን ኦ ጎይታ ኢየሱስ ክርስቶስ ናይ ብሓቂ
ጎይታና አብቃናና ገሊላም ጸውዖኻና መርዓ ዝኸድካሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበን ከምኡ ግበሮ ሕጂውን ባርኮ ኣንጻሃዮ ኩሉ ሰዓኒ ህይወት ነፍስናን ስጋናን መንፈስናን ይኹን ኣብ ወልድ መንፈስ ቅዱስ ምሳና ኹን እሞ ወይን ደስታን ሓጎስን ምላእ ንሰናይ ነገርን ህይወትን መድሓኒትን ንስረት ኃጢአትን ልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሰዓኒ ዘለዓለም ዓለም بحق سب زخون كاخب كوردم كان الصوتين صهون طعم بركة يخون እግዚአብሔር አምላክና ብሩክ እዩ ዋህድ በይታናን መድኃናን ኢየሱስ ክርስቶስን ብሩክ እዩ አሜን ሁሉና መጸናንዕን መንጽህን ዝኾነ መንፈስ ቅዱስን ብሩክ እዩ አሜን ሐዘ እግዚአብሔር አምላክና ብሩክ እዩ አሜን ዋህድ በይታናን መድኃናን ኢየሱስ ክርስቶስን ብሩክ እዩ አሜን መንጽህን ዝኾነ መንፈስ ቅዱስን ብሩክ እዩ አሜን ዓለም ዝኾኑ ንስሉስ ቅዱስ አብ ወልድ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም አቦታተይን አሕዋተይን ምእንታይ ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንካዮ ኩሉ ይስማዕካ ናይ በኽሪ ክርስቶስ ካህናት ዝኾኑ ናይ መልከ ጸደቅን አሮንን ዘካርያስን መስዋዕት ከም ተቀበለ መስዋዕት ከም ቁርባንካን ይቀበለልካ ኣብ ሰማያት ነብር አቦና ንበል ኣብ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ فادك خمسة بسماء كم دمام دريخون لا تنقرنا لهم هبنا أنا نزبدلنا بدلهم خمسة حرقنا لهم بدلنا بس أنا حرقلنا لو كفار حنا نبرة فتنا يتونا من قستين حايلين كبر نزل عالم ناس كاين معامين فادينا عرس نقول مريم ناقص قبل مرة سلام سلام لك الله بحلنا خير نقول قاون نقول يا دك جابر كذا سراوي سلام لك الله ومن تسجل እግዚአብሔር ምሳኺ ኦፍስት ደስ ይበልኪ ኃጢአትና ሰሪየልና ናፈቅር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን ኦ አበይ ቀሲስ ብቅዱስ ጸሎት ካዘክረኒ እግዚአብሔር ንኸነትካ ያልዋ መስዋዕት ቁርባንካ ብሩክ ገጽ ይቀበለልካ ኦ ጎይታ ንኸተደነ ንስመር ንበሰለስተ ጊዜ ኦ ጎይታ ከተድሕነ ንስመር አንሳብ ኣብዘት ዘለናዮ ብፍርሃት እግዚአብሔር ጸጥ ኢልና ንቁም መንፈስ ቅዱስ በአማን ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ ኩልክሙ
أحزان ومنفس قدوس ومنفس قدوس لم أعلم آمين هللويا ولا أعلم لكل كمو سلام ነገር ንዝገበረልና ይቅረብ ሃለ እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን ይሐልውናን አቅሪብናን ተቀቢልናን ተማቅብናን አጽንዕናን ክሳዕ ዛ ሰዓት እዚኣ እውን ኣብፅሕና ኣይሕጁን በዛ ቅድስ ስዕለት እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር እግዚአብሔር ኩሉ ትሕዝ አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ
لعل كل جبرن ما أنت كل جبرن أوشت كل جبرن نمسكنك علينا سلسة وركنا نزرد أخنا نزحل خنا نباخاون سلسة قرب كنا تقبل كنا سلسة عب كنا زدنا خنا نمسكنك علينا Eso كما يمهرنا እግዚአብሔር ወይስአል علينا ويتوكل صلاة وسيلة من قدس يا مفقر سب سلازن لمنا كالنا كم محرت كون دللنا نزا قدس على زيان كل زمن يوتنا عنا أخا بنفرح بفصم سلام كم فصم هبنا كل قناعتن كل مكران حبهم جهون زخنة كل قبر سيطان مخرق فعسبات من لعل سلان أوغويتا كابايا رحيق كاب كله حزب خاونا رحيق كاب زريا زو قدوس بتازونا رحيق زطعمن زحايشن عزلنا تمنن انقربيتن كل حيل صلان كرغ سلطان ذهب كنا نسخا خمو كاب كل خفا دحنا بالها نمبر نافتنا يتأتونا حد ودخا قويتنا أملاخنا مدحنا يسوع كريستوس من تفقر سبيل بوز جبرا محرتين يقرتان مساقا معرم محوم زغنا منفذ قدسين مسجانا كبرن صنعات بوز اللك على من كل ساعة نزل عالم عالم Let's salute سالن سلام لكلكم كم بحدش كل نزحاز እግዚአብሔር አቡን ጎይታና አምላኽና መድኃኒና ኢየሱስ ክርስቶስ ንልሙነ ለና ልዕሉ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምንቶም መስዋዕትን ቀዳሜትን ኣስራትን መዛይ መዘከርታ ምስጋናን ብዙሕን ውሕድን ህብኡን ግህድን ዘቕርቡ ክቡን እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና እዩ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንስኡ ናይ ኣብ ቃል ናይ ውሕሙይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንቲ ድሕነት ዓለም ነውር ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምን ንምሕፀንና ኣለና ኣብ መፍቀር ሰብ ኣብዚ ናትካ መንፈሳዊ ታበት ዘርመርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገፅካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢና ንፀሃዮም ነዚ ህብስቲ እዚ ንፅፅጋኻ ኸውን ለውጦ ኣብዚ ፅዋዕ እዚ ተቐድሐውን ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሰማያዊ ዝኾነ ሄር ኣቦኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም በምሳል ሰለስተ መዓልትን ሰለስተ ለይትን ዝረመርካሉ መቃብር ኣብ ዝበርኹ ፃሕሊ እዚ ኣንቢርና ነላ እሞ ነዳውን ስጋኻ ከም ዝገነዙ ከም ኣድያ ዮሴፍ ኒቆዲሞስን ግበረን ብቅሳነትን ዕረፍትን ክብርን
ካብ ኣብን ወልድን መንፈስ ቅዱስም ረኺቦም የመሎምን ኩሉ ሰዓት ንዘለዓለም ትእዛዝ ብለና ሐዋርያ ሰብ ኣብ ልዕሊ ብፀዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቕልን ቅናትን ጽንን ኣይሕድር ስግዱ ለእግዚአብሔር በፍርሃት ወነስየብሃከ ናይ ንዛዝ የጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መዕወይትን መድኃኒትን ብዝኾነ መከራ መስቀልካ ኸባና ናይ ሓጢኣትና ማእሰር ዝበተካ ቅዱሳን ዝኾኑ ደቂ መዛሙርትኻን ንጽሓን ዝኾነ ኣገልገልትኻን ሐዋርያት ወፊልካ መንፈስ ቅዱስ ዝሕደርካሎ መንፈስ ቅዱስ ተቐበሉ ንዝሓደኩም ሎም ሓጢኣቶም ክሕደገሎምን እዩ ዘይሓደኩም ሎም ግን ሓጢኣቶም ኣይሕደገሎምን እዩ ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጽሓን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰር ዓመፃን ክፈትሑን ካስንዎ ጎይታ ንስኻ ስልጣን ክነትብካ ኢኻ ሕጂ ካብ መፍቀር ሰብ ካብ ምሕረትካ ንልምን ደልና ኣለና ምእንቲ ዞም ባረትካ ሰቡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይ ምእንቲ ድኹም ዝኾንኩ ኣገልጋሊ ኢኻ እውን ኣብ ቅድመ ሰዊእኻ ርእሶም ኣዲኖም ዘሎ ኩሎም ምእማናን ምእመንቲ ንልምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢኣትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ክፉኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምሳል እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቅድሰና ናፃ ግበረና ንኩሉ ህዝብኻ እውን ፍትሓዮም ነብሳት ኣግብርቲከ ወኣይማቲከ ገብረ መስቀል ገብረ ትንሳኤ ገብረ መድህን ደብረ ጽዮን ገብረ እግዚአብሔር ብስራተ ገብርኤል ንብስ ኩሎም ሰማዕታት ገነት መንግስተ ሰማይ ዓርፈልና እልዋህ ጎይታና ኣምላኽና መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንኣኻ ነቕርብ ኣለና ሰማያዊ ዝኾነ ሄር ኣቦኻ ምሳኻ ማዕረ ማሕወዮም ዝኾነ መንፈስ ቅዱስ ለምን ኩሉ ሰዓን ዘለዓለም ዓለም ኣሜን For the peaceful and holy things we beseech that God may grant us peace through his mercy. Lord, have mercy upon us. For our faith we beseech that God may grant us to keep the faith in purity. Lord, have mercy upon us. For our congregation we beseech that God may keep us unto the end in the communion of the Holy Spirit. Lord, have mercy upon us. For the patience of the soul we beseech that God may vouchsafe us perfect patience in all our tribulations. Lord, have mercy upon us. For the holy prophets we beseech that God may number us with them. Lord, have mercy upon us. For the ministering apostles we beseech that God may grant us to be well-pleasing, even as they were well-pleasing, and apportion it unto us a lot with them. Lord, have mercy upon us. For the holy martyrs we beseech that God may grant us the perfect and the same conversation. Lord, have mercy upon us. For our patron Abba Antonius and the blessed Bishop of Macarius we beseech that God may grant them length of days to be over us, that will be understanding, that they may rightly speak the word of faith in purity without spot, for that they are defenders of the church. Lord, have mercy upon us. For the priests we beseech that God may never take from them the spirit of priesthood, and may give them the grace of zeal and fear unto him unto the end, and accept their labor. Lord, have mercy upon us. For the deacons we beseech that God may grant them to run a perfect course, and saw them nigh unto him in holiness, and remember their labor and their love. Lord, have mercy upon us. For the assistant deacons and the antagonists and the singers we beseech that God may grant them to perfect the diligence of their faith. Lord, have mercy upon us. For the widows and the bereaved we beseech that God may hear their prayers and vouchsafe them abundantly in their hearts the grace of the Holy Spirit, and accept their labor. Lord, have mercy upon us. For the virgins we beseech that God may grant them the ground of virginity, and that they be unto God's sons and daughters, and that he may accept their labor. Lord, have mercy upon us. For those who suffered patiently we beseech that God grant them to receive their reward through patience. Lord, have mercy upon us. For the lately unfaithful we beseech that God may grant them complete faith,
which they may keep in purity. Lord have mercy upon us. For the Catechumens, and we beseech that God may grant them a good portion and the washing of the regeneration of the remission of sin, and seal them with the seal of the Holy Trinity. Lord have mercy upon us. For our leaders, we beseech that God may vouchsafe him much peace in his days. Lord have mercy upon us. For the rulers and those in authority, we beseech that God may grant them of his wisdom and his fear. Lord have mercy upon us. For the whole world, we beseech that God would hasten his purpose and put unto the mind of all, and each a desire which is good and expedient. Lord have mercy upon us. For them that travel by sea and by land and by air, we beseech that God should guard them with a merciful right hand, and let them enter their home in safety and peace. Lord have mercy upon us. For the hungry and the thirsty, we beseech that God should grant them their daily food. Lord have mercy upon us. For the sad and the sorrowful, we beseech that God may give them perfect consolation. Lord have mercy upon us. For the prisoners, we beseech that God may loose them for their bonds. Lord have mercy upon us. For the captives, we beseech that God may restore them to their country in peace. Lord have mercy upon us. For those who were sent away, we beseech that God should grant them patience and good instruction, and give them complete reward for their labor. Lord have mercy upon us. For the sick and the diseased, we beseech that God should heal them speedily and send upon them mercy and compassion. Lord have mercy upon us. For those who have fallen asleep in this holy church, we beseech that God may vouchsafe them a place of rest. Lord have mercy upon us. For those who have sinned our father and our brother, we beseech that God cherish not anger against them, but grant them rest and relief from his wrath. Lord have mercy upon us. For the rains, we beseech that God give rain to all the places that require it. Lord have mercy upon us. For the waters of the rivers, we beseech that God should fill them unto their due and measure of bonds. Lord have mercy upon us. For the fruits of the earth, we beseech that God may grant to earth her fruits for sowing and for harvest. And all of us who ask and beseech, I pray, may he cover us with the spirit of peace and give us our grace, and enlighten the eyes of our heart. Let us draw nigh and ask God to accept our prayers according to his will. በመንፈስ ቅዱስ በመንፈስ ቅዱስ ትትንስር ልቢብና በጸጋው ኮናቢ ብሱ ምን ክምካ አመሰረት ነቢያትን ሐዋርያትን ክንነስ ጸሎና ሰሚው ክቀብል ንእግዚአብሔር አምላክ ንለምኖ ተንስ
ማርያም ወላዲተ አምላክ ቡሩክ ዘንዛ መቅደስ ዘይሰሪ ኃጢአተ ወይደመስስ የጋየት ወቶ እግዚአብሔር ቃል ዘተሰባ ምኔኪ ዛይረገላሁ ርእሶ ዕጣን ወመስዋዕተ ስሙረ ንሰግድ ለከ ክርስቶስ ምስለ አቡኪ ሰማያዊ ወመንፈስከ ቅዱስ ማያዊ እስመ ግን መልአክና ኦ እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነቢይ ቅፅሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቀፅሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽና በያቱ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐስ ባህበል ክበላ እኺ ካብ ኣንስቲ ብርኽቲ ኢኺ ክርስቶስ ወዲ ክለምንልና ኣብን ወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለኣለም ኣለም ስብሓት ወክብሪ ለስሉስ ቅዱስ ይደልዎም ለአብ ወወልድ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜን ይወዘልፈኒ ወለዓለመ ዓለም አሚን። ስብሓት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜን ይወዘልፈኒ ወለዓለመ ዓለም አሚን አሜን። ስብሓት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሓት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜን ወዘልፈን ወለዓለመ ዓለም አሜን። አበይ ቀሲስ ቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ ማዕዛዕታን ክነትካ ብጽድቂ ይሓሉ ናይቶም ኣቦኽር ቤተ ክርስቲያን ለለው መስዋዕት መልከ ጸዴቅን ዕጣን አሮን ዘካርያስን ካህናትን ከም ተቀበለ ይቀበለልካ ይፍቲ አበይ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ ማዕዛዕታን ክነትካ ካብ ጽድቂ ይሓሉ ናይቶም ኣቦኽር ቤተ ክርስቲያን ክርስቶስ ዘለው መስዋዕት መልከ ጸዴቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት
ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አባ ባርከን ንሳ በረከትከ አን ኢየሱስ ክርስቶስ ዘፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ኣዴና ቅድስት ድንግል ማርያም ምውላዱ ዘይኣምን ዘበለ ከምቲ ጳውሎስ ዝበሎ ሳብቲ ሓድሽ ምጣስ ዝተፈልየ ይኹን። መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 9 ካብ ፍቕዲ 11 ክሳብ 21 ክርስቶስ ግና ናይቲ ድሮ መጺኡ ዘሎ ሰናይ ነገር ሊቀ ካህናት ኮይኑ መጸ። ኣብቲ ብኢድ ሰብ ዘይተገብረ ካብዚ ፍጥረት እዚ ዘይኮነ ብሉፅን ፍጹምን ድንኳን ከዓ ኣተወ። ደም ድቤላታትን ምራኾትን ዘይኮነስ ናይ ገዛእ ርእሱ ደም ሒዙ ዘለዓለማዊ ድሕነት ረኺቡልና ሓደ ግዜ ንሓዋሩ ናብታ ቅድስተ ቅዱሳን ኣተወ። ደም ዲቤላታትን ኣራሑን ሓሙኽሽቲ ናይቲ ዝሓረረ ኣርሓን ኣብቶም ዝረኸሱ ተነጺጉ ሰብነቶም ከንጽህ ዝቕድሶም ካብ ኮነ ደምቲ ብናይ ዘለዓለማዊ መንፈስ ገይሩ ገዛእ ርእሱ ብዘይ ዓበር ንእግዚኣብሔር ዘቕረበ ክርስቶስ ግዳ ነቲ ህያው ኣምላኽ ምእንቲ ኸነገልግል ንሕልናና ካብቲ ሞት ዘስዕብ ግብሪ ክንደይ ኣዝዩ ዘየንቅሖ። በዚ ምኽንያት እዚ ክርስቶስ ናይዛ ሓዳስ ኪዳን እዚኣ መንጎኛ ኾነ። እቶም ጽዋዓት ነታ ዘተስፈዎም ናይ ዘለዓለም ርስቲ ምእንቲ ክወርሱ ኣብቲ ኣብ ትሕቲ ቀዳመይቲ ኺዳን ከለዉ ዝገበርዎ ሓጢኣት ምእንቲ ከድሕኖም በጃ ኾይኑ ሞተ። ለበዋ እንተሎ ሞት ናይቲ ዝተላበወ ሰብ ምርግጋጽ የድሊ እዩ። ምኽንያቱ ለበዋ ድሕሪ ሞት እዩ ዝጸንዕ። እቲ ዝተላበወ ብህይወቱ ክሳብ ዘሎ ግና ዝጠቕሞ የብሉን። ስለዚ እውን እታ ቀዳመይቲ ኪዳን እኳ ክትሰዓር ከላ ብዘይደም ኣይተመረቐትን። ሙሴ ድማ ነቲ ትእዛዝ ብምሉእ ንኹላቶም ብምልኡ ንኹሎም እቶም ህዝቢ ነገሮም። ደም ምራኾትን ዲበላታትን ምስ ማይ ወሲዱ ቀይሕ ጸጉሪ ኣብ ጨንገር ስምዕዛ ኣሲሩ ኣምላኽ ክትሕልውዎ ዝኣዘዘኩም ብደም ዝተሰርዐ ኺዳን እዚ እዩ እናበለ ኸዓ ነቲ መጽሓፍን ነቶም ህዝብን ነጸገሎም። ከምኡ ድማ ነቲ ድንኳንን ንኹሉ እቲ ናይ ምግልጋል ኣቑሑን ደም ነጸገሉ። በረኸትናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሐዋርያት ኣብ ጽርሐ ጽዮን ቅድስ ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ኣጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሲ ዘነሣእከ ክህነት ያድህን ነፍሳቲነ በብዛት ሳይሉ ወምህረቱ በእንተ ስሙ ቅዱስ እግዚኦ ተሳሃለነ። ቀዳማይ ዮሐንስ ምዕራፍ 1 ፈቅዲ 1 ሳብ 6 ብዛዕባ እቲ ካብ መጀመርታ ዝነበረ ንሕና ዝሰማዕናዮ ብዒንትና
ዝረአናዮ ዝጠመትናዮ ብእዳውና ዝረምሰስናዮ ቃል ህይወት ነረድኩም ኣለና። ህይወት ገሊፃ እያ ንሕና ከዓ ርኢናያ ኢና ንምስክር እውን ኣለና። እታ ንዓና ዘንቀልፀት ምስ ኣቦ ዝነበረት ዘለኣለማዊት ህይወት ድማ ነረድኩም ኣለና። ምሳና ሕብረት ምእንቲ ክህልወኩም ኢልና ድማ ነቲ ዝረአናዮን ዝሰማዕናዮን ንዓኻትኩም ነረድኩም ኣለና። ሕብረትና እውን ምስ ኣቦን ምስ ወዱ ኢየሱስ ክርስቶስን እዩ። እዚ እንፅሕፈልኩም ዘለና ሓድወስና ምሉእ ምእንቲ ክኸውን ኢልና እታ ካብ ክርስቶስ ዝሰማዕናዮ ንዓኻትኩም እውን እንረዳ ዘለና መልእኽቲ እዚኣ እያ። እግዚኣብሔር ብርሃን እዩ፣ ኣብኡ ከዓ ፀልማት ዘብለኾቶ የልቦን። ምስኡ ሕብረት ኣለና እናበልና ኣብ ፀልማት እንተነበርና ንሕሱ ሓቂ እውን ኣይንገብርን ኢና ዘለና። First John chapter 1 verse 1 through 6. That which was from the beginning, which we have heard, which we have seen with our eyes, which we have looked upon, and our hands have handled concerning the word of life. The life was manifested, and we have seen and bear witness and declare to you that eternal life, which was with the Father and was manifested to us, that which we have seen and heard, we declare to you, that you also may have fellowship with us. And truly our fellowship is with the Father and his Son, Jesus Christ. And these things we write to you, that your joy may be full. This is the message which we have heard from him and declare to you, that God is light, and in him is no darkness at all. If we say that we have fellowship with him and walk in darkness, we lie and do not practice the truth. ማህበረን በንተ ቅዱሳን ርያን አላየከ ናዘዘነ ሳህል በንተ ቅዱስ ስምከ ጸሎት እግዚኦ ተሳሃለነ ምስለ መንፈስከ ሰላም ለክልክሙ ለመንፈስከ መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያቱ በረኸቶም ረድኤቶም መስኩልና ህዝበ ክርስቲያን ከምስለ ነብሳታ ግብሪ ዘዋይማቲ ገብረ መስቀል ገብረ ትንሣኤ ገብረ መድህን ደብረ ጽዮን ገብረ እግዚአብሔር ብስራተ ገብርኤል ለዓለመ ዓለም አሜን። አሜን። ግብሪ ሃዋርያት ምዕራፍ 11 ካብ ፍቕዲ 1 ክሳብ 10 ሃዋርያትን እቶም ኣብ ይሁዳ ዘለዉ ኣሕዋትን ብዛዕባውን ቃል ኣምላኽ ከም ዝተቐበሉ ኣሕዛብን ቃል ኣምላኽ ከም ዝተቐበሉ ሰምዑ። ጴጥሮስ ናብ ኢየሩሳሌም ምስ ተመልሰ ግና እቶም ብግዝረት ዝኣምኑ ኣሕዋት ንስኻ ናብ ዘይተገዘሩ ሰባት ኣቲኻ ምስኣታቶም ከዓ በሊዕኻ ኢሎም ነቐፍዎ። ጴጥሮስ ድማ ከምዚ ዝስዕብ እናበለ ሓደ ብሓደ ክነግሮም ጀመረ። ኣነ ኣብ ከተማ ኢዮጴ ክጽሊ ከለኹ ተመሰጥኩ እሞ ራእይ ረኣኹ። እንሆ ከዓ 4 መኣዝኑ ዝተታሕዘ ዓብዪ ነፀላ ዝመስል ነገር ካብ ሰማይ ወረደ ናባይ መፀ። ናብኡ ኣተኲረ እንተጠመጥኩ ከዓ 4 መሓውር ዘለዎም እንስሳ ቤትን ኣራዊትን ለመም ዝብሉን ኣዕዋፍ ሰማይን ረኣኹ። ጴጥሮስ ተንስእ ሓሪድካ ብላዕ ዝብለኒ ድምፂ ከዓ ሰማዕኩ። ኣነ ግና ጎይታይ ርኹስ ወይ ዘጸይፍ ከቶ ኣፈይ ኣትዩ ኣይፈልጥን እሞ ኣይከውንን ይበልኩ። ካልኣይ ግዜ ነቲ ኣምላኽ ዘንጽሖ ንስኻ ርኹስ ኣይትበል ዝብል ድምፂ ካብ ሰማይ ሰማዕኹ። እዚ ነገር እዚ 3 ግዜ ኾነ። ከም ብሓድሽ ድማ ኩሉ ናብ ሰማይ ተሰሕበ። ቃል እግዚአብሔር መለይ ዓበየ ተላዕለ ድማ ኣብ ቅድስቲ ካብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ዝኣምኑ በዝሑን ተበስኹን ክብርን ምስጋና ንዑ ንዘለዓለም ይኹን። ቅዱስ
ቅዱስ ቅዱስ አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዘንተ ቃለ አብያው ቅዱስ ቅዱስ መንፈስ እግዚአብሔር አምላኽና መስዋዕት አቦና አብርሃም ተቐበልካ ኣብ ክንዲ ይስሐቅ ወዲ በጃኸ በጊ ዓዳሪኻ ዘውረድካሉ ኦ ጎይታ ከም መስዋዕትናን ዝማዕዛጣናን ድማ ተቐበል ኣብ ክንዱ ድማ ብሳልኻን ምሕረትካን ላኸልና ካብ ኩሉ ጨና ሓጢኣትና ንፅሓን ክንኮን ግበረና ኦ መፍቀር ሰብ ኣብ ቅድሚኻ ኣብ ቅድሚና ንፅናኻ ምስጋና ገልግል ዝበቃና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና እንሱ ለጸሎት ተሳለነ ሰላም ለኩልክም ምስለ መንፈስከ ወጎይታ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራ ልምነካ ኣሎና ምንቲ ልዩ በእንተ ስመ ቤተ ክርስቲያናት ቅድስ ጉባኤ እንተ ሃዋርያት ርትዕት ባበ እግዚአብሔር አሜን። ወጎይታ ይቅር በለልና ወጎይታ ንውፅም ቅዱስን ርእሰ ሊቃነ ጳጳሳትና ኣባ አንጦንዮስን ውፁእ ጳጳስና ኣባ መቃርዮስን ዘክሮ ኦጎይታ ሃይማኖቶም ቅኑዕ ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኦጎይታ ነፍስ ወከ እንት ርእሰ ሊቃነ ጳጳሳትና ኣባ አንጦንዮስ ጳጳስና ኣባ መቃርዮስን ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ምንትን ሃይማኖቶም ምንጥቅን ዝኾነ ኩሎም ክርስቲያን ጸልዩ አሜን። ወጎይታ ይቅር በለልና ኦጎይታ ንማሕበርና ዘክር መባርኮም ቅድስትን ብፅእትን ዝኾነት ብዘይ ምስትንኻልን ብዘይ ምቁራፅን ፍቓድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትና ነዴታትናን ኣሕዋትና ንሓትናን ዘክር ቤት ጸሎትን ቤት ንፅናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻን ብድሕደናን ዝመፅእ ትውልድን ፀጋኻ ሃበና ጸልዩ በእንተ ማህበርነ ወግበት ለኩልነ አሜን። ወጎይታ ይቅር በለልና እግዚኦ ተሳለነ ኦ ጎይታ ኣምላኸይ ተንስእ መጸላትካ ይበተኑ ብርኹም ቅዱስን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ንምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና አሜን ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምነልና አሜን ወድንግል ማርያም ቅድስቲ ንጽሕቲ ወላዲተ ኣምላኽ ደስ ይበልኪ ደስ ይበልኪ ሓቂ ንደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምነልና አሜን ሓቂ ንጽሕቲ ዝኾንክ ንጽሕቲ ድንግል ደስ ይበልኪ ደስ ይበልኪ ትሕቲ ዝኾንክ ደስ ይበልኪ ደስ ይበልኪ አማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ትሕቲ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነክሎና አሜን። ዝውእቱ ጊዜ ባርኮት ወዝውእቱ ጊዜ ዕጣን ኑሮይ ጊዜ ጊዜ ሰሙኑ ለመድኃኒነ መፍቀሬ ሰብ ክርስቶስ ኔቴ ማርያም ዕጣን ውእቱ መዘውስተ ገሳ ዘይትሜ ኩሉ
ሰማያት ለማርያም ልቦና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል እስመ ውእቱ ዘይቀብ ነገሥት መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ እፍረት ርስት ይእቲ ማርያም እስመ ዘውስተ ከርሳ ዘየለም ኩሉ ዕጣን መጻ ወተሰገወን ማርያም ድንግል ሰምራ ዋሰርገዋ ደብተራ ለማዕረፍ ቁር ወልዶ ሕግ ለሙሴ ወክህነት ተውቦ ለዘካርያስ ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያዕርግ ዕጣነ ማርያም ተወልደ ሆይ ቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ዮርዳኖስ ተጠምቀ ብልዕለን ዘይትመስቀል ምንተና ተስተኸለ ሆይታ የቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ተበሊት ዘንሰብ ምስጋና ናብ ሰማያት ብየማን አቡ ዝተቐመጠን ሕያዋን ንምውታትን ክፈርድ ከም ብሓድሽ ክመጽእ እዩ ምስጋናን ንወልድ ምስጋናን መንፈስ ቅዱስ ይኹን ሎምን ኩሉ ሰዓን ንዘላለም ዓለም አሜን አሜን ይኹነልና ቅዱስ ምስለክ ምስለ
هلنا لبكمو كابتن تجمير نبر برهان نعلم زفتر أيو نبي وزمر زي حلف حق وزب كم كبس على مزود خنا زير كبران كسق خنا نتهم باخنا من كم أسد فتح كاب من نتكلل كنا كل ساعة كبرت زير مساعتهم زنبر نتام بمفرام بمرعد تلمنا نفس زي سنان كل محساب كل فلك كل محنا خازمر من كيل من نايو زلي النا فريد فوق قريبنا بزي مترطار كنت لنا سمعنا زي مرمر برهان بسرا وسماياتيو نايتو محجرهم زنبلك أنا ملاقت مسكانة مهالي السماعي أوغيتان لمنا كلنا سمعنا نعخان مسجنن نعخان ودسن نعخان بارخنا لنا بأخاد ما كنت صنع بأمنا زي قارت قال هبنا قويتا إيسو كرسوس لمن ناس معنا نعباسات قال نسبرات مركز نعورات برهان نحنكاسات أقل لمسامات من صحيح حمام تتحزم حوي نسامات توسخون كايا من موزلفون صرمات كاسا قايا برهان زفتر زي عرب صحي زيتا فموراتي يقول سعب للغرسان زبر صحايو بمد فتاو نقول سلمات عالم زفتر يسابن بالحان انت وليدك نقول تقلت كان الصياخة نفس زملت كان الصياخة نقول المباب زد لي قديم كحلقة ملاقة زفتر كاب بقول قز عالم من مدر زفتر كان صياخة كاب تنتي طببنا أمرون كاب عمنا بز عالم زتلاك زهلاوية زي برسن زي مرمرني زي منفسي نزب سر كان نسخة مسكني خاصم كامس تنكريو وقيت من زين احنا ورد كان ود زكال لنا نباخان نقرب لنا زي الوطنات كاب نتاب كنا بوخا ما صرت متكن سعر قبر كنا كاب سمرعة خونو نتهم باخا زعمن قنعلنا ذهب كان السخاخا نقول حيل سلام منفس كن رقص هاب كنا زي فتحكم فتح دما مسعب بوخا فقر قبر كنا أما خلناهم كاد معرك كنا أقويتا نتهم زلمنا خاسم عيهم أقويتا إزم إن لمنا كونا إنك سساب زي خسساب لعل صلاينا دعوتي هالو أننا كمثلات صلاة كن حلو زي قارو صلاة هابنا أو زلال مقسم عن ببلتات أنا نزغت ما تقبل بحتيات نخص ورد كانت عايش على بنطفات ملساب بيت ما صرت نزلوا أدحن وقيتنا أملاخنا نبرخ من كسنات كايما نقول لنا تقعوخنا ولا كل كون سوانا اسم لك أملاك أنا منجست برو ملائكة السماء بجدان قالوا سلسبا قالوا بأماني السمو بماريام ولادتي لمننا محارة أملاك محارنا يقربها لأملاك قرب لنا صلوتنا لمنانا عطانا مسوعتنا كله تقبل لنا سخات تخبر له نحن دما مودعتنا تصبيق وقت كان نري له قبر لنا نعلم سلام نزازل لنا أي حجر سلام نحجرنا نهزبنا نقرابتنا منقنا سلام حبنا نقول سلام نسخاخم أبكبابنا سلام كوردلنا وقنا ورا وقنا رحقلنا
مع تقرلنا محرات أوردلنا ورسلام اسمعنا إجابير أملاخنا أو دعمتنا بارخلنا قدسلنا كمتنا هواريات بزعلت زي نايز قنيو سبائهم نايز أمهم حتى زملس كلهم نعنا دما خنصمو زقننا كن مهللو زقننا دما حتى نازملس حساب لبنا زسمر دليتنا زمالق قبرلنا تنعخان حتى تندلي دما سماون زالعالماون منفساون كون دما نسخ حجزنا نفسات أقبرتك وأيماتك قبر مسكل قبر تنسى قبر مدهن دبرت كن قبر اغزيابير بسرات جبريل نفس كلهم سماتات إيرترانا نفس عرفتها بلنا أب حزن زلو كلهم دما صعنان علنا كاب داق ما يموتن حزن بخات نصور لنا خمتنا هواريات زمهار كايوم أب سمايات تنبر أبونا ندبلنا سمايات تنبر أبونا سمكاي قدس من قصخات انفا فقاكا خمتاب سماي كمدما مدريخون على ذنقرانا لو ما هبلنا بدلنا بدلون كم زحفنا بدلنا وصانا حرقلنا كوكفات لنا بركتنا مستن حيلن كبرن زلالنا منقستن حيلن كبرن زلالنا ودنا مسجل مارين بس قري ملاق سلامتا سلام لكي وحلنا خير دنقل يخي سقاخون دنقل يخي عدك جابير قويتا سرا سلام لك اللخون بغضي خابن استبرغضي يخي برغرسون بروخيو او ملت السقا جابير مساخيو او بسيتي دسي بالك حاجاتنا حرقلنا نفس ودخي متانا محدد لمن لنا جابير مساخيو نفوق الودخي حاجاتنا من تخاد قلنا كبر مسقانا يكون لمن كل ساعة نزل علم على لكلكم يسوس كريستوس أملاخنا نقدسان دك مزامرتغا نصحنا وريات كان نزن السخاتكم تريوزن له قرئ ذهب ذبيحات نبيات صادق أن ندليقنا خير عيون نزن السخاتكم سمع زلهم سمع دليقنا خاي سمعون ناتاتكم قنا زرئيا زلو عينتكم من سمع زلو عيزانكم صات ينزل كايم نعناون كم عتاتهم قال قدس وانجيلكا كنسمعن كنسرحن بصلة قدسان بقعات قبرنا بنت وانجيل قدوس
كنركب أو نصلي لهم جزء كنذكرهم ذكرنا نزولنا ذكر أو እግዚአብሔር አምላክና በሞትን ዝቀደሙን አይርፎም ንዝሓን ብቕጥፍ ዓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስ እንስኻ ስለ ዝኾንካ ምስጋና ክሳዕ ኣርያም ንቕርብ ኣለና ንዘለዓለም ኣለ መንፈሳዊ በረከት ንኹልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱ ምፍራን በመቅጥቃጥን ምዘመስግንዎን በብሰዓት ምዘገልግልዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክናን መድሓናን መፍቀር ሰብ ንቅዱሳን ደቀ መዛሙርትኻን ንንጽሕና ወርያትካን ነዚ ንስኻትኩም ትሪኦ ዘሎ ንንጽሕና ወርያትካን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምሩን ክሰብቁን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካውየን ካብ ኣቐዲሙ ዝነበረ ሕቡእ ምስካን ዝለኣካዮም ንስኻ ሕጂኻ ጎይታን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናሕላናን ዓይንቲ ኣብርሃልና ቃል ቅዱስ ወንጌል ጋብ ጥባት ክንሰምዕ ዝበቃና ግበረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ከንዲ 130 60 ሚሰና ፍርኣብ ህይወትና ክበር ባርከና ናይ ህዝብኻ ኣበሳ ክትሓድግ ንመንግስቲ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልዋህድ ጎይታና መድሓናን ኢየሱስ ክርስቶስ አመስግንዎ ጳራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግንዎ ሃሌሉያ
ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ كل ጊዜ قرب على ملاخ غري بللنا قالوا نسمع حلنا ناخذقل بناخنك እግዚአብሔር አምላክና ባርካልና ሰሚዕና እንመግባር ድማ ደባልኻ ደግፈና ነፍስ ዘዓረፉ ባረትካ ገብረ መስቀል ገብረ ትንሳኤ ገብረ መድህን ደብረ ጽዮን ገብረ እግዚአብሔር ብስራተ ገብርኤል ነፍስ ኩሎም ሰማዕታት ገነት መንግስተ ሰማይ ዓርፈልና አውደ ዓመትና ባረኸልና ቅርሰና በረኸ ዲና ቅርስን ማርያም ድማ ኸፈለና ንበል አቡነ ዘበሰማያት ስምካ ይቀደስ መንግስትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ብሳና ሕደገልና ካብ ክፋድ ሕነና በራ ፈተና ይእትወና መንግስትን ሓይልን ክብርን ንዘላለም ናትካ እዩ አሜን ዋዴና ቅርስ እንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በልና አኺ ድንግል ኢኺ ብጽጋሁን ድንግል ኢኺ አደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ወንስ ብረኽቲ ኢኺ ብረማሕፀንኩም ብርኽዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ሓድገና ፍትወደ ኢየሱስ ክርስቶስ ምንታና ማሕት ለመንልና አሜን ወንጌለ መንግስትን ጽድቅን እተበስር ዘወፈየኒ ኦፍየካ ኣለኹ ሰማያት ቅረባያ ተነስሑን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሐንስ ምዕራፍ 6 ካብ ቁፅሪ 47 ክሳብ 59 እቲ በኣይ ዝኣምን ናይ ዘለዓለም ህይወት ከም ዘላቶ ብሓቂ ብለኩም ኣለኹ እንጀራ ህይወት ኣነ እየ ኣቦታትኩም ኣብ በረኻ መና በልዑ ሞቱ ካብዚ ዝበልዕ ዘበለ ምእንቲ ከይመውት ካብ ሰማይ ዝወረደ እንጀራ ህይወት እዚ እዩ እቲ ካብ ሰማይ ዝወረደ እንጀራ ህይወት ኣነ እየ ካብዚ እንጀራ እዚ ዝበልዐ ዘበለ ንዘለዓለም ክነብር እዩ እዚ ኣነ ምእንቲ ህይወት ዓለም ዝህቦ እንጀራ ከዓ ስጋይ እዩ ስለዚ ኣይሁድ እዚ ስጋኡ ክንበልዕ ከመይ ገይሩ ክህበና ይከኣሎ ኢሎም ንሓድሕዶም ተኻትዑ ኢየሱስ በሎም ስጋ ወዲ ሰብ እንተዘይበላዕኹም ደሙ እንተዘይሰተኹምሲ ህይወት ከም ዘይብልኩም ብሓቂ ብለኩም ኣለኹ ስጋይ ዝበልዕ ደመ እውን ሰቲ ናይ ዘለዓለም ህይወት ኣላቶ ኣነ እውን በታ ድሓደይቲ መዓልቲ ከተንስኦ እየ ስጋይ ብልዕ ሓቂ እዩ እሞ ደመይ ከዓ መስቲ ሓቂ እዩ እቲ ስጋይ ዝበልዕ ደመ እውን ሰቲ ኣባይ ነብር ኣነ እውን ኣብኡ ሕያው ኣቦ ከም ዝለኣኸኒ እሞ ኣነ ስለ ኣቦ
أنا سلا أبو بهوت كم زلخو كم خا اتزبل عني سلاي بهوت كنبريو اتغاب سماي زورد انجرا زئيو كم تعبوتاتكم زبل ومن نعمو زمتو أيكونن نزنجرا زي زبل عسي نزل علم بهوت كنبريو أبقفرناهم أبيت صلوات كمهر كله إيو إذا تزاربه ودي زأمن نايزل علم هوات قدام قال እግዚአብሔር كون وعدر ولنا سبحته كما سبحته قال بيا وقال هي قال ክርስቲያን ጎይታናን መድኃናን ኢየሱስ ክርስቶስ ካብረራ ካል ምን እንደለና ኦ ጎይታ ካወሰን ክሳዕ ወሰን ዓለም ዘላነ ሐዋርያ ዝኾነት ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር አላይሶን እግዚአብሔር አብ ጎይታናን መድኃናን ኢየሱስ ክርስቶስ ምንትር ሰሊቃና ጳጳሳትና አባ አንጦንዮስ ልመና ኣለና ንስመተ ክህነት ካብኡ ተኣመኖ ክሳዕ ዝፍፀም ንብዙሕ ዓመታት ናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ርእሰ ሊቃነ ጳጳሳት አባ አንጦንዮስ እግዚእነ ርእሰ ሊቃነ ጳጳሳት አባይ ኤርትራ
ودي برس عجر عبوينا بسولي ربا بسنا أبا مطريوس وتولوم بسربوس أزيد رساويس وريارونات ريتوان هايمانوتي እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ ልምናለን አመፍቀር ሰብ ካብረራ ያኻል ምን እንደልናለን አጎይታን ማህበርና ዘክር መባረኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማዕበርነ ውስቴታ فقادك مكلخالن ቅድስትን እትን ፍቃድካ ገብሩናትካ ኮን ጸጋኻ ቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካ ከባና እንዳሐርን ዝመጽን ንናይ ዘለዓለም ሰናይ ሞአልሃብ ኦጎይታ አምላኸይ ተንስእሞ ጸላእትካ ይበተን ብሩኹን ቅዱስን ስምካ ጸልኡ ኩሎም ካብ ቅድሚ መጽካ ይርሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ በረኸት እልፍን አእላፋትን ትልፊት አእላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ንብል ኩልነ በጥበበ እግዚአብሔር ጸሎተ ሃይማኖት አምን ባዶ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ መዓልቦ ስተላዌው አመክንዮ ኩሉ ፍጥረት ብዝፈጠረ ብሓደ አምላኽ ንኣምን ኣቦ ጎይታና ንኣምላኽና መድሓኒና ኢየሱስ ክርስቶስ ኣቐዲምና ከም ዝተነግረና ምህላዊኡ ምኽንያት ስለ ዘይብሉ ብኩሉ ዘመናት ህልዊ እምበር መጀመርታን መፍጸምታን የብሉ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘለዓለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን እንታይ ዳ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉ ስልጣን ዘለዎን እዩ አቡን ጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወለደ ወልድ ዋሕድ ማዕረግ ዝኾኑ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ሥጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኸበ بدحر زي بسقام مكرا مسكل تقبين بموته بسالساي معاتي كموتان
نابزلاخو أبو ناب سمايات عرقة كباب سرسن عالمون زدحن مس آبن مس ودن هلوز غن باراقليطوس منفس صدق سددلنا እግዚአብሔር ፈጥሮ ሁሉ ፍጥረት ንጹሕ ከምዝኾነ ዝድርበውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስቦ ንጹሕ ከምዝኾነ ምውላድ እውን ርክሰት ዘይብሉ ከምዝኾነ ንምህር እግዚአብሔር ንኣዳምን ሔዋንን ህዝቢ ክበዝሑ ኢሉ ፈጢሮም እዩ በኣር ኣብዛ ስጋ ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ንጻድቃንን ንሓጥኣንን ዝትንስእዎ ትንሣኤ ሙታን ኩሉ ከከም ግብሩ ዝፍድየሉ መዓልቲ ፍርዲ ከም ዘለዉ ንኣምን ደጊምና ኸዓ ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናብ ሊቀ ካህናት ኮይኑ ንፍጥረት ሰብ እግዚአብሔር ዘተዓረም እዩ እምበኣር ከም ስርዓተ አይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዕኡ ውዳሴን ማህሌትን ይኹን ሎምን ኩሉ ስልጣኑ ዲበ መትከፍቱ ሎቱ ስብሐት ዋኮትየት እበይ ወባርኮት ውዳሴ ወማህሌት ይእዜኒ ወዘልበኒ ወለዓለም ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ስራይቱ ብትላሎ መለኮት ሓው ከይነድድ ኣብ ልቡ ቅምን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ እመቦዛ ሰሃቀረ ስንት ቃለ ቀሲሳዋ ዘሰሃከ አዝናገረ አዞቆመብከ ወሰ ቤተ ክርስቲያን ያምር ዋንሳ ሳላሌሁ ይንት ቡራኬ መርገመ ወይንተ ሲራት ኃጢአት እሳት ጋርም ይረክም ማበ እግዚአብሔር ኦ ጎይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ክፍዕልናን ቂምን ቅንዓትን ስጋው ፍትወትን አርሐቀለይ ፍቅርን ሰላምን ብዘለዎ ብሰናይ ናብረኦም ዘስመሩኻ ቅዱሳን አገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ካብ ሰማይ ዝወረድካ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ዓለም ናትካ እዩ መንዓኻ ከመስግኑን ኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስ مثل
ጸላሃኮ ለሰብ እንበለ ሙስና ዘልዓለም ዓብይ እግዚኣብሔር ንሰብ ብዘይጥፋት ዝፈጠርካዮ ቀደም ብቕናእ ሰይጣን ናብ ዓለም ዝኣተወ ሞት ብምፅሓያ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን ናበልባኣ ዘመስጉንኻ በሰማያት በምድር ስምረቱ ስምረት ካምላ ካብ ኩሉ ርክሰትን ዕብዳን ናንጻህና ካብ ኩሉ ቅምን ቅንኣትን ካብ ኩሉ ሕስም ምግባርን ሞት ካብ እተምፅእ ምዝካር ከውን አንጻህና ንኹልናዊን ብመንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ድልዋነ መንጣማ በበይናቲነ በአምሃ ቅድሳት ይቅረ በሉልና መመስጎራ ብትናን አይቅረታ ሰላምታ እንላወጥ ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለመን ኩሉ ሰዓን ዘለዓለም ዓለም ጎይታናን መድሓኒናን ኢየሱስ ክርስቶስ ካብ ሙታን ምስ ተንስአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ ፍቅሩን ምሕረቱን ምስ ርእሰ ሊቃነ ጳጳሳትና ኣባ አንጦንዮስን ምስ ብፁዕ ጳጳስና ኣባ ማቃርዮስን ይኹን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ብረድኤትን ብሰላምን يحلولنا نزل عالم مثل نفسات أكبر تكواي ماتيك ገብረ መስቀል ገብረ ትንሳኤ ገብረ መድህን ደብረ ጽዮን ገብረ እግዚአብሔር ብስራተ ገብርኤል ነፍስ ሁሉም ሰማዕታተ ኤርትራ ለዓለም ዓለም በሰማይ ያሉ ልበክሙ أصنعان ورسيان دلي وانا يسوع كريستوس
أملاخنا كم محرت كم بر كم بدلنا أيخون ምስ በጻይ ዘተባዓበ አንተሎ ይቅረ ይበለሉ أملاخنا كم محرت كم بر كم بدلنا أيخون በልቡ ዘተፍረትና አንተሎ ይእመን أملاخنا كم محرت كم بر كم بدلنا أيخون أبحلنو ناي نور حساب زلوا أيقرب أملاخنا كم محرت كم أملاخنا كم محرت كم بر كم بدلنا أيخون أملاخنا كم محرت كم بر كم بدلنا أيخون تمارس حين زي كون أنت اللي يوجد وأملاخنا كم محرت كم بر كم بدلنا أيخون أملاخنا كم محرت كم بر كم بدلنا أيخون ቃል አንተሎ ካብና ሁሉ ዋህር እሱ ረህግ ንወስን የድን أملاخنا كم محرت كم بر كم بدلنا أيخون مسكلا يقفا قمعت እግዚአብሔር ሄደ مسودون ቤተ ክርስቲያንን ምዝሕሉ ቅዱሳን መላእክትን ዝርኤና ብርሃን ኣብ ስለዘሎ ነፍስኩም ተመልከቱ ሰብነትኩም አንጽሁ በደል ብጸትኩም አይትዘክሩ ሓደ እኳ ምስ ብጻዩ ዝተቀየመ ከይህሉ አስተውዕሉ እግዚአብሔር ይርዩ ልቦናኹም አልዕሉ ናብ መድኃኒት ህይወት ነቅረብ ለመድኃኒተ ህይወት ወቅድሳተ በጥበበ እግዚአብሔር ንሳእ ዘተውህ በለነ ጸጋ እግዚአብሔር ምስለ ኩል ምስለ መንፈስከ ለአምላክነ ርቱዕ ይደሉ አልባቤክሙ እግዚአብሔር አምላክነ በቅዱሳን በሰማይ በቅዱሳን በቅዱሳን ሰማይን ኣብ ምድርን ዘሎን ዝነብርን ንኣማልክቲ ኣምላኽ እግዚአብሔር ቅዱስ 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 እዩ ከምኡ ይበሉ ናይ ጎይታናን መድሓናን ኢየሱስ ክርስቶስ ናይ ቁርባን ምስጋና ሳሉን ምሕረቱን ምስ ሰሊቃና ጳጳሳትና ኣባ እንጦንስ ምስ ጳጳስና ኣባ መቃርዮስን ምስ ኩልና ህዝበ ክርስቲያን ይኹን ምስለ ነብሳታ ግብርቲ ማቲከ ገብረ መስቀል ገብረ ትንሣኤ ገብረ መድህን ደብረ ጽዮን ገብረ እግዚአብሔር ብስራተ ገብርኤል ምስለ ኩሎም ሰማዕታተ ኤርትራ ለዓለመ ዓለም ንአኩተከ አምላክ ቅዱስ ፈጻምየ ነፍስን
ወሃብ የህይወትነ ዘእይማስን መዝገብ አብሁ ለዋህድ ወልድከ መድኃኒነ ዘይዝየኑ ዘዚአከ ፈቃደ እስመ ፈቀድከ ከመ ንድሃን ብከ ኦ ቅዱስ አምላክና ነመስግነካ ኣለና ነፍስና ፍጽም እትገብር ወሃብ ህይወትና ዘይጠፍ መዝገብ አብኡ ንሓደ ወድኻ ብኣኻ እንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣዛብ ጸጋ ሓቀኛ እምሮ ንስሑታት ተለብም ነፍሲ ተድሕን ዕብየት ትሑታት እነንብረሉ ሃገርና አንተ ውእቱ መርጉዘ ጻድቃን ተስፋሆሙ ለስዱዳን መርሶሆሙ ለእለ የታወኩ ብርሃነ ፍጹማን ወልደ አምላክ ሕያው ምርኩዝ ጻድቃን ንስኻኻ እንተሰዱ ተስፎም ንዘህቦኹ መዲኦም ብርሃን ፍጹማን ወደ ሕያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብ ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሓን ክንከውን ኩሉ ህዝቡ ንዓኻ የመስግን እግዚኦ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስነ አባ መቃርዮስ እንዘ ያኩቶከ በጸሎቶሙ ወበጸሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ላእኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸቡ ግበረልና እምነት ቅዱስ ስላሴ ኻውን ክሳዕ መወዳእ ሰዓት ስንፋት ትፈጽመልና ኣብ ጎይታ ኢየሱስ ክርስቶስ ንዝሓመሙ ጽኻ ብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑኑዕ መገዲ ምርሓዮሞ ብሰላምን ብጥዕናን ናብ ቦትኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ውንድሩን ባርኽ ኣብ ገጽ ምድሪ ኸዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስብሉ ብጽኑዓት ሓያላት ዝኾኑ ምለስ ኩሉ ሰዓብ ኣብ ቅዱስ ቤተ ክርስቲያን ካንኡ ከቡ ሊቃውንቲ ቤተ ክርስቲያን ሰላም ሃብኦ ኣምላኽና ንነፍሲ ወከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓርፍ ነፍሳታ ግብርቲከ ሃይማኖትከ ገብረ መስቀል ገብረ ትንሣኤ ገብረ መድህን ደብረ ጽዮን ገብረ እግዚአብሔር ብስራተ ገብርኤል ነፍሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራሕራሓሎም
أبكر مفرهن مدن قصن من بركة مصوات نزقرب الكاتق كلهم تقبل اللهم نتجنق السبنات كل عجوز بصون معسر تتأثروا نفس الدتنا مركون زلون بمرير مجزات تتحزن أو أملاخنا بمحرات كاد حنهم أمامرنا يسوع كرساتنا بقى أب النس اللي يلو جزية كنذكرهم نزعززنا كل ما في سماوات من قصة ذكرهم عين حتياتين يا بارخ ونذكرني أو قويتا حزبك أدحين رسخا ومبارخ أو قويتا حزبك أدحين رسخا ومبارخ أو قويتا حزبك أدحين رسخا ومبارخ سعنز العالم حلوا من عبي يومين مهارو موغزيو وتسالومو لليكان papasat episkoposat kesawis wediakonat وكلهم رفعان حيمان بكريستيانه وأقويتا عخانا مسجن عخاون نبارك كل ساعة ونلمنك أقويتا أبولو الآن مزاقب تورهان تنقس كاب سمايات يورساليم تأمتا نسلطانات قويتا عمر اسم الأختي حيل عقاستي خبر منابت برهانات تلبس حقو سندستان زخوانكا نقوس نقستات نخلو بإيدو زحزن زملخن إيخا حدا ودخا إيس كورساس من ترحناتنا تسقل دما بفقادك أيو بقال كيدان كابو سميركا كل بو قبركا واستطبعن صندنجل صدر كايو أبكر ستتنسى سبكونه بمنفس قدوس مولادو تفلت ننصر هزبون قدوس غير خسر عالكا خاب دنجل تولد أبس ቅዱስ እግዚአብሔር ሰማያት ወምድረ ቅድሳት ስብሐቲከ አዳውን መከራ መስቀል ዘርግሐ ብኡኑ ዝኣምኑ ሕሙማት ምን ትኸድሐን መከራ መስቀል ተቀበለ ተዘከረነ እግዚኦ ውስተ መንግሥትከ እግዚኦ ሊቀነ ተዘከረነ እግዚኦ በውስተ መንግሥትከ በከመ ተዘከርኩ ለፈያታዊ ዘየማን ዲበ ዕፀ መስቀል ቅዱስ አልኦን ሕማም ተዋህበን ሕሙማት ከድሕንን ሰንከልከል ንዝበሉ ኸጽንዕን እዩ ንተገድፉ ክረክን ሙታት ከተንስን ሞት ክስዕር ማእሰር ሰይጣን ክበትኽ መከራ መስቀል ተቐበለ ፍቓድ ኣቦኡ ክፍጽም ንሲኦል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርቕ ንህፃናት ከዕቢ ትንሣኤውን ከግህድ እዩ በታ ንዑ ዝሓዙላ በታ ለይትቲኣ አንስ እደዊ
ቀሳውስት ህብስተ በእደዊሆ ቅዱሳት ወብፁዓት እለ እንበለነው አምን ከመ አመስገነ ባረኸ ቆረሰውን ንደቀ መዛሙርቱ እዚ ህብስት እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ እንክብልዑ ኢለሃቦ ገብሮ ከለኹም ንመዘከርታ ይግበርዎ ከምኡውን ጽዋዕ ወይኒ ሓዊስካ ኣመስጊንካ ባሪክካ ቀዲስካ እውን ሃብካ እዮም ብሓቂ እዚ ደምካ እዩ ምእንቲ ሓጢኣትና ዝፈሰሰ ሕጂውን ሞትካን ትንሣኤኻን እናዘከርና ነመስግነካ ኣሎና ንስየኑ ሞተከ እግዚኦ ወትንሣኤከ ቅድስተ ናምን ዕርገተከ ወዳግመ ምጽአተከ ንሴብሐከ ወነዛምነከ ንስለከ ወናስተበግዓከ ዝነበርካ መድሓነ ኣምላኽ ንዓኻ ንበይንኻ ንኣመስገና እዚ ህብስት እዝን እዚ ጽዋዕ እዝን ነቕርበልካ ኣለና ኣብ ቅድሚኻ ክንቀውም ንዓኻ ኸነገልግል ንስኻ ዓዚዝካና ኢኻ እሞ ስለዚ ንሕና ባረትካ ኣጐይታ ነመስግነካ ኣሎና አሜን እግዚኦ መሐረነ እግዚኦ ማከነ እግዚኦ ተሳለነ ጎይታ ናብዚ ህብስት እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክሰደልናን ልምነካ ኣሎና ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም አሜን እግዚኦ መሐረነ እግዚኦ ማገነ እግዚኦ ተሳለነ ሓድሽ እውን ዘለዓለም ስላሴን ዝኾንካ ኣጐይታ ኣቦ ኢየሱስ ክርስቶስ ንዓኻ
إذا مسجانا زن قربل كالونا أو كل فترة النفس نزرع دالكا قويتا زهياب زن عغاي قبا نقدس الناخا مبلع مسنا يكون نزقربنا مون مفرارد نسأل مسالق نطفئاتنا يخوننا نسجانا فوسي منفسنا ونمسنا نعيخنا لنا هو أقويتنا أملاخنا أنت عبي اسم كالكا كابزي اسمرك حيلنا كنرحق حيلها بنا أقويتا أب أريام أب زلا مقدسكا أبوشت مقار الجاب اسمكا تزحفنا عنا كل مخرمات كابانا خرحق هبنا موت يسمع عمي دنقز قلياتون السنطة صلاوين الرقصنا يتفعات من فسير عاد كيسي يلقس زي مأمان يرحق علاوي مندب معات يهدا قناتا يربح دفار يقسس فتوت ورق يطفو دخام يطفع حبال الصحيبل نايحن زبحري عزلو كل يبتن اوغويتا عينتي لبنا نعخاق رئيان مسكانا خاق ودسان كإزا زخان عدل النسخابين خايخا موك ذكرها منفسها برهنهاب كل زقزاء كان يزي أبيهر آب ودون قالوا إنه تامس أقاز قلت كلم فتسملم أصنع لهم أبناء مدحان أقان زلوخ أحلوا بحيل اللسان نزمسقون خاتم مهر وهاي ما نتقنع كل جزية فقار كان زقبروا أدحن مبلت رداء زغتامات تقبل أب هاي ما نتنزمو تعرف أوغويتان عناون مس كلهم قدسان كاكف لها بنا نساتهم كم زسمر خاخ نسمرك حيلها بنا بكل ناس تبقوا لእግዚአብሔር አምላክነ ህብረተ መንፈስ ቅዱስ ዘናየ ከመ ይጸግወነ በከመሃሎ ወየሉ ለዓለም ዓለም بقنعنام بنصنان حل أوغويتا كاب سقاخان دمكان نقبل نخلنا حدنا هبنا منفس قدسن حيل بحقنا هيمانوت صنعات كنملأ هبنا بزازياك መንፈስ ቅዱስ وبروك
ቡሩክ ለይኩን ፈኑ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ልምናለና ኣብ ችርቤል ትነብርን ኣብ ልዑላን መላእኽቲ ትዕርፍን ኣምላኸ ይግዛእካ ኣለኹ ኣብ ብርሃን ዘለኻ ኣብ ታሕትን ዘለው ትፈልጥ ኢኻ ኦነ ዓለም እትዕርፎ ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከመኻ ከመሓርን ቅዱስን መና ኣሎ ብጉርህ ልብን ዝጉዝእልካ ጥዑም መዓዛውን ዘቕረቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘኩሎ አቡነ ዘበሰማያት ይትቀደስ ስምከ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ እድግ ለነ አበሳነ ወጌጋየነ ከመ ንሕነኒ ንድግ እግዚኦ ውስተ መንሱት አላየነ በከመ ምሕረትከ አምላክነ ወቆበከ አበሳነ በከመ ምሕረትከ አምላክነ
تقوموا ርሰክሙ ሰግዶ ለእግዚአብሔር አብችር ቤልን ስራፌልን ትነብር እግዚአብሔር አምላኽና ንህዝብኻ ርስኻን ብዓይኒ ምሕረትካ ትምልከት ንሰብኡትና ንስን ባረትካን ደቆምን ባርኽ ብንጽሕልና ክኾኑ ካብ ዝኻኻን ደምካን ዝቕበል ንሕድገት ሓጢኣት ክኾነ ዓድሎ ካብ መንፈስ ቅዱስ ንዝርከብ ሓድነት ክኾኖ ንድሕነት ስጋን ነፍስን ኣብ ሰማይ ንዘሎ መንግስትን ርስትን መጎስን ብፈቓድን ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለመን ኩሉ ሰዓን ንዘለዓለም ዓለም ደጊምና ኩሉን ዝሓዝካ እግዚአብሔር ካብ ሓጢኣቶም ከዓ በጃ ንዝኾኖም ንልምኖለና እቲ ካብ ቅድስ ንግል ዝወሰድካዮ ስጋና ከም ዝኾነ ካብ ሰማያት ዘውረድካዮ ከም ዘይኮነ ዘክር እቲ ኣብ ቅድሚ ጲላጦስ ዝቆመ ስጋኻ ካብ ቅድስ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ስቅያት ማእሰርቲ ዝጾረ ካብ ቅድስ ድንግል ዝወሰድካዮ ስጋኻ ከም ዝኾነ ዘክር እቲ መከራ ተቐቢሉ ዝመተ ስጋ ካብ ቅድስ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር እቲ ብሳልሰይቲ መዓልቲ ዝተሰአ ስጋ ካብ ቅድስ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ናብ ሰማያት ብምስጋና ዝዓረገ ኣብ የማን ኣቦኻ እተቐመጠ ስጋ ካብ ቅድስ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር ካልኣይ ከዓ እግዚአብሔር ኣምላኽና ምስ መለኮታዊ ሓይሉ በዚ ስጋ እዚ ክመጽእ እዩ ቅድሜከ እግዚኦ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚአብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ንቦና ጴጥሮስ ንስኻ ውሒ ኢኻ ብርእሲ እዛ ከውሒ እዚኣ ንቤተ ክርስቲያን ኢካ ህንፃ እየ ናይ ሲኦል ኣፍ ደጌታ ኣጋንንቲ ኸጥፍዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበካ እያ ምድሪ ዝኣሰርካዮ ኣብ ሰማይ ተኣስረ ኸውን እያ ምድሪ ዝፈትሐካ ድማ ኣብ ሰማይ ተፈትሐ ኸውን ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁ ንኾኑ ሓጥእን በደለኛም ዝኾንኩ ብኣይ ብቓል ባርያኸውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩን ዓይን ትሑት ባርኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፁ ንኾኑ ሓጥእን በደለኛም ዝኾንኩ ብኣይ ብቓል ባርያኸውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚአብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ጎይታ ኩሉ ሓጢኣቶምን ሕደገሎም ንስኻ ኣለዎ መፍቀር ሰብ ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዘርሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአት ይስረየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ንሕስየልና ይቕረበለልና እግዚአብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ መጎይታኻ ዝተፈትሐና ናፃ ዝወፃና ንግበረና ንኹሉ ዝኾን ፍትሓዮም ሓጢኣተኛን ዝኾንኩን ኣነ ኣገልጋሊ ኹም ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘክረኑ ብፁዕ ጳጳስና ኣባ መቃርዮስ ዝክሩ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን መልኣዮም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጎስን መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ዘለዎም ኩሎም ህዝብኻ ብእምነት ክርስቶስ ኣጽናዓዮም ነብሲ ባሮትካ ዝዓረፉ ገብረ መስቀል ገብረ ትንሳኤ ገብረ መድህን ደብረ ጽዮን ገብረ እግዚአብሔር ብስራተ ገብርኤል ንብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን አንብረልና ንኣናም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምመሓል ምውጋዝን ኣድሕነና ብክሕደትን ብርክሰትን ምስካሓትን ለወጥ ሃይማኖት ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንድሕሕ ግበረና ጎይታ ፈቃድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፃሕፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስ ምስጋናን ስልጣንን ብዘለካ ሎም ኩሉ ሰዓን ዘለኣለም ዓለም ኣሜን ጽር
أحد أحد قدوس أحد والد ቅዱስ أحد አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ
استنسحالكم أتهدور سكم تنسو እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም መጠን ዕቤትዋት ካቅረበለሎም ከም ብዘይ ካብ ኩሉ እኩይ ከኣሰውሮምን ሓልዎምን ዝቐደመ ዓበሳኦም ሰላም እረልካን ነፍሶም በጃኹኖም ናብ ቅዱስ ቤተ ክርስቲያን ካጸንብሮም ብሓደ ወድኻ ኣብ ጎይታናን መድሓናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ኣለ እንዙ ለጸሎት ሰላም ለኩልክሙ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኑ ዝቕበሉን ህይወትን መድሓኒትን ንስረት ሓጢኣትን ዝወሃብ እዩ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኑ ዝቕበሉን ህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 እዚ ናይ
ناي قويتانا مدحن سقعد حريس سنفاس زناي قويتانا أملاخنا مدحنا إيس كريستوس بخلتو جن جزورنا كنا كاب قدس مريم زوسودو مسملكوت حدث قبر سقا عندهم منكم زخنا أمان بزي متحواس مدبلاقن بزي مفلاي ملوات بزي بنتنا وبلاطس بسنا مسكن سماء زخنا انتانا انت وتكلنا حليف وذهاب ايو آمين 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 إيمان ون ملكوتو خبت سويتو كنت حنت ساعات وكم قصويت عني كم زي تفلا إيمان كابو بأمنات نزقبلون هو مدحنيت حدقت حاتيات نكون من تانا حليف هابو آمين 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 إيمانون إذن قويتانا أملاخنا مدحنا يسوع كريستوس سجى عندهم منكم زخنا نعم سجانا كبرن سجدات نزقبوا يمسلا واسماء وأبون مسمع هو منفذ قدسن لو من كل ساعة نزل عالم እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞይቲ እሞ በዚ ኩሉ ሓጢኣተይ ኣናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቑር ወድኻ ምእንቲ ከስምረካ ኩናትን ሽግርን ተቐቢሉ እዩ ምስ ዳሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንቱ ወጊኡኒ እሞ ኦ ጎይታ ንሱ ጽኑዕ ክሳብ ስለ ዝኾነ ምሕረት ካህበኒ ብምኽንያት ሓጢኣት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ዘይቋርጽ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባሪኻ ቁስል ነብሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ بحاتيات أبتتع سبنتي تحدث قبلنا يكونكون أنا قطع كيف قد ميخافو سرح سرحي أمو بار آيا خام بأمثال كان زفت أركايو سقاين نفسين تزازات كاب مفرها سار سحية قلسنا يقبري باللين انت خونا نعي مفتار كام انت بدحاني سب مخان كام انت غبور مسكال كام حويس لزخونا موت كام أبسال سيت معلتي متنسى أخان أو قويتا خاب كله بدل مرقمن كاب كله رخصتين كتنسهني لمنا كان محسنا كان اللخو نزي سقا خاندم كان مستقبلكو نموكسن نمفردنا يخونني محرن دا يقرب للي او هي وتعلم بؤو سريت حاتياتين دحنت نفسين هابني بخلت وقان دنقل بزغنات ولاديت كابن يوهنس مد مقلمانو بصلوت كلهم قدسان ملاختن بخلهم سناي تقدلت سمايدات صادقان كسعن زل عالم آمين وولد ومنفس قدوس أهدو أملاك هيمانة أبو ناي قدوس كيرلس معرف 7 كلتن قصري كفلي شومنت خاب 20 شوعتن إذا قدوس كيرلس ممهر داقم عم مصحفو نيبيرورسس كم زنا بلز صحفو يمهر كريستوس بخرمو تاني بعلور نسقو بزي تفقات أقيمو أتنسؤو داقمو الناب سمايا قدمو أعرقو ما انت زي كلمة تنسائي أفدقن بوتان أني إيباله كمي قدوس سقا قويتانا تقبل مكران موتني مستنسأقنا زي حممن زي موتني كابت مرت قدوس كيرلس بزعبا قدس امنت قويتانا مدحينان إيس كريستوس ننقوس تيودوسيوس زبالو ملكع جزء تواهد زي الرأة رأي زي دهسس كا تدهسس نبعلو بينو سقا قبره كم تخدان كاب أكال زفلة نملكوت كاب سبنت أين فاليونينا قناغة وشتو نسيو زابير ودك زابير كم زخونة ثليت نيرلنا قدوس باولوس كم زنا بلا صحافة كابانا حدوكوا نرؤسو إلو زنبر مني ويدما كابانا حدوكوا نرؤسو إلو زموت يلبون بهوت وي انت نبرنا نكزابيرينا انت موتناون نكزابيرينا ما انت زي كريستوس نهيوانن نموتانن قويتا ما انت خون موتا بحقي نهيوانن نموتانن قويتا خويني امو قبرو قنعيو
اتزموتن زتنسأن نزت رايدا أمبر نخالا أيكونن بقلت إن والدن تزي كوينوخه نسو خمز موتن كم زتنسأن بزعبا جزاء رسو ززارب من إيو نحنا قنا سستوعل زبلا كله وتزموتن زتنسأن والد مغانو كم زأمن نفلتينا انتاي دا أنا بالقال دو ميتيو نسو خاب إجزابير زتولديو كتو نسو سمواتا أيكونن انتاي دا هيواتيو هيلواتن ونيو قبرو نخلو قهديو نسو نهيواتن موتن زسعر كمزن دا زي كون كا كميلو دا آخا متحارا مغنى مسحفتون قال ببحري وموتا بمبال كم زي قبع تزاربا بسقا أبز موتولو قزيه نحنا بسقا موتا كم النبل بسقا مماتو حق خمزغنى أما مسحفتن ركبينا نسو نزز تعامى سب كيكونا أيكونا تايدا سب سلازغنى يو قبل عليو حق فردقة برا اتبسقا زموتا موت بهلاو ينايو بدحرز قبر تواهدو أفلت غمي موت نايسابيو تنساء موتان كا قبر أملاغ النتيو نزن كلتا نقرات نفلت بمولوكواتو لعلك نسو كما ناخونا نسو كل فترة قويتا خوينو ترائي كمي سب كدمو مخانو نقسيو نعو نبينو ناتنا المسفلتو ممهر نسخا ودك زابيريغا نقص إسرائيل ونخابلو كاب تمرت قدوس كيرولوس نبي هوان نزي صحفو إجزابير قال زي حمم مخانونا أمنينا مكرا انت تقبل دما بسوقيو نحنا قنا بتقبابو سرع مستيريو كميناي كل مدحانيت مخانو من تغنى أمن قال بيت زي مرمر هلاو يملكوتو مكرا أي تقبلن بتجزاء رسوز سرع سرعات قنا بسوقو خمناتو مكرا تقبل بركة رديئتنا قدوس كيرولوسن كلهم قدسانا بوتاتنان مس كلنا يكون آمين بالهاجر وصدق كان لولد هاجر هاجر هاجرتن ارتراك ديو ماسك اكزيو مهرن كريستوس اكزيو مهرن كريستوس كرسول أنت مريم أنت مريم هرن كرسول أنت مريم هرن كرسول علينا مريم رتولج سايلو ክርስቲያን ለይቤሎ ነገበሩ ተስጋሮሙ በሰላም ወበፍቅረ ኢየሱስ ክርስቶስ ስቡሕ ዘምሩ ለጸዋይከ ወለ ቀደስከ ቅዱስ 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 ሎስ ዘይትነገር አበኒ ከመንሰ ለሕይወት ዘንስጋ ወደ ዘእንበለ ሃበኒ ከመሰሪ ስብሐት
ወጽዋከበ ወጽወመ ገስከ ይትቀደስ ስምከ በላዕሌነ እስመ ኃያል እኮት ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወሰብሖ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወሰብሖ ወለከ ስብሐት ለዓለመ ዓለም ኃያል እኮት ወሰብሖ ወለከ ስብሐት ለዓለመ ዓለም እስመ ኃያል እኮት ወሰብሖ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወሰብሖ ወለከ ስብሐት ለዓለመ ዓለም እስመ ኃያል እኮት ወሰብሖ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወሰብሖ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወሰብሖ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወሰብሖ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወሰብሖ ወለከ ስብሐት ለዓለመ ዓለም ኃያል አንተ እኮት ወሰብሖ ወለከ ስብሐት ለዓለመ እስመ ኃያል አንተ እኮት ወሰብሖ ወለከ ስብሐት ለዓለመ ዓለም ኃያል እኮት ወሰብሖ ወለከ ስብሐት ለዓለመ ዓለም ኃያል አንተ እኮት ወሰብሖ ወለከ ስብሐት ለዓለመ ዓለም ኃያል እኮት ወሰብሖ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወሰብሖ ወለከ
ስብሐቲከ ወወለከ ዘገብር በዚያከ ፈቃድ በተአምኖ ጊዜዋከ በወፅሐ ወማ ገሰከ ይትቀደስ እግዚኦ ስምከ በላዕሌነ እስመ ኃያል ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ኃያል ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ريح ريح በአንተ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ኃያል አንተ ወለከ ስብሐት ለዓለመ ዓለም እስመ ኃያል ወለከ ስብሐት ለዓለመ ዓለም እስመ ኃያል አንተ ስብሐት ለዓለመ ዓለም እስመ ኃያል አንተ ወለከ
ودي دونك كوت وسبوي ولك كنت وسبوه ولك صفات العالم اسمها يا أنت كنت وسبوي ولك صفات العالم اسمها يا كنت وسبوه ولك صفات العالم اسمها يا أنت كنت وسبوي ولك صفات العالم قدوس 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 يتنقر عبدني كما إنسان بهيوة زنت سقا ودم سنة ملكنني عبدني كبر فريد أسمرك كما استريح لسباتك وهي ولك نقبل يدياك فكاد قصدك يتقدس ليوسمك بلايلين اسمع يا أنت كنت ولك سبحات العالم اسمع يا أنت كنت وسبوي ولك سبحات العالم اسمع يا كنت وسبوي ولك سبحات العالم اسمع يا أنت كنت
الكوت وسبوي ولك سبحات العالم عليك اسمعيات أنت كنت وسبوي ولك سبحات العالم عليك اسمع يا لأنت الكوت وسبوي ولك سبحات العالم عليك اسمعيات أنت كنت وسبوي ولك سبحات العالم عليك اسمع يا لأنت الكوت وسبوي ولك سبحات العالم حياة أنت كنت وسبوي ولك سبحات العالم اسمع يا لأنت الكوت وسبوي ولك سبحات العالم عليك حياة أنت كنت وسبوي ولك سبحات العالم اسمع يا لأنت الكوت وسبوي ولك سبحات العالم عليك حياة أنت كنت وسبوي ولك سبحات العالم اسمع يا لأنت الكوت وسبوي ولك سبحات العالم عليك قدوس قدوس زاسمرك كما سرير سبعتك ويولك زياك فكاد بسامن سبوي
ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ስርጉት ወሰቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወለከ ስብሐት ለዓለም እስመ ኃያል አንተ ስኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ስኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ስኩት ወስቡህ ወለከ ስብሐት ለዓለመ ዓለም ቅዱስ ቅዱስ ይትነክ አበኒ ከመይሳይ ስጋ ወደም ዘመለኩነኒ አበኒ ገፍሬ ወሰምረከ ከማስተር ዝባፈከ ወየወለ ዘዚያከ ፈቃድ በፈአሙ መንግሥትከ ይትቀደስ ስምከ በላዕሌነ ኃያል አንተ ስኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ስኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ስኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ስኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ስኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ስኩት ወስቡህ ወለከ ስብሐት ለዓለመ ዓለም ቅዱስ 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 ሎስ ይትነክ አበኒ ከመንሳይ ለሕይወት ዘንተ ሥጋ ወደም ዘነ ለኩነኔ
አበኒግበር ፍሬ ያሰምረክ ከማስተር ለስብሐትከ ወየወለከ ዘገብር እዚያከ ፈቃደ በተአምኖ እስቲሄዋከ በወትየ ወመንግሥትከ ይትቀደስ እግዚኦ ስምከ በላዕሌነ ማያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም ቅዱስ ስሉስ ይትነገር አበኒ ከመ እንሣእ ለሕይወት ዘሥጋ ወደም ዘለኩነኔ አበኒ ግበር ፍሬ ዘያሰምርክ ከማስተሪ ለስብሐትከ ወየውለከ ዘገብር ዘዚአከ ፈቃደ በተአምኖ ሲዋከ
اسمها يا لعنت
አንተ እኮት ወለከ ስብሐት ለዓለመ ዓለም ኃያል አንተ ጉት ወሰቦየ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ጉት ወሰቦየ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ስቡሕ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ጉት ወሰቦየ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወሰቦየ ወለከ ስብሐት ለዓለመ ዓለም እስመ ኃያል አንተ ጉት ወሰቦየ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ጉት ወሰቦየ ወለከ ስብሐት ለዓለመ ዓለም ኃያል አንተ እኮት ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ጉት ወሰቦየ ወለከ ስብሐት ለዓለመ ዓለም እስመ ኃያል አንተ ጉት ወሰቦየ ወለከ ስብሐት ለዓለመ ዓለም ኃያል አንተ እኮት ስቡሕ ወለከ ስብሐት ለዓለመ እስመ ኃያል አንተ ጉት ወሰቦየ ወለከ ስብሐት ለዓለመ ዓለም እስመ ኃያል አንተ ጉት ወሰቦየ ወለከ ስብሐት ለዓለም ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ጉት ወሰቦየ ወለከ ስብሐት ለዓለመ ዓለም ኃያል አንተ እኮት ወሰቦየ ወለከ ስብሐት ለዓለመ ቅዱስ ቅዱስ
ቅዱስ ዘይትነገር ሀበነ ከመ እንሳእ ለሕይወት ዝንት ሥጋ ወደም ዘለኮነየ ሀበነ ግበር ፍሬ ከማስሪ ለስብሐቲከ ወየወለከ ዘገብር ዘዚአከ የተሃምኖ ጽዋከ ይትቀደስ እግዚኦ ስምከ ላዕሌነ እስመ ኃያል አንተ ስርጉት ወለከ ስብሐት ለዓለመ እስመ ኃያል አንተ ስርጉት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክሂሎቱ ሰብሕዎ በከመ ሰብሕዎ በቃለ ቀርን ሰብሕዎ በመዝሙር ወመሰንቆ ሰብሕዎ በከበሮ በትፍስሕት ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወይባብዬ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስል ወንድማፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለም ዓለም ዘበሰማያት ይትባረክ እግዚኦ ውስተ መንሱ ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም አቡነ ዘበሰማያት ይትባረክ እግዚኦ ውስተ መንሱ ወናይኩን
ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስገን ዘላለም አቡነ ዘበሰማያት ይትባረክ እግዚኦ ውስተ ነፍስን ጻድቃን መራሒን ቅዱሳን መመክሒ ኦ ጎይታ ኩሉ ሰዕ ንዓኻ ክርያ ዓይንታ ኣእምሮ ሃበና ኣእዛና ውእናትካ ናይ በይንኻ ቃል ክሰምዓ ሃበና ነፍስና ካብ ጸጋኻ ካብ ጸገበ ሲሄር መፍቀር ሰብ ንዝኾንካ ጎይታ ኩሉ ሰዕ ናትካ ዓብየት ከነስተውዕል ንጹሕ ልቢ ፍጠረልና ኣምላኽና ነዛ ነፍስና ስመራ ናትካ ስጋን ናትካ ደምን ተቐበልና ንዓናን ትሑታት ባረትካ ዘይቕነን ንጹሕ ኢልና ሃበና ኦ ጎይታ ኣብ ወልዲ መንፈስ ቅዱስ ናትካ መንግስቲ ብሩኹን ምስጉንን እዩ እሞ ለሞን ኩሉ ሰዓ ንዘለኣለም ዓለም ይእዜኒ ዘልፈኒ ወለዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ከም ቃልካ ሓጢኣትና ደምሲሱ ኣብ የማንካ ዘቐምጥ መወዳእታና ዘጸብቕ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ተዋሂብና ዘሎ ዕድመ ንንስሓን ቁርባን እሞ ክንጥቀመሉ እግዚአብሔር ኣምላኽና ንስኻ ሓግዘና ኣብ ድኻምና ሓይሊ ኣብ ጎደለና ምልኣት ኣብ ምርሓቕና ድማ ንስኻ ቅርበት ኮንካ ኩልና ንኩልና ፍቂድካልና እኻመ ኩልና ድማ ፈቃደኛታት ኮይና ክንርከብ ንስኻ ሓግዘና ኣውደ ዓመትና ባርከልና ቀድሰልና በረኸት ኣዴና ቅድስት ድንግል ማርያም ክፈለና ነብሳታ ኣግብርቲከ ወኣይማቲከ ገብረ መስቀል ገብረ ትንሳኤ ገብረ መድህን ገብረ እግዚአብሔር ደብረ ጽዮን ብስራተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ድማ ኣጻናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና ትነብር ኣቦና ስምካ ይቀደስ መንግስትኻ ዝምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንዝበደሉና በደሎም ከም ዝሓደግናሉ በደልና በሳና ሕደገልና ካብ ኩሉ ክፋ ድሕነና እምበር ናብ ፈተነ መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺኻ በንስቲ ብርኽቲ ኢኺ ረማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናፍቅር ወድኺ ኢየሱስ ክርስቶስ ምእንተና ምሕረት ለምንልና ዘብዙሃንን ንምጾታ ዘመን ዘዚኣሁ ነኣምን ሞቶ ንሴፎ ትንሣኤሁ ለእግዚ ክርስቶስ ዘይትኣተት ጸጋሁ መለያለየ ኣሃደ ይረሰየነ ምስሌሁ በአጽናፈ ዓለም ይተባ አሃዱ ስጋሁ ኦ ክርስቶስ በጋ መስዋዕት አሃዱ ካህነ ወንጌል ስጋከ
ጊዜ ይሰዋ በፈቃዱ ተስካረ ሞት ከባይር ለልበ ምእመናን ምዕላዱ ነፋሰ ህሊና መንፈሳዊ ሶበ ይነፍ በአውዱ ከመነበልባል ይትነሳ ሞገዱ ጊዜ ይሰዋ ህብስተ ስጋክ መልካ ስጋ ፍሉጥ ወደምከ ወይንም ደመጠባይ ውሉት ኢየሱስ ክርስቶስ ለስርየተ ኃጢአት ስሉት ንሕነሰ እግዚኦ በአይነ ህሊና ምሱት ፍጹመ ስጋዌከ ንርኤ ውስጥ አብርሃም ተነበየ ተፈስሐ ወታሲ ምስጢረ ሞትከ ክርስቶስ አመ በበግዕ ርእየ ንሕነሰ ውፃነ እምኔሁ ዘአፈድፈድነ እበየ ንሰዋከ ለለይለቱ ወንጠባሃከ ዝየ ወበደምከ ናሐጽብ ጌጋየ አመሳብዕ ወርህ በዓለመ ጸለት ይገብሩ ተላ ንብረቶም በገዳም ደቂቀ እስራኤል ዘይዝየከሩ ንሕነሰ ለክርስቶስ ንዝየከር ለላ አሚሩ ፍጹመ ሂሩተከ ዘህቱ ምስጢሩ ወግብረ ሞትከ ዘእጹብ ነገሩ ናሁ ማይከልየነ ወማይከልየከ ስዩም ትእምርተ መሃላ ስጋከ ወቀስተ ኪዳንከ ደም ኦ ክርስቶስ መስዋዕተ ሰላም በከመ ተገብረ ቀስተ ደመና አመታይህ ዓለም ዝናመ ጀጋዬ ነይጹ ጥብህከ ልጓም ደቂቀ እስራኤል ቅድ በንስከተ አርዌ እለደወይ ወበርየ አርዌ ዘብርት ምነ ሕማሞሙ ጥዩ ንሕነሰ ለክርስቶስ ስፋት ጡፋነ ደሙ ወማዩ ኢነሐምም በዓለም ከመ ኢሐምም ባህርዩ ወለእመነስ አነሞት ዳግመ ነሃዩ ኦ ዘወሃብኮም ምስጢረ ቁርባን እንግዳ በዕለተ ሐሙስ ለአርድእትም ቅድመ ይጻ ይሁዳ በእደ ወልድከ ክርስቶስ እግዚአብሔር አጽናየ ፍዳ ሀበኒ እብላ ሥጋሁ እንበለ ኃጢአት ወዕዳ ወደሞ ክቡር ምስለ ማይ ጻዳ ገነዩ ለእግዚአብሔር ወፀውኡ ስሞን ዘይትፈልጡሞ ሚመናኒ ወትረ በያርሚሞ ተዘኪረክሙ በመልዕልተ መስቀል ሙቋሞ ብፁዕ በእንቲአነ ዘከአወደሞ ገነዩ ለእግዚአብሔር እስመ ለዓለም ምህረቱ አብየ ኃይሉ ወብዙሕ አኰቴቱ እምልብክሙ በቀለን ዘተአትቱ ከመ ይድግ አበሳክሙ ሰአልዎ ሎቱ እስመ መሐሪ አምላክ ወጻድቅ ባሕቲቱ ግነዩ ለእግዚአብሔር ወሀበ ማርያም ሳሉ እንተይት ሥጋሁ ወንጻት አባሉ ህሊናክሙ ሰማየን ዘታልየሉ ከመ ትትባልሁ ምግባረ እከየ ኩሉ መሐረነ አምላክነ ወአቡነ በሉ
ሃሌሉያ አቡነ ዘበሰማያት ይትቀደስ ስምከ ስረይ ለነ ኩሎ አበሳነ ኢታብአነ ውስተ መንሱት እግዚኦ አድኅነነ እምዕለት እቺት ወባልሃነ እምኩሉ መንሱት እምዕለት እቺት ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወን መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እብለክ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርሰኹን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ከሓድገልና ናፍቅር ወድኺ ኢየሱስ ክርስቶስ እንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ሓዲርኩም እግዚአብሔር ይመስገን። ደሓን ቀኒኹም እግዚአብሔር ይመስገን። ራይ ተማጋሽ ድማ ከመይ ኣለኹም? እግዚአብሔር ይመስገን። እግዚአብሔር አምላክና ተመስገነ ይኹን። እንኳዕ ናብዚ ክቡር በዓል ፍልሰተ ስጋ ናይ ኣዴና ቅድስት ድንግል ማርያም ብሰላም ኣብፅሓና አሜን። ኣምላኽና ተመስገነ ይኹን። ንእሽተይ ቃል ኣምላኽ ካብቲ ሎሚ ዝተነበልና ክንካፈል ኢና እሞ ቅድሚኣን ድሕሪኣን ግን እዛ መዝሙር እዚኣ ክንዝምራ ደስ ኢላትኒ ብሓንሳብ ኮይና በገና የልዕል ኣለኹ ኣሰነዩ ዝተረፈ ከበሮ ጸናጽል እምብልታ ብቅኔ ማህሌት ወዳሴ ክዝምረሉ ንእግዚአብሔር ብሓድሽ መዝሙር ምስጋና ከናድዮ ኸጸውዕ ስሙ ኣይርብርብን እየ ገና በገና ኣለኹ ኣሰነዩ ዝተረፈ ከበሮ ጸናጽል እምብልታ ብቅኔ ማህሌት ወዳሴ ክዝምረሉ ንእግዚአብሔር ብሓድሽ መዝሙር ምስጋና ከናድዮ ኸጸውዕ ስሙ ኣይርብርብን እየ ገና ተላዒለ ክብርብር ድምፂ ምስጋና ከናፍረያ ፈልፊለ ተላዒለ ልሳነይ ተመስክር ኣላ መድሓኑ ርኢ ዓጊቤ ተላዒለ እግረይና ኣብ ቅዱስ መቕደስካ እንሆ ኣንጊሁ ገስግስ ተላዒለ ከምብርቱዕ ጋላ ብፍርስ ብምስጋና ይመላለስ ንዑ ንሕበር ንዑ ንሕበር ንውዳሴ ንዑ ንሕበር ንኣምልኾ ንዑ ንሕበር ኣብ ጉባኤ ንዑ ንሕበር ንምስጋና ንዑ ንሕበር ንውዳሴ ንዑ ንሕበር ንኣምልኾ ንዑ ንሕበር ኣብ ጉባኤ በገና የልዕል ኣለኹ ኣሰነዩ ዝተረፈ ከበሮ ጸናጽል እምብልታ ብቅኔ ማህሌት ወዳሴ ክዝምረሉ ንእግዚአብሔር ብሓድሽ መዝሙር ምስጋና ከናድዮ ኸጸውዕ ስሙ ኣይርብርብን እየ ገና
بغنا يلعلالخ أسني يزترف كبرو تناطل بلتا بغني مهلة وداسي كزمير اللون እግዚአብሔር بعدش مزمور مسقانا كناديو خصوع سمو አይብሪ ብልየገና ከመስግኒ ሕይወት ያፈቅሩ የሳትፍ ልበይ ፍጹም ተመስጦ ከመስገኔ ትእዛዙ ሓበሴ ብኒ ምን ባረይ ንሱ ጥዒሙ ከመስግኔ ውሽጠይ ሰላም መሊእዎ ብጸጋ ዓብዪ ሕይወተይ ከመስገኔ ዘላለም ክኸውናቱ ፍቕሪ ፍቕሪ የሕዲርለይ ንዑ ንሕበር ንዑ ንሕበር ንዑ ንሕበር ናምልኾ ንዑ ንሕበር ጉባኤ ንዑ ንሕበር ንምስጋና ንዑ ንሕበር ንውዳሴ ንዑ ንሕበር ናምልኾ ንዑ ንሕበር ጉባኤ በገና የልዕል ኣለኹ ኣሰንዩ ዝተረፈ ክበሮ ጽናጽል እምብልታ ብቕኒ ማህሌት ውዳሴ ክዝምረሉ ንእግዚአብሔር በሓድሽ መዝሙር ምስጋና ከናድዮ ክጽውዕ ስሙ ኣይርብርብን እየ ገና በገና የልዕል ኣለኹ ኣሰንዩ ዝተረፈ ክበሮ ጽናጽል እምብልታ ብቕኒ ማህሌት ውዳሴ ክዝምረሉ ንእግዚአብሔር በሓድሽ መዝሙር ምስጋና ከናድዮ ክጽውዕ ስሙ ኣይርብርብን እየ ገና ክዝምሬ ከዘልብ ቁመን ብኽብሩ ምሱ ክነብር ጸኒዐ ክዝምሬ ብሳህሉ ኣሳልዩኒ ብኢዱ ደው ክብል በቂዐ ክዝምሬ በገና ይከልዕል ክቓኒ ክዝርዝር ነቲ ውዕለቱ ክዝምሬ ካብ ውሽጢ ልበይ ዝወፀ ምስጋናይ ከብፅሕ እየ ንዑ ንሕበር ንውዳሴ ንዑ ንሕበር ናምልኾ ንዑ ንሕበር ንጉባኤ ንዑ ንሕበር ንምስጋና ንዑ ንሕበር ኣብ ጉባኤ ንዑ ንሕበር ናምልኾ ንዑ ንሕበር ኣብ ጉባኤ በገና የልዕል ኣለኹ ኣሰንዩ ዝተረፈ ክብሩ ጽናጽል እምብልታ ብቕኒ ማህሌት ውዳሴ ክዝምረሉ ንእግዚአብሔር በሓድሽ መዝሙር ምስጋና ከናድዮ ክጽውዕ ስሙ ኣይርብርብን እየ ገና በገና የልዕል ኣለኹ ኣሰንዩ ዝተረፈ ጽናጽል እምብልታ ብቕኒ ማህሌት ውዳሴ ክዝምረሉ ንእግዚአብሔር በሓድሽ መዝሙር ምስጋና ከናድዮ ክጽውዕ ስሙ ኣይርብርብን እየ ገና ንዑ ንሕበር ንምስጋና ንዑ ንሕበር ንውዳሴ ንዑ ንሕበር ናምልኾ ንዑ ንሕበር ኣብ ጉባኤ ንዑ ንሕበር ንምስጋና ንዑ ንሕበር ንውዳሴ ንዑ ንሕበር ናምልኾ ንዑ ንሕበር ኣብ ጉባኤ ንዑ ንሕበር ንምስጋና ንዑ ንኽበር ንውዳሴ ንዑ ንሕበር ኣብ ጉባኤ ንዑ ንሕበር ኣብ ጉባኤ ክብርን ምስጋናን ንኣምላኽ ይኹን ኣሜን። ኣስተንቲና እንተ ደኣ ንዝምር ኣሊና ኣነ በገና የልዕል ኣለኹ እሞ እቲ ዝተረፈ እንታይ ግብሩ ኣማልኡ ብሓንሳብ ኣብ ሕብረት ክንከውን እንከለና أنا زود لنا تملؤ لي زود لكم كأني يملألكم أتا نعون حبر جن أتبقنا خنا كما سعيد لله نعون حبر أب حبرت هوت الله أب حبرت أملاخ الله أب حبرت نعمل خو نوداسيه أب جواء نمسجانا نحبر
زيادة خاني أبزا ما أدزيا نحبر أبزا ما أدزيا نحبر نايلومي تمرتناون أبا ما أخل زقبرت كتكونيا كم تازة تنبت لنا وانجيل لومي معرف شديشته كفقدي 4 شوعتن كساب 5 شعتن دقي منيشتي كم ببعمو اتبع إذا أمن نايزل العالم هيوت كم زلاتو بحق يبلوكم الله اتبع إذا أمن نايزل العالم هيوت كم زلاتو بحق يبلوكم الله انجرا هيوت أنا أبوتاتكم أبرخا منا بلعو موتو كابو زبل من تخي موت كاب سماي زورد انجرا ازيو اتخاب سماي زورد انجرا هيوت أنا كاب زنجرا زبل نزل عالم كنبريو إذا أنا أنت هيوت عالم زهبون جراي سجايو سلذي أيهود زس سجوخ نبلع كم يجري يخبرنا يكالو إلهم نحن حدهم تخاطعوا يسوع بلهم سجاو الدسب أنت زي بلعهم دمون أنت زي ستهم سي هيوت كم زي بلكم بحق بلكم الله سجاي زبلع دم يونز ستي نايزل عالم هيوت اللاتو أنا ون بتعد حريت معلتي كتنسئ سجاي بالحقيو إمه دميك مستحقيو إتسجاي زبلع دمي ونزستي أباي نبر أنا وناو هي وأبو خمس الآخر إمه أنا خا سلا أبو بهوت كم زله كم خا إتزبل عني سلي بهوت كنبريو إتخاب سماي زوارد إنجرا زيو كم تعبتاتكم زبلعوا ما نام وزمتو أيكونن نزل إنجرازي زبلع نزل ألم بهوت كنبريو كبر المسجنا نعم لا خيون أتينا بعلو زلنا بعل دينا قد سنجل مارياميو فلسطة سجها مفلاش مالت فلسي تتخيلون يرو نابتي نايمج أرشا بوتو ويناب كل بوتاخة تقعزو خلها مقعز مالتي أبز قرب نت تاريخ كان دقاقمو بزح جزية سلا نتنكفو جن كل جزية على أملاح تاريخ قدسان كل جزية حدش مهاري محدث منفسي مو يشتي حلف قبله تار استنا نايلو مجن يتبع إذا أمن نهيزل أمل هيوت كم زلاتو بحق يبلوكم الله خوين يعني رأيامو شعو إمنتنا كنعك أنا خد اللي يتبع إذا أمن نهيزل أمل هيوت كم زلاتو أي تتراتر زي كوني بحق يبلوكم الله رجز نهيزل أمل هيوت الله ስለዚህ እምነት እንታይ ዓይነት እምነት ይخلو እንታ ዝደል ዘሎ ዋያ አሜን እንዲና መጽና ዘለና በተክርስቲያን ኩልና ረፊድና ሎሚ ኩልና ኸ ተጠሚቅና እንታይ ዳ ዝብለና ዘሎ እንታይ ዝድለ ዘሎ ካብቲ ቃል አምላክ ክንሪአና ኩሉ ግዜ ድማ መለክዒ ዝኾንና ወይ ኣብነት ክኾንና ዝኽእሉ ካብ መጽሓፍ ቅዱስ እናጠቀስና እንተወሰድና ድማ ጽቡቕ ምክንያቱ ሰባት كنسوم زخماناسي نزي امنتزي ملوء بملوء غيرهم مو نايزل العالم هيوت زورسو كبري بأملاخ زرخبو قدسات سلازلو يتساتهم زحلفو ومقد رأيو ومرمرو وماني اتي نايت انت منقد سابي مخانو نتم قدامات أبوتاتكم قرانا منقد مودو بلو نت نايت انت منقدي أرؤينا بالوم حبرونا بالوم اتنا بعد زبصح اتنا بهيوت زبصح حجي كما قاط أملو مدما مزبع لنا تخيل نعنا أبنت كتكون الناتغل كابي وتاخن مهار النخل منيا كباز عبد والحنت قدس يلن أدينا قدس إنجل ماريان زقات أمات أجمات قال دس زبل هيوت زقات أما بهيوت هذا ما نيشتكن انتايلنا اتي بمنفس قدس كتأنس مخانا مستنقرا نيوسيف تحاسي خمس نبرت اتي مستير تجن يوسيف هيفلتني نيرو تانيسا مسترخبت يوسيف انت أخبر دليو كحد قادليو حجي بزموت أنيسات بهايلو زصبيا بتوم بتزيد نبرة سرعات انتايو بإمني دربيخا مقتال يعني حجي خميس بلي سلمات دمنا قاتي موا خمس نبرة يرأينا دو يقدف له تحلوات تحاسي واستبهالي بحبوخ قدف دليو جن اتي مستيرنا أملاخ زي فلوتو زي رئيو زلو دماني
كقتلوا خمسة خلوا دما نفس صار كلا ما قعزو نبيت لهم كقصروا تبهيلهم مسيس يفكيناتي نذي سلمات تمسجرته مليس هذا ما قعزو خد قصروا تبهيلكم تأزاز نقص خبروا دما بصحته رح يخناس ساسي نوي حق نمزل عن لهم بماكينة يكون تنكيله أبتلي زقشته دما أما بالعمال حرصا مسيو لو يدقنا بخندي عين تشرك نتقل لهم أب كم يزبل عرات أب كم يزبل فرناش ندقصهم نحن أبقى بزح يركبنا لنا نحكي لها كرأينا موتي تزتحت درجة هوتنا دق سبات زبالزي أملاخنا تعموا أدينا قد سنقل مريم مو حليفة أب كند عراسي أما بالعمال أب كندي تشركي شو ما نزز بب عينه تزقيت أسي زي تك ما أجرقتي أب كندي موقت موعيد هيتر أب كندي تتكم زي إنسس أدقن لحمن باستنفاسهم أما ويأمه إزي خاطر كي أكل دما زي حسما زي تحتنا برا خي أكل دما نقص هيروس بقناعات نخلهم هسانات قتلهم من هذه هسان زي هيوتي يدللهم نعيه دم هذا بهيلا أبرأ سلاتاس نداي توسخت تاوين نداي أمزولو ذا ما بتاس ندرهوسي ندخاس درهو تصدفه فدخلنا تاخيت أخلاص مريساد ما نعت سددي تي كلنا نذكره بعيني ولاديت بفلا يديثات كثري أخلخن عبدك تبعت يوم نالبات شكل نبل نخونينا تخرسنا ولاديت سلزين فلطه أبكر معينا دما زي كله بخلو زي عنكليل زي عبيت توسي حج دما أبكر معينا اسك الله موت كم زنا يلوم يكونتن كم زابت يتوش يكون تسقتي زي خافة سقاي زلوا سقلتك بحال كله إيه داو كان أجار كان بمسمار تشنكير كخم عنج أيدي كسكال كلها خندي قعار الله أبكدمي عينا ولاديتو مالتي إذا تحسم كنريون كلنا قال لي خابتي زحقوس هيوت دس زبل هيوت زقات أماخي انتاي انتلنا دما ملاغتي نقواسوت بسرات مس نقروهم نعوسكي تجزي أبيرز نقرنا خون مخانو هنرز نخيلي لهم كريوا مزرو ملاغتي دما مسيو ما صلي لهم انتاي قبرو خلو كزمرو خلو سبحات لجزي أبير بسماعات وسلام بمذر سمروتو لسب إلهم كمسجنو خلو زي دما عبي دس زبل نقركا تحت من نبابروا ما بالعمال مولادو تراي أي ساقيان تايدا بالعلز مسي يتنسات فلتو مستير من مهانو كريستوس ملاأخت مسيم كمسجنو وخلوخا دس زبل كنتات كانيرو قدس تهانان قدس سمعون المسيم كأبيت مقدس مسأتوه أبشامناي معالتو زقربوه مسجانا كملخوه خلو دما بعين هاريا إذا قدس زبل هيواتيو سبت أباب كابر حق مسيم هي باتهم هيبهم نعملوا خف الجم يلهم كسجود له خلوا زد ما أزي دس زبل هيوات إني رومالتي دحريو نسرحو قعزو مسجمرة أقول قلوت مسجمرة قوي ثالما اثنين مجمرة أتأمر أبي أتجرا هبك أنا قليلا إتي نسات فلتو أملاخنتو خبي مخونو منشو اتفلتو سأجمعنا يتاس درابيت مصر آيات ودي وين مبرت ودي أواميو هتي كبر ولاديتو نخ ولاديتو خبر ذهب نجزي أبيه ربود ما خبر ذهب ناكلت يوم أتعيمو نديو خزز لما أنا أخسمع نبود ما ساعات كأكل اللوه بتي زتمدب ساعات كسرح اللوه جزي هاي أخلن سنحي حراي جن فنحي سأجمعنا يتاس درابيت أي دقمتون تلمانو أي دقمتون زي نستوعد اللينا حنت كذي مسبلت كجبر زخل كجبرو مهانو تأمن إمنتا ملكعي ديبلو درس ديبلو إمنتي زلوا أي دقمتان كيلانتهم تعتقد تقول أنت إلاتهم كان ما حيشات أسفاق جبري لومي أبزي الله خطر الله زبلكم سمعوا حجزنا سمع لنا عند حكي زبلكم جبروا مسمع ترى عند حراب زي أجرنا يسقط لنا
ربح يبلان مسمع مس جبر تحاز كتقل الله كل زبلكم نفسه جبروا إذي مخر ولاديت نتم ولداها أبزيا كن حزاخد اللي إيه كل الناس زبلكم جبروا حنتقل يتزارباته وين تودي وماله أتي ناي جزية إنسان ناي بسرعة أو جبريل كبسرعة خلوا زي قدف أسو حبي كوينو زي فلت تجيرو زي فلت كخوني وندا تبع خلوا زبلت تخاني كان ريو أقد أسخين سمعني حجي كنجب يزبل ذلخو بزح نجارينا خن بالنخل أو كوعلنا ونخيلي قدوس جبريل مساب السرع أتي ختحته تخيل حتيتا أتزتو هذا ملسجن نجزي أبير دسانو نجر يلن حجي بزي أنت يترى ختقمت زلوا ختأمن ترى يزلوا أمبر كما يلو مسكي لابراتور أتو خمسة غيركم تسرحوا منكم يجيروا فلت كلمة حجيب نمن أقات إمو ولا حدا أباخي إيدي جمر زلوا سلازي أبدا وانجيل لوكاس نعرف حدا خب سلاسان شو منتنيش تيترينا مريم كا إنه مليسا كا أنا بهري أجزي أبيهري نقول له تتقمل لي حجي تتقمل لي قال خادم أنا مني تحتي لها أنا بهري أجزي أبيهري أقل قالت أجزي أبيهري كم دلله كا يخون كم تزربها يخون تنسلستي أنزي أن رأيي نمو إنه قربتي أنا باري أجزي أبيهري أقل قالت أجزي أبيهري نايتي نفسي أيون ناني أنا وأنا آمنين نفسي أجزي أبيهري ስለዚህ አቦታት እንታይ ይብሉ ድሕነትና ክውን ክኸውን ዝኽኣለ ድሕነትና ክውን ክኸውን ዝኽኣለ እግዚአብሔር ኣብ ህይወትና ንደቂ ሰባት እታ ነፃ ፍቃድ ትበሃል ምስ ሃበና ኣየገድደናን እዩ ምግዳድ ነይሩ እንተዝኸውን እዚ ዘበን ዘለናዮ ዞም ኣብዚ እዋን ዘለና ምግዳድ መድለየና ነይሩ ጭፍልቕ ኣቢልካ ንዑ ተነስሑ ንዑ ቁረቡ ዝብል ሓይሊ ኣምላኽ መድለየና ነይሩ ኣምላኽና ግን ምርጫ እዩ ዝህብ موتن هيوتن أقرب لكم الله هيوت حريو أتي مخريبك أتي زبلت أنا عخان صباح هيوت زخنك نسمرس إبلك إن جرى هيوت نهلكم بلعوا بهيوت كتنبرو كم تنايك أدم كي مسلوكم أزي نبيني نزل عالم زنبر هيوت يبلعوا أي بلع أنت الكاجن مريج أخاي سلازي ندحنتنا كون خون نادينا قدس تنقل مريم ملؤ فقاد زي طراتر امنات قولوا زي بلو امنات محدر نايك زي ابيهر ولد نختكون نتي قال املاح محدر نختكون فقادنيا مخانا عبي ترى نايدك سباتي نخلنا نعاطرا يكون تدحنا لومي اتفقادنا نحنا نتقملو زلنا نعي ندحنتي هيوتي نساغن ازي فقادنيا خوينا سلازرخبت مو بنصهنا بملو امنات فقادنيا خوينا سلازرخبت اتي مدب املاح ندحنت دق سبات كون خون كيلو نستوعب لا دلنا ترى ناي دنا قد سنقل مريم ابدحنتنا فقادنيا مخانا عبي ترى يزلو እግዚአብሔር ምስባት ተሐባቢር ንድሕነትና ወላ ነዛን ህይወትና አነንተ ዘይ ተሐባቢርዮ በኃይል ያገድደኒ እግዚአብሔር ምግዳድ በሃል የለን ተአዛዚትን ጽኑዕ እምነትን ትውንድኒ አዴና ቅድስት ድንግል ማርያም ስለዚህ እዚ ይኹነኒ ምስበለት እቲ ቃል ኣብ ከርሰ ሓደረ ናይ መጀመርያ ቅዱስ ቁርባን ክርስቶስ ይኽንበልዖን ከለና ብቅዱስ ቁርባን እሳ ግን እዚ ቃል ኣብ ከርሰ ሓደረ ብክልተ ወገን ድንግል ንብላ ድንግልና ዘለዓለማዊ ድንግልና እዩ ድንግልና ስጋ ጥራይ ዘይኮነ ግን ድንግልና መንፈስን ድንግልና ነፍስ ዝነበራ ጽሪት ናይ ልቢ ጽሬት ዝነበራ ትውንኒ ኣዴና ቅድስት ድንግል ማርያም ስለዚህ ካብዚ ህይወት እዚ እንታይ ኢና ንመሃር ታርእስትና ይንረሳዓያ ብኣይ ዝኣምን ናይ ዘለዓለም ህይወት ከም ዘላቶ ብሓቂ እብለኩም ኣለኹ ስለዚህ
نعي أملاخ نعيو أملاخ قربت مخان نخو ليه أنا تحت كتب الكا أنا باريك زي أبيهري أنا قلقاليس أملاخي كم تلقى غيرك تتقملوا زغونا مسارح هنا جزانا أنا قحط نتحرك كينو خمد الله هنا غيرنا فتزدلنا هنا نوعله نحنا قلنا جزي أبير مخنا نرسع اللؤوان بزح إذا لنا حكي بزح له أنا نجزي أبيهري سلازك زي أبير كم زدل يقولوا تتقمل لي فقادين يخونا لني وانا زي مفلات جن أبصق جميع والناي أمانيت منم مرتع زي بلو تجيرو زي فلت انسي خمسة بالاسي يخونني كم قالك يخونني أنا سي سب أي يفلتني أبحلنا يوني لنكم عينت كم يجيرو خون خيل زي مسبلته نجزي أبير دسانو نجر يلن سلازي با هو نجزي أبير سي يخون أتي هو تهدم أسأل الناس نهي قلقلات كل ساب أنا النت زيت كعا زيت الجهار كتزارب مريم كتسبخ سميعوا كتزارب سميعنا يا زبل يتسبب قال أملاخ بزح ونا يتصحفن وحداتي انتن نعاز تقصاز الله أبو إنجيل لوكاس أما لوكاس قرب الله أبي يوحنس كأبتنا مسكل نا أديها نو ودخي سلازي كثر متن ألبو تحتنا متن ألبو تحتنا إذا بسرعة إذا مستبصرت تقولقولتها شعو يا جميراتو ذيك أيكونن جن مستنقرت أبكندي أناسي أملاخ لعل ود أملاخ أبكرسيك حدري كابا يكون لديو إلو خال سمعي ذات سمعة شعونا بقولقولت يا وريدا نام من كيدا ناب إلسابيت سيد زكرياس أدي يوحنس مطمق نفس الصور نشدش تور حيان نخ عندنا أبشم قل النوم زول دو زلوا يسلز حاجة زيد لي أيو بيت سبع حاجة زيد لي أيو نبقى خيدا نسلس صور حذاء أكل مساعد أنا كسب تحرس مالتي جن منفس قدوس كأني إلسابيت قليس الله نسخي الدقوي تاي نبقى كتمسس كم يجرو خين اللي مريم كتمسجن كلا شعو نفسي نجزي أبيهر سعبيه منفسيك أبا أملاخي بتمدحني به إبلو وردت بارئو سلزرعي اتلعول عبينا جير الليو إتا دخا من انتي أبز الله زي بلوا قالتم دخاتات إذا خمزز بلي كبري جيرو حف زبل أملاخ بنسهنا نفسان سقعان ريو إذا خبر زي سلزرعي وردت بارئو ولا سدرعون كي ترفي أبتي نايبة خرسيان الناس انكسارة إيزبل ولو داينا برو من بما خانات تبهيلهم أبتقزيتي عبي تصرفي نيرو عبي تصقمي نيرو تنصلو زقات أمم سبات يوم نيرو ولد زي بلكم تبهيلهم وردت باري يوري إمو بتي مدحاني به بلوهم بتعيال عبينا جير اللو إمو سمو قدسيو إنه خاب حجي كلهم ولدو انتهي كبلون يوم بسئتي سلازي زيهم كابزم ولدتات حدا نحنا سلازو خلنا أنتي نبلا قدستي بسئتي فليتي نحنا يكوننا نهيبنا يا زي أبيهر ذهبا بعلان نفسان زي أبيهر زوفيتا فليتي نك زي أبيهر يا سلازي نادينا قد زنقل مريم كما يزبل امنتي نيروا نعنا ابنت خوننا زغل ابقلاتيا معرف حموشتن تدارينا معرف حموشت فقر شدشت تدارينا بكريستوس يسوس ات بفقري اتا بفقر تقبر امنت الانبر جزرت كونه وي زي جزرت حدا جزع اي كالونيو اتا بفقر تعي امنت زي تطقمكم كم زبل امنت نيروا بفقر تعي بتحتنا تعي مباركس سجا بزي منفس موتيا كم زخانات كم اون امنت بزي جبري موتيا حجتها نأمننا سلزا أمنا إن تتميعنا دك تمكتنا دك خريستوسنا دحري يخون قبروز قبا أنا جن زحتي لنا لنا نحنا كنستوعب على سلز دلو غير أيوة حجي موت امنت حزنا نقعز كين هلو كنستوعب الله
ንሳ ንወዲ ሓንቲ ግዜ ሓቲታቶ ዓንተ ወይልያ ነይረ እምነታ ምሉእ ስለ ዝኾነ ግን ኣይደገመታን ክኸውን እሞ ኪዱ ዝብለኩም ግበሩ ክኾነልኩም ኢኻ ፍቃድ ሕጂ ጎይታ እንታይ ይብለና ፍቃድ እቲ ኣብ ሰማያት ዘሎ ኣቦይ ዝገብር እምበር ብኣፉ ጥራይ ኣቦይ ዝብለኒ ንዓይ መንግስቲ ኣምላኽ ኣይወርሳኒ ገበርቲ ቃል ኩኑ ርእስኩም እናጠበርኩም ሰማዕቲ ጥራይ ኣይትኾኑ ገበርቲ ቃል ኩኑ ስለዚ እንታይ እዩ ዝብለና እቲ ቃል ናብኣይና ክንምለስ ሓን ክንባራበር ክደሊ የቁልትለይ እዚኣ ገበርቲ ቃል ንኹን እዚ ህይወት ናይ ኣዴና ቅድስት ድንግል ማርያም ከምዛ እንታይ ኮንና ንሪኦ ዘለና ንሕና ድማ ካብኡ ክንመሃር እሞ ንእሽተይ ክንገብር እንታይ ኢና ክንገብር ዝድለ ዘሎ ኣብታ ወንጌል ምዕራፍ 6 እንታይ ይብለና ኣሎ ስጋይ ዝበልዐ ደመይ ዝሰተየ እንታይ ኣላቶ ናይ ዘለኣለም ህይወት ኣላቶ ናይ እግዚኣብሔር መፀዋዕታ ንናይ ዘለኣለም ህይወት ንኽብር እምበር ንኻልእ ኣይኮነን ዝፅዋዓና ካልእ እሞ ጎደሎ የብሉን ወላ ሓንቲ ዘድልዮ ካባናሲ ክንዚ ኣይብሉን ንዓና ንድሕነት ንኽብሪ ግን ከምቲ መጀመርያ ዝፈጠረና ከምኡ ኮይንና ክንርከብ ይደልየና ንሕና እውን ምኽኣል እንዳሰኣልናዮ እምበር ኩሉ ድልየትናስ እንታይ እዩ ክንድሕን እዩ ሓቀይ ሕጂ ግን ዓቐብ የብላ እንታ ስራሕ ኩልና ኸ ኣፍቀርቲ ማርያም ኢና ብፍላይ ሎሚ ማርያም ዘይብል የለን ሽማ ግን ምኽሪ ማርያም ድሰምዕ የለን እቶም ሰብ መርዓ ናይ ቃና ዘገሊላሲ እቲ ጋንእ ማይ ተዘይመልእዎ ነይሮም እቲ ሕፍረቶም ምተሸፈነ እቲ ስእነቶም መመልአ ነይሩ ኣይመመልአን ንክርስቶስ ገና ይፈልጥዎን እዮም ዘለዉ ዓዲሞሞ ግን ሓደ ፅቡቕ ነገር ኣይለመንዎን ከዓ እታ ትፈልጥ እቲ ኩነታት ግን ናይቲ ገዛ ፀገምን ከኣልነት ናይ ክርስቶስን እትፈልጥ ግን ወይን እምበር ተወዲእዎም ኢላቶ እዛ መልእኽቲ እዚኣ ናብኡ ምስ በፅሐት ኣብኡ እንድሕር በፂሓ ክውንቲ እያ እቲ ክትልምኑ ከለኹም ስኒ ብዘይ ምጥርጣር ኣምላኽ እንተልዩስ እንዳበልና ኒና ንሕና ንልምን እዚኣ ፀገምና ኮያ እዚኣ ኣይኮነትን እቲ ትደልይዎ ምስ ቃል ኣምላኽ ድሳነ ምዃኑ ኣረጋጊፅካ ክኸውን ምዃኑ ኣሚንካ ለምን ስለዚ ዝብለኩም ኩሉ ግበሩ ምልእዎ እንተይልኩም ምልእዎ ኣይትፈልጦን እያ እንታይ ከም ዝገብር እቶም ሰባት ሽዑ ምኽሪ ናይ ማርያም ሰሚዖም እንታይ ዳኣሉ ዝብለና ዘለ ንሕና ተወዲእና ዘሎ ወይኒ እሱ ዝብለና ዘሎ ማይ እንታይ ዝበለ ፅላለ ዳኣሉ እዚ ኣይበሉን ኣብዚ ኣብ ምዕራፍ እዚኣ እንሪኣ ዘለና ድማ ተማ ይሁዳውያን እንታይ ዳኣሉ እዚ ስጉኡ ብልዑ ስጋ ሰብ ክንበልዕ ንሕና ስጋይ ዝበልዐ ደመይ ዝሰተ የብለና ኣይኮነን ኣምላኽና ክግበር ዘይከኣል ነገር ንዓና ይሓተናን እዩ ከምቲ ንማርያም ክኸውን ዝበላ እንተ ዝብለና ዋላ ሓደ ክሰግሮ ዝኽእል ደረት የለን ንዑ ኣይንሰግሮን ኢና ንዓና ዝሓተና ዘሎ ግን ቀሊል ነገር ብእምነት እዚኣ ስጋያ እዚኣ ከዓ ደመያ ባዕልና ንፈልጣ እያ ብእምነት ትልወጥ ስጋ ክርስቶስ ደም ክርስቶስ ካብ ሕብስተ ስርናይን ወይንን እትዳሎ ብእምነት በቲ ጸሎት ግን እዚኣ ስጋ እያ እዚኣ ደመያ ኢልና እዚኣ እንድሕር በሊዕኹም እንታይ ክትኮኑ ኢኹም ኢልና ናይ ዘለኣለም ህይወት ክትነብሩ ኢኹም እቶም ሰብ መርዓ እዚ ምስጢር እዚ ከይተነገሮም ከሎ ጥራይ ማይ ምልእዎ እዮም ተባሂሎም ማይ መሊኦም ምሕራ ኢሎም ንዓና ግን ረብሕኡ ከይተረፈ ተነጊርና ኣብዚ ደረት እዚ ደው ኢልና ኣለና ስለዚ እቲ ብኣይ ዝኣምን ናይ ዘለኣለም ህይወት ከም ዘላቶ ብሓቂ ብለኩም ኣለኹ እምነት ማለት ከዓኒ ምስ ግብሪ ዝተሰነየት ምዃና ከነስተውዕላ ይግባአና እዩ ክንግብሮ ዝደልየና ኸ እንታይ እዩ ገበርቲ ቃል ዳኣኹን እምበር ነብስኹም እናጠበርኩም ኣይተተዓሻሽዋን ነብስኹም ኣቦይ ዝብል ዘይኮነስ ነቲ ትእዛዝ ናይ ኣቦይ ዝገብር ንሱ እዩ መንግስቲ ኣምላኽ ዝውረስካ ኢልና እንታይ እቲ ትእዛዙ ስጋይ ብልዑ ደመይ ስተዩ ኣነ ምሳኻትኩም ንስኻትኩም ከዓ ምሳይ ክትነብሩ እዚኣ ኩሉ ግዜ ነስተባህለላ እዚኣ ኩሉ ግዜ ነኳማ ሰዓያ ንዓይ ዝዓግሰኒ ካብዚ ህይወት እዚ እንታይ እዩ ናተይ ውሳኔ ጥራይ እዩ ዝኾነ ይኹን ሓጢኣት እግዚኣብሔር ዘይገድፎ ሓጢኣት ይቕረ ዘይብሎ ሓጢኣት ብጀካ ባዕልኻ ብፍቓድካ ኣብይኻዮ እንተዘይከይድካ ማለት እዩ እዚ ፅርፈት ናይ መንፈስ ቅዱስ ዝብሎ እንታይ ማለት እዩ
مباي نمنفس قدوس أيجبرني ندحيلك أيجددكاني إزي خون يخون حتى حزنا أنا بقزي أفرك نقرب يقبلنا سلازي سمعت مخرنا يا مريم قبرتي قال ناي قويتا خنكون قزي أبيهر يدلينا قزي أبيهر مسجن لومي بزح أنا عيني سلازع عقبي أنا نعون حبر بحبر خنزمرا زولكو عجون كندق معينا أبي كنحبر أبتي ما أدى أملاخ أبي كنحبر أبتي قبائي أملاخ أبي كنحبر أبتي سناي نقر أبي كنحبر أبتي زعوثنا بهو الزنبرنا مسقانو وداسي وأبزي نقر له خنحبر قولوا له حدنا خنمالا كم زي نخدو زلنا تباتاتينا خين ترف بسقان بنفسن نقول ندحر حبيرنا قل أما نقولنا خاطو زخ الحيل والحديل أما أخلنا زلو تحيا الأملاخ بسقان بنفسن كتصقونا دلوز خونا أملاخ كله خازلو نقدم منقستون صدقون دليمو دحريو كله لو خصوكم يترى يكونون كله يدوس كله تنعنا زد لي الناسي متم فلات أتي زي مثلا نمبر تنعنا تخون صباح نقول تاي كم تقاط منا وناين فلتنينا يمثلنا قل فلات أتينا مثلنا نأملاك قالك خمتان هاتنا يأمره خم أجرنا أصبب أبينا أين نريو فقمنا ويزلو أملاخنا قن كم جمر تانا خسع مجرش تانا زفلت أملاخ انت دا بفقادو خيدنا خات زد لينا زبلو خلو أمام معراف انداد دالو لنا زخيد أملاخ قدم قن منقستن سلقون دليو قبرت قال نكون زي أبيري دلينا له لومي نماريام نخبرا نماريام نفكر انت دا أخوينا مخرا نسمع نسو زبلوكم كله كبروا نسو زبلنا خنتايا تنسحوا قربوا شكا قبلوني من دقصر حلي جزانا دقولي أي بلنا ولا حنتي بلنا مجبنا بالعنو زي أنت جرنا يتدحري زمت فري كله كوينا نفري مخنياتو أبتقول دوين أنت اللي خا أبتقول دوين أنت اللي خا فري بهريا وخمسي يتزي فر زبلنا هنا كله بهريات أنت جبريو نفري زعقتنا سنسيلو خدر به سلازي زابير أملاخ أو دعمتنا يبارخ ببلعن بمستن زي كنا خنبعلو زلنا ازي قال زي نداكو ما سعنا ابغزانا لومي خنحسب مريم تايت بلن الله نعي تايت مخرن الله يخبر هذه ولادي سي اد غويتا اد املاخنا اد بونا سلازخونت ادينا ان كلنا اد كله كريستيان يفلطوا مخري تلقسلنا الله نخبر هذا مخران نسمع مخنياتو استات فلطو مستير نحنا زين فلطو مستير الله السوز بلكم كله جبرمو خون الكومي كترخوا بيئهم كتروا بحيئهم بهوت كتنبريئهم كابتن تزارباتن قالات زينين مبر كله انتي تجبروا نبرت يزبل توهلوا له نبرت اوشت اتعاورو نعم سلازي ادما بتعقستي تملئت اماريرا وي استرس حيزوا خمس لهم زلنا شقرقر نبلو كتهادمي اخي كدي اخي خمس خبها كبهال كله فصم عقرقر زبهلا بهوت اينبرن اتي نقول سلام هدات هيبو وشطا بدقيان نخلو تمكرا مسؤ سغيرات ازونا عنا توهيبنا زلو صقايو السو انت دا مسانا ليسي كم تقدس داوي زبلو تقال كامس ابوشتي سلو زلو السو على مني نحاسوت فن فينيا اتي قال املاح مسؤ زلو ودما انت يبل سلامو أين وصني مزمور داويت 119 سلامو أين وصني سلاما ولا زخلو هدود كبل كله زخلو مقذفتن مقتلتن هيصان قاتم كله ناي مريم سلام أي تزرقن أي تጨነቀትን ስለዚህ እግዚአብሔር አምላክ ክብርን ምስጋና ንዑ ይሁን ስለ ቃሉ ተመስገነ ይሁን ገበርት ቃል ንኹን ጽባሕ ድሕር ጽባሕ አይንበል ንዓና እዚ እሙን ቃል በአይ ዝኣምን ናይ ዘለዓለም ህይወት አላቶ بحقي يبلوكم الله أي تطارطروا بزعبة زي مخايننا نزور المخاين إنشورانس نحرد خونة حرقات إماتنا قدامي حتى نحط إنشورانس نيرواديون حقا هو نيروان مو دحاني خم شوفون الكيم بعد تقول أخم برحق كمين أنبل هو تناخي
كاوز على إنشرانس يدليا ندحر مس أملاخ تزقع خاتني خا بتخرجتي أنت تحت نقدم أنت قريب دنيرو قريبة دنيرة إنشرانس ناسا ناس زي تكلم أبو إنشرانس نوع حسو نهوتنا جن سنكوف قديفنا يان خير لنا إمو زخفلنا وقادما زي بلو بخمو إنكم تشايطوا بلبونا نبرو نعم الذي قبرت قالكم كون እግዚአብሔር ይደግፈና ካብሎሚ ያትሕዝና ወነብሳኔ ንዳሎነ ነፍስና ቶም ተሪፍና ዘለና አምላኽናስ ካብዞም ኩሎም 99 ነገደ መላእኽትና መስገኑ ሓደ ወድሰብ ምስጠፈ ንዑ ክደሊ ኢና ምድሪ መጽዩ ወና ዓግብ ብዙሕ ንሕጎስ ብዙሓት ንቆርብ ስለ ዘለና እቶም ቁርብ ትተርፉና ግን ሸቅ ካየብለና ዝም ተሪፎም ዘለውሲ ታይኮን ተገበርና ኢድ ሓይሽ ታይኮን كنحجزهم نخيل سلازي نعون حبر أبي أبزام أدى أملاخ نعون حبر بحبرة كل مكرانا كنسوغرينا مهنياتو أملاخ مساناي كبر المسجانا أن أملاخ يخون سلا قالوا تمسجانا يخون أملاخ يعني اللي مل بدي حريك نزمر هذا حن مستن مزامر جيرنا أنا بسم آب والولد ومنفس قدوس سقانا يخنو مدحاني خريستوس بسم قدوس سمكا بنسوح لنا أبزريا وغدس كان نركبال هدد يدلين تمكت يرانوس هيمانو توادو دحنا سقا نفسي يقلو عالم مسوات دحنتنا كريستوس قال أملاك أسيكانا أسيكانا إتابيتو دلعون كريستوس فتاري مسكانا يفتح كريستوس بسماء بمدري نسمع بعلي خريدانا من فسالينا بارك قباينا وهابه وذي سقازم سقا آمين هاليلويا ألفا وميغا هادلك وهادل موسى هادلك وهادل موسى وهادل يليا نقبر ما يدري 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 أهدلك وأهدل موسى أهدلك وأهدل موسى وأهدل يلياس نقبر ما يدري وأهدل يلياس نقبر ما يدري وأهدل يلياس نقبر ما يدري وأهدل
ለኤልያስ ንግበር ማይደረ አሃደ ለከ ዋሃደ ለሙሴ አሃደ ለከ ዋሃደ ለሙሴ ዋሃደ ለኤልያስ ንግበር ማይደረ ዋሃደ ለኤልያስ ንግበር ማይደረ ዋሃደ ለኤልያስ ንግበር ማይደረ ዋሃደ ለኤልያስ ንግበር ማይደረ አደለከ ዋሃደ ለሙሴ አሃደለከ ዋሃደ ለሙሴ ዋሃደ ለኤልያስ ንግበር ማይደረ ዋሃደ ለኤልያስ ንግበር ማይደረ ዋሃደ ለኤልያስ ንግበር ማይደረ ዋሃደ ለኤልያስ ንግበር ማይደረ አሃደለከ ዋሃደ ለሙሴ አሃደለከ ዋሃደ ለሙሴ ዋሃደ ለኤልያስ ንግበር ማይደረ ዋሃደ ለኤልያስ ንግበር ዋሃደ ለኤልያስ ንግበር ማይደረ ዋሃደ ለኤልያስ ንግበር ማይደረ አሃደለከ ዋሃደ ለሙሴ አሃደለከ ዋሃደ ለሙሴ ዋሃደ ለኤልያስ ንግበር ማይደረ ዋሃደ ለኤልያስ ንግበር ማይደረ ዋሃደ ለኤልያስ ንግበር ማይደረ ዋሃደ ለኤልያስ ንግበር ማይደረ ክብርና አምላክ እንደምን ዘይብል ዘይብል መጻ ቃል እንደምን ዘይብል ዘይብል ዝንቶ ውእቱ ወልድየ ዘአፈቀረ ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቅር መጻ ቃል እምደመና ዘይብል ዘይብል መጻ ቃል እምደመና ዘይብል ዘይብል ዝንቶ ውእቱ ወልድየ ዘአፈቀረ ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቀረ ዝንቶ ውእቱ ወልድየ ዘአፈቅር መጻ ቃል እምደመና ዘይብል ዘይብል መጻ ቃል እምደመና ዘይብል ዘይብል ዝንቶ ውእቱ ወልድየ ዘአፈቀረ ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቀረ ዝንቶ ውእቱ ወልድየ ዘአፈቅር ለምንልና ለምንልና ናይ አምላኽ አደ ለምንልና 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 ናይ አምላኽ አደ
ድንግል ማርያም ማርያም ድንግል ማርያም እመብዙኃን ድንግል ማርያም ማርያም ድንግል ማርያም እመብዙኃን ናይ ሃደራ ናይ ሃደራ ናይ ቃል ኪዳን ናይ ኲላትና ናይ ሃደራ ናይ ሃደራ ናይ ቃል ኪዳን ናይ ኲላትና መፍቀሪት ሰቢኺ ማእኸል ልውሃት ጥበቓ ጥቑዓት ተስፋ ናይ ድኻታት መፍቀሪት ሰቢኺ ማእኸል ልውሃት ጥበቓ ጥቑዓት ተስፋ ናይ ድኻታት ከብርሎና ጸጋሎና ተስፋሎና ብልማንኺ ከብርሎና ጸጋሎና ተስፋሎና ብልማንኺ ካብ መዓት ናይ ሰዶም ናይ ገሞራ መድኃኒ ዘሓደገልና ይመስገን ጐይታና ካብ መዓት ናይ ሰዶም ናይ ገሞራ መድኃኒ ዘሓደገልና ይመስገን ጐይታና ለምንልና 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 ናይ ኣምላኽ ኣደ ለምንልና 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 ናይ ኣምላኽ ኣደ ድንግል ማርያም ማርያም ድንግል ማርያም እመብዙኃን ድንግል ማርያም ማርያም ድንግል ማርያም እመብዙኃን ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሽምኪ ፀዊኤ ማሳፊረ ማርያም ኢለ አበይ ወዲቐ ስምኪ እዩሞ ስምኪ ኮይንኒ እኖ ምስጋና ተቀበልኒ ስምኪ ፀዊኤ ማሳፊረ ማርያም ኢለ አበይ ወዲቐ እነሆ ምስጋና ተቀበልኒ ጽላኢ መሲሑ ከቃወመኒ ንብዙሕ ዘመን ተሸግረኒ ሰይጣን ማሪኹ ተሳቅየኒ ወላዲት አምላክ ነሳላትኒ
ናይሎሃታግ ናይ ፍቅሪ ራያ ናይ ድኹም ዘራይ ድንግል ንሳያ ሓንቲ ኻይላ ኣይተንቀቕ ናሂዘ ገለከውን ስንቂ ፀውየ ማርያም ኢለ ኣበይ ወዲቐ ስንቂ ይሞ ስንቂ ይኩንኒ እንሆ ምስጋና ተቀበለኒ መርዓ ምስ ኮነ ሰብ ምስ በለ ዘከረም ሽሻይ ምስ ተወድእ እንታይ ክቐርብ ኢሉ ክሸገር ንዓኺ ሒዙ ግን ኣይሃፍርን ጎይታ ሰሚዑ ንልማኑኺ ባህና ብሎ ብርህራይኺ ነቲ ጽሩይ ማይ በተኣምራት ወይኒ ገበሮ በተሃድነት ሽምኪ ፀውየ ማሳፊረ ማርያም ኢለ ኣበይ ወዲቐ ስንቂ ይሞ ስንቂ ይኩንኒ እነሆ ምስጋና ተቀበልኒ መዓልቲ ግርማይ ድንግል ኣደ ጎይታ ምኽንያት መድሃን ናይ ኣዳም ተስፋ ሽምኪ ክፀውዕ ግዜ ሓዘነይ ምሳይለ ገቢ ባፅዮም ፀግዐይ መታም ከይጠፍእ ዘኽታም ከይከውን እግዚኣብሔር ስቓይ በለኒ ለኣምላኽ ይመስገን ዕድል ኣሎኒ ወላዲት ኣምላኽ ኣደላትኒ ሽምኪ ፀዊዐ መዓሳፊረ ማርያም ኢለ ኣበይ ወዲቐ ስምኪ ይሞ ስንኪ ኮይነኒ እነሆ ምስጋና ተቀበልኒ እነሆ መዓሳፊረ ማርያም ኢለ ኣበይ ወዲቐ ስምኪ ይሞ ስንኪ ኮይነኒ እነሆ ምስጋና ተቀበልኒ ነፍሰይ ናብ ኣምላኽ የማዕቅባ ኣዳውየ ልዕል ናበኻ ካብ መቐማጠይ ተስቲየ ኣብ ቅድሜኻ ተደፍየ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ የማዕቅባ ኣዳውየ ልዕል ናበኻ ካብ መቐማጠይ ተስቲየ ኣብ ቅድሜኻ ተደፍየ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ ኣዳውየ ልዕል ናበኻ ካብ መቐማጠይ ተስቲየ ኣብ ቅድሜኻ ተደፍየ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ ተመስገን ጌታዬ። ራይ ከመይ ውዒልኩም ከመይ ቀኒኹም እግዚአብሔር ኣምላኽና ተመስገነ ይኹን ርሑስ ኣውደ ዓመት ይግበረልና ደቀና ኣሕዋትና ኣሓትና ድማ ዝማሬ መላእኽቲ የስማዓልና ሕጉስ ተሎ ይዘምር ፀወተሎ ድማ ይጸልይ እሞ
እግዚአብሔር ሓጎስ እግዚአብሔር ድማ ኩሉ ስለ ዝገበረልና ብመዝሙር ከነመስግኖ ይግባአና እሞ መዝሙርና መዝሙር ምስጋና ተቀቢሉ ድማ እግዚአብሔር ዝሕጎሰሉ ይግበረልና ነቦና አበይ ቀሽ ተስፋም ድማ ቃለ ህይወት የስማዓልና ንህይወትና ዝኸውን ክንገብሮ ዘለና ኣብ ጾም ጸኒሕና ከምቲ ንኻልእ መግቢ ንሃርፎ ዘይኮነ ኣብ ጾም ጸኒሕና ንቅዱስ ስጉኡን ንኽብር ደሙን ሃሪፍና ኣውደ ዓመትና ብቅዱስ ስጉኡን ብኽቡር ደሙን ምብላዕን ምስታይን ከነሳተወፎ ከለና ሰማያዊ ህይወት እሞ ከምቲ ተመሃርናዮ ኣውደ ዓመትና ብኸምኡ ኸነኽብሮ ድማ እግዚአብሔር ይሓግዘና ናይ ብሓቂ ሎም መዓልቲ ዋላ እኳ ድኻም ተነበረ ሰዓት ድኸውን ከነቕርብ ደስ ይልና ዳርጋ ልዕሊ ፍርቂ ኣብዚ ቤት ዘሎ ቆሪብኩም ድሕሪ ቁሩብ ድማ ኩልኹም ቆረብቲ ኮንኩም ከም ፍቓድ ኣምላኽ ኣብዚ ብሰለስተ ብክልተ ከነቕርብ ወፂና ድማ ኩልና ጾምና ዘይኮነ ስጉእ በሊዕና ደሙ ሰቲና ክንከይድ ድማ እግዚአብሔር ይሓግዘና ሓግዘና ንበሎ ጥራሕ እሱ ክሕግዘና እሞ ከምቲ ተመሃርናዮ ቃሉ ክንነብር እግዚአብሔር ይርዳእና ነቦና ቃል ህይወት የስማዓልና ዕድመን ጥዕናን ይሃበልና እግዚአብሔር ዓብ ግብሪ ገበረልና ንሕና እውን ተሓጎስና ኢልና ዘሚርና ክብርና ኣምላኽ ይኹን ኣብ ጾም ምስ ነበርካ ዓብ ኣውደ ዓመት ኢኻ ትረክብ ዓብ ኣውደ ዓመት ድማ እንታይ ክትገብረሉ እንተዳ ኢልና ክትንስሓሉን ከምቲ ተመሃርናዮ ቅዱስ ስጉኡን ክቡር ደሙን ክትበልዓሉ እሞ እግዚአብሔር ዓብ ግብሪ ገበረልና ንሕና እውን ተሓጎስና ዝበልና በዚ ዕለት እዚ ሰለስተ ምእመናን ክልተ ሰብኣይን ሰበይትን ሓንቲ ሓፍትን ቅዱስ ቁርባን ስለ ዝቐረቡ ኢና እግዚአብሔር ዓብ ግብሪ ገርካልና ኢኻ እሞ ክብርን ምስጋናን ንዓኻ ይኹን ድበልናዮ እሞ እቶም በዚ ዕለት እዚ ሰብ ቃል ኪዳን ከምኡውን ሓፍትና ቅዱስ ስጉኡን ክቡር ደሙን ዝተኻፈልኩም ንዕድመ ንጥዕና ከም ቃሉ ድማ ደገ ሰማይ ከፊቱ ምስ ኣምላክኩም ዘንብር ይግበረልኩም እዚ ዓብ ብስራት እዩ ከምቲ ወንጌል ሉቃስ ምዕራፍ 15 ብሓጠ ዝንስሓ ጥእሲ ኣብ ሰማይ እግዚአብሔር ኣምላኽ ድማ ምስ መላእኽቱ ይሕጎስ ዝበለ ሰለስተ ነፍሳት ብንስሓ ናብ ቁርባን ክመጻ ከለዋ ድማ ክንዕልል ከነመስግን እግዚአብሔር ዓብ ግብሪ ገባሪ ኢኻ ኢልና ንዑ ክብሪ ክንህብ ይግባአና እሞ ክብሪ ንኣምላኽ ይኹን እንኳዕ ሓጎሰኩም እቶም ዘይቀረብና ዘለና ድማ ደኺምና ተሊና ሕሽኽ በሉና ሕመይና ምናልባት ደዊልኩም ትስእነና እንድሕር ኣሊኹም እቲ ጎደሎ ናህና እንድሕር ኣሊ ሕመይና ውቐሱና ኣብ ደለኹሞ ግን ኣለና ኢና ንብል ንሕና ሰባት ኢና ድማ ተጎደልና ተጉደልና ተሰኣንኩምና ድማ ዋላ ተቋይቁና ዋላ ሕመይና ግን ኩልኹም ናብዚ መኣዲ እዚ ክትቀርቡ ግን ሓላፍነት ኣሎና ትእዛዝ ኣሎና እሞ ኩልና ነዚ ተሪፉ ዘሎ ግዜ ናብ ንስሓ ናብ ቁርባን ክንቀርበሉ እግዚአብሔር ንኩልና ይሓግዘና እዞም በዝሎም መዓልቲ ተቐበልኩም ኣሕዋት እግዚአብሔር ንዕድመ ጥዕና ንጸጋ ንበረኸት ዝያዳ ድማ ንጽድቂ ንመንግስተ ሰማይ ይቁፀረልኩም ብትማሊ ዓርቢ ዝቐበርናያ ሓመድ ኣዳም ብስራተ ገብርኤል እናውን ክንፈትሓ ዘርፈድና ስድራ ቤት ኣብዚ መፅኦም ኣለዉ ዘቃበርኩምና ኣብ ቤት ብምምፃእኹን ብምድዋል ይኹን ናይ ሓዘንና ተኻፈልቲ ዝኾንኩም ኩልኹም የቐኒየልና ሕሰም ኣይትርከቡ ይብሉ ኣለዉ ስድራ ቤት ግን ገለ ተሰኪፍኩም ክንመፅእ ኢልኩም ትድውሉ ሰባት ስለ ዘለኹም ሓዘንና ዓፂና ኢና ግን ከይትደኽሙ መፂእና ኣለና ኣብቲ ኣፍ ደገ ሰላም ክትብሉና ኢኹም ይብሉ ኣለዉ እሞ በዓል ስድራ ቤት በዓል ኣቦና ኣቦይ ኣዳም ከምኡውን ካልእ ቤተሰብ ኣለዉ ኣብቲ ኣፍ ደገ ፅንዓት ሃብኩም በልዎም ቶም ዘይረኸብናዮም ንሓፍትና እግዚአብሔር ደገ ሰማይ ከፊቱ ብብሩህ ገጹ ቀበላ
نخلكم حزنا عندما إزيابير يتصنعنعهم تم كلهم كم فتحهم زرفدنا إزيابير صلتنا تقبلوا ناي نفس عرفتي هبهم إذا بزلم مع تصقى منفس قدس تقبل ودنا دما تبارك تقدس يقبر لنا إزيابير أملاخو زخبر نولد دما زئزز يقبره ولد دما أبيت إزيابير أمتيكم ولدكم كتعبيو حدرا نبل حونا برهانة تخلى حبريتها اللهم بدحريو بصلت كنعصينا سلخلو إزيابير مسكانا يبصحيو دقيمة رحس أو دعمة تقبر لنا كما يحديركم شم أملاخ زتمسكن يخون لما علتي بزحات سبات لنا بزي كم تثريو كنأتو خلنا بحد أفريقيا أتينا نحن وصل خلنا كن دحنا يتفرعوا بزي ثلاث كل تلوا بزي تلوا 4 سلازلواسي emergency exit ينتبهيلو بإمرجنسي كزين نحن كمرلنا يقبأيو قندما بس لما علتي سبزيح لزخانة بحنسا خبط وصو بب تقربا زلو أفدق نخط وصو نحبر مالتيو كلاي ناي زحالف سمون موبا استوهبلو حنت حفتنا موبا إلى حد الشحيبة حد أد نقد نعدي يخيد اللهم كابصلتكم ذكروني إلين أسرى مواهبا حنت أد 10 موا أسرى بتقرأ الله حد يتهيبا حنت أد منكم أن 10 موا إلين أسرى بتقرأ الله حد بيتقرشيبا حنت أد زوها للكو سنتيم كوين صار للنمو إلى 25 قرش هبنا نالوا حنت أدى 20 إلى 110 تهيبا حنت حفتنا موبايلا 5 هبا كابزوم لو من زت أما أسدرابيت موبايلهم 300 هبا من نالوا حنتي أدى نأولنت إلى 25 هبا نالوا حنت أدى 20 إلى 3 هبا حدا سدرابيت نوبا إلهم 5 هبهم حدا سدرابيت ناي فتحات إلهم 100 قرش هبهم اللهم إزاي ناي زحالف سنبتيو ناي زحالف سمونيو ناي لوم دما كابزوم لومي زفتحو حنت حفتنا موائلا 300 هبا حدا سدرابيت 20 إلهم 250 هبهم حدا حفتنا ناي كيدانا مهرت إلى حدا 100 قرش هبا بمنقدي إن دا بوستا زمز أن ما حدا موا 5 سديد رالنا حنت حفتنا حوي أبعد حيمو أنا ون إجريت إجري حيمو مثل زلهوت سألت قبروا لي إلى موا 5 قرش هبا هلا حنت حفتنا 20 إلى 500 حنت حفتنا موا إلى 100 حدا بيت السب نايزوم لومي زت أمقو حجز بيت خريستيان إلهم 300 حدا حفتنا أنن أدين عدن خير سلزلنا أبصرتكم ذكرونا إلى 5 حنت حفتنا ودين كوليج يخيد اللمو بصرتكم ذكر لي إلى 500 قرش هبانا مو بروح معلتي انكوا حقوسنا بعل سلازم صحنا زور حنكم ها قلت دايله كما يباركنا آمين እግዚአብሔር
أيموعل مسكال العالم أو እግዚኦ አድህን ህዝበከ ወባርክ ርስተከ ረአየሙ አሉለ ምስከለ ዓለም ኦ እግዚኦ አድህን ህዝበከ ወባርክ ርስተከ ረአየሙ አሉለ ምስከለ ዓለም ወቀባ ለቤተክርስቲያንከ ቅድስን ታጸብካ ዘብካ በደሙ ክብር ለወራሮልከ ይኑ አምላክን መድኃኒነ ኢየሱስ ክርስቶስ ወጸዋዕካ ትኩራን ማህደለን ግዘ ህዝብ ቅዱስ ለመጻይኩም ለተጋባይኩም ለጸለይኩም ሰዛቲ ቅዱስ ቤተክርስቲያን እለ በላይኩም ስጋ ቅዱሰ ወለሰተኩም ደማ ክብረ ይስረልኩም ኃጢአትኩም ዛለይፋርኩም ይማርኩም ወበዘ ይመጽቆኩም በእንተ ስጋ መለኮት ወእንተ ደሞ ደም ህግ ወስራት ኢየሱስ ክርስቶስ ወልደ እግዚአብሔር ጽባኦት ወልደ ማርያም በድንግልና ድንግልና ስጋትም ለዓለመ ዓለም እግዚኦ መሐረነ ክርስቶስ መል 12 እግዚኦ መሐረነ ክርስቶስ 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 ከመውን በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባሮቱ ይባርከና ዘተቀበልና ያስጉ እንደምን ሕድገት ኃጢአት ይኹነና ኩሉ ኃይሊ ጸላይ መንፈስ ክንረግጽ ስልጣን ሃበና ምሕረት ዝመልአት በረኸት ቅዱስ ኢልካ ንዓኹልና ንጽበለና ካብ ኩሉ ክፉእ ምግባር ኣርሓቐና ናብ ኩሉ ምግባር ሰናይ ኢካ ጸምብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ወይወተረከብነ ባይለ መስቀሉ ኢየሱስ ክርስቶስ እግዚኦ ነስያነ ጸጋ ዘመንፈስ ቅዱስ በሰላም ከካብ ቤትና ምውፃና ናብዚ ምእታውና ሰላም ገርካልና ኣኸሞ ካብዚ ምውፃና ነናብ ቤትና ምእታውና ድማ ሰላም ግበረልና ቅዱስ እግዚአብሔር ኣምላኽና ኣውደ ዓመትና ባርከልና ቀድሰልና ጾምና ብሰላም ኣፈጺምካ ኣብዚ ክቡር በዓልንቲ ስለ ዘብፅሕኸና ነመስግነካ ከምዚ ሃዋርያት ጸይሞም በዚ ዕለት እዚ ሕቶኦም ዝመለስካሎም ሓሳብ ልቦም ዘስመርካሎም ድሌቶም ዘማላእኻሎም ንዓና ድማ ሓሳብና ዘማልእ ሕቶና ዝምልስ ድሌትና ዘፈጽም ክኸውን ድማ ፍቓድካ ይኹነልና እናሓቶ ካባኻ ድማ ኩሉ ሰማያውን ዘለዓለማውን መንፈሳውን ክኸውን ድማ እስኻ ረድኣና ቅዱስ እግዚአብሔር ኣምላኽናቶም ኩሎም መብኦም ተሰኪሞም ዝመፁ እስኻ ኩሎም ኣስማቶም ትፈልጦም ኢኻ እሞ ኣብ ዓንደ ወርቅኻ ፀሓፈሎም ኣብዚ ንዕድመ ንጥዕና ኣብ ሰማይ ድማ ንጸጋ ንበረኸት ኣብ ሰማይ ድማ ንጽድቂ ምሰ ሰማይ ቁፀረሎም ቅዱስ እግዚአብሔር ኣምላኽና እቶም ሓውን ሓፍትን ሓሚሞም ብጸሎት ዘኩርና ዝበለና ካልኦት እውን እግዚአብሔር ኣምላኽና እስኻ ትፈልጦም ንሕና ዘይንፈልጦም ንኩሎም ሕሙማት ፈውሰልና ብዓይኒ ምሕረትካ ጠምተልና ኢድካ ዓይን ምሕረት ዘርግሓሎም ኣብ ጭንቂ ኣብ መከራ ኣብ ሓዘን ዘለዉ ድማ እግዚአብሔር ኣምላኽና ንስኻ ጻናንዓልና ነተን ኣደን ጓልን ዝገሻ ዘለማ ድማ እግዚአብሔር ኣምላኽና መገሸአን መገሻ ሰላም መገሻ ድሓን ግበረለን መላእክትኻ መላእክት ምሕረት ልኢካ ጋርደን ኣብቲ ደሊኦ ብሰላም ኣብፀሓየን እቶም ንትምህርቲ ዝኸዱ ዘለዉ ደቅና ኩሎም ድማ እግዚአብሔር ኣምላኽና ኣወዳቶም ኣዋልዶም እስኻ ቁለኻ እስኻ መገድለኻ መናባኻ ነማዕቅቦም ኣለና ናይ ዓለም ከይኮኑ ናትካ መዐንቀፍቲ ከይረኽብዎም ድማ እግዚአብሔር ኣምላኽና
نبخا يحلفنا نهبهم لنا مو سخاص لهم زقربهم كلهم እግዚአብሔር አምላኽና ንዓኻ ዝፈርሑን ንዓኻ ዝፈርሓን መገድኻ ዝፈልጡን መገድኻ ዝፈልጣን ክኾኑ ድማ ናባኻ ነማዕቆም ኣለና ቅዱስ እግዚአብሔር አምላኽና ወሊድና ንዓኻ እምበር ንዓለም ንስጋ ከይኮኑ ርድኣና ዝጠፍኡ መለሰልና ዝወደቁ ተንሳኣልና ተጋገዩ ኣርመልና ነብሳታ ኣግብርቲከ ኣይማቲከ ገብረ መስቀል ገብረ ትንሳኤ ገብረ መድህን ገብረ እግዚአብሔር ደብረ ጽዮን بسرعة جبريل نفس كلهم سماعات إيرترانا نفس عرفت هبلنا حزينهم زلوا كلهم دم إيجابي راملخنا نسخات أنا نعلنا إزبز لما علتي سقام نفس قدس تقبلها سان دم برخون قدس جبرلنا سخات خبرلو ولا دم ماز حجوسلو جبرلنا كلهم ولدنا دم نعخان خبرك خانو إيجابي راملخنا سخ حق زنا كبدينا قدس رنجل مريم بركات رديئت كفلنا كم تنهواريات زمار كايم أب سمايات تنبر ربنا عند أولنا نسوع كلنا سمكاي قدس من قصة تمسا فقد كان تاب سماي ومدما مدري خلنا على تنجرانا لما هبنا نحن زودلنا بدلهم كم زحدقنا لهم بدلنا أمسنا دقلنا أب كفاد إحنا نمبر فتنا يتسونا من قصة حيل كبر نزل على منات كائن ما أمين أوجد يا مريم بنا قدوس جبريل ملا سلام لك لهم حلنا أخي دنقلي خي سقاخون دنقلي خي عدا إيجابي ارتباط قويتا سراوي سلام لك لهون سخيك عبان استبرختي خي فركر سقوم برخيو أو ملئت تسقى جابي هير مساخيو أو فستي دس بالكي حتياتنا أخسر يلنا نفتو ودخي يسوس كريستوس مأنتانا محرات لمن لنا آمين